ደረቕ ዓጻጽምቲ ብቓልካ ትጠምሮ። ኣብ ህላውነትካ ኩሉ ኣሎ። ነቲ ድኹም ሓያል ሰራዊት ትገብሮ። ኣብ ህላውነትካ ኩሉ ኣሎ። ደኺሙ ዝመጸ ብመንፈስካ ተበርትዖ፣ ተበርትዖ፣ ተበርትዖ ንሓይሉ ትሕድስ። ኣብ ህላውነትካ ኩሉ ኣሎ። ከም ንስሪ ሓይሉ ትሕድሶ። የድልየኒ'ሎ ቅዱስ መንፈስካ፣ ደልየ ኣለኹ ክምላእ ብኣኻ፣ ልበይ ይናፍቕ ንዓኻ፣ ይጸምእ ኣሎ ንህላውነትካ፣ ጥራይ ንህላውነትካ፣ ጥራይ ንህላውነትካ፣ ጥራይ ንህላውነትካ፣ ጥራይ ንህላውነትካ፣ ጥራይ ንህላውነትካ፣ ጥራይ ንህላውነትካ። ኦ፣ ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣእዳውኩም ይለዓል፣ መንፈስኩም ምስ መንፈስ እግዚኣብሔር ኮኔክት ይኹን። ሃሌሉያ። ናይ እግዚኣብሔር ሓዊ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ህልውና። ሃሌሉያ። ሎም መዓልቲ ከም ዝመጽኦ ዝምለስ ወላ ሓደ የልቦን። ሃሌሉያ። መንፈስኩም ሎም መዓልቲ ብሓድሽ ሓይሊ ክሕደስ እዩ። ሃሌሉያ። ሃሌሉያ። ካብ ዝኾነ ይኹን ጉድጓድ ክትወጽእ ኢኻ። ሃሌሉያ። ካብ ዝኾነ ይኹን፣ ሃሌሉያ፣ ቃሉ ለኣኸ ፈወሶም። ካብ ጉድጓዶም ኣናገፎም። ሃሌሉያ። ምንጋፍ ዘድልዮ ክናገፍ፣ ክፍወስ ዘድልዮ ክፍወስ፣ ተስፋ ዝቆረጸ እንደገና ተስፍኡ ክልቀብ። ሃሌሉያ። እምነቱ ዝደኸመ እንደገና ብእምነት ክወጽእ። ሃሌሉያ። ሃሌሉያ። ካብ እግዚኣብሔር ሓይሊ ኣሎ ሕጂ። ሃሌሉያ። ሓይሊ ኣሎ በኢየሱስ ክርስቶስ ስም። ሃሌሉያ። ሰንሰለት ክብንጠስ፣ ኣርዑት ክስበር። ሃሌሉያ። ኣብ ነፍሲ ወከፍ ህይወት ሕጂ ራይት ናው በኢየሱስ ክርስቶስ ሽም፣ በኢየሱስ ክርስቶስ ሽም፣ ብሽም የሱስ። ሃሌሉያ። ሃሌሉያ። ከም ዘለኹ ኣይመጽእን እየ ዝበለ። ሃሌሉያ። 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 ኣብ ህላውነትካ ኩሉ ኣሎ። ነቲ ድኹም ሓያል ሰራዊት ትገብሮ። ኣብ ህላውነትካ ኩሉ ኣሎ። ነቲ ደረቕ ዓጻጽምቲ ብቓልካ ትጥምሮ። እንደገና ኣብ ህላውነትካ ኩሉ ኣሎ። ነቲ ድኹም ሓያል ከም ንስሪ ትሕድሶ። ሃሌሉያ። ትሕድሶ፣ ትሕድሶ። ምሕዳስ ኣሎ ሎም መዓልቲ። ሃሌሉያ። ምሕዳስ ኣሎ ካብ እግዚኣብሔር ቃል፣ ምሕዳስ ኣሎ ካብ ህልውና እግዚኣብሔር፣ ምሕዳስ ኣሎ ካብ ቃል እግዚኣብሔር፣ ምሕዳስ ኣሎ ካብ መንፈስ እግዚኣብሔር። ሃሌሉያ፣ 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 ሃሌሉያ። መንፈስ ቅዱስ፣ ሃሌሉያ። ጸሚኡ ዝመጸ ሎም መዓልቲ ብሓያል ነገር ክሰቲ እዩ። ኣሜን። ካብ እግዚኣብሔር ምስታይ ክኾነልካ እዩ። ካብ እግዚኣብሔር ዕጋበት ክኾነልክ እዩ። ካብ እግዚኣብሔር ምቕባል ክኾነልክ እዩ። ሃሌሉያ፣ ሃሌሉያ፣ ሃሌሉያ። ደኺሙ ዝመጸ፣ ሃሌሉያ፣ ኣኽራናት ምድያብ ዝሰኣነ፣ ሩባ ምስጋር ዝሰኣነ፣ በረኻ ሜዳ ክኸይድ ዘይከኣለ ሎም መዓልቲ ብሓይሊ እግዚኣብሔር ኣኽራናት ክትከዶም ኢኻ። ሃሌሉያ። ኣኽራናት ክትከድዮም ኢኻ። ሃሌሉያ። ዝሓየለ ዘበለ ክትድይቦም ኢኻ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኣሜን። ሓውና ናቲ ኸኣ ምሳና ኣሎ። ካብ ቤተ ክርስቲያን ሻሎም መጺኡ ከገልግለና ኣሎ። ብሩኽ ዝኾነ ብጣዕሚ ዘደንቕ ብቓል እግዚኣብሔር ዋላ ብጸሎት ዋላ ብመዝሙር ብኹሉ ዘገልግል ሓያል ናይ እግዚኣብሔር ሰብ እዩ። ከገልግለና እዩ። ንሕና ድማ ከመይ ጌርና ኢና ንቕበሎ? ሃሌሉያ። ብሩኽ ኢኻ ናቲ። ጎይታ ባርካ። ሃሌሉያ። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ብጣዕሚ ደስ ኢልኒ ኣብ ማእከልኩም ክርከብ። ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ ተዘይበዚሕልካ ከምዚ ኢልካ ደው ክትብል ስለ ዘይትኽእል እግዚኣብሔር ይመስገን። እስከ ንኣምላኽ ክብሪ ንሃቦ። ሃሌሉያ። ቅድሚ ሓደ ጽሑፍ ምንባበይ፣ ኣብ ማእከልኩም ብሩኻት ዝኾኑ ኣሕዋት ኣለዉ። ስሊኦም ንኣምላኽ እስከ ኣመስግንዎ። እግዚኣብሔር ይመስገን። ምናልባሽ ዘይፍለጡ ክኾኑ ይኽእሉ እዮም፣ ግን ኣብ ጎደናታት ዝረኽቦም ኩሉ ሻዕ ወንጌል ክንሰብኽ ናብዚ ክንመጽእ ከለና፣ ሓወይ ሰሌ፣ ብዙሓት ኣለኹም፣ ማማ፣ ብጣዕሚ እስከ ንእግዚኣብሔር ስሊኦም ኣመስግኑ። እግዚኣብሔር ይመስገን። እግዚኣብሔር ኩሉ ግዜ ሰባት ኣለዎ። እግዚኣብሔር ይመስገን። ኣብ ገጽ ምድሪ እግዚኣብሔር ሰባት ኣለዎ። ስሊኡ ዝዛረቡ፣ ዝምስክሩ፣ ነቶም ዝጠፍኡ ከይዶም ድማ ዝእውጁ። እግዚኣብሔር ይመስገን። ስለዚ ንኣምላኽ ክብሪ ንሃቦ። እግዚኣብሔር ይመስገን። መጽሓፍ ቅዱስ ክዛረብ ከሎ ንማሕበር ጴርጋሞስ ከምኡ ኢልዋ፣ እቲ እሙን ኣንጢጳስ ምስክረይ ኢልዎ። እግዚኣብሔር ይመስገን። ጎይታ ዝፈልጦም ብዙሓት ኣገልገልቲ ኣለዉ። ካልእ ዘይፈልጦም እግዚኣብሔር ኣብ ጎደናታት እናኸዱ ነቶም ድኻታት ወንጌል ዝሰብኩ። እግዚኣብሔር ይመስገን። ስሊኦም ክብሪ ንኣምላኽ ይኹን። ሃሌሉያ። እግዚኣብሔር ይመስገን። ከምኡ እውን ፓስተራት፣ ሳማ ሓወይ፣ ኩላትኩም ነዚ ዕድል ዝኸፈትኩምለይ ኣምላኽ ይባርኽኩም። እግዚኣብሔር ይመስገን። ሓቢርና ድማ ናይ እግዚኣብሔር ጸጋ ክንካፈል ኢና። ሃሌሉያ። ሓደ ክፍሊ ጽሑፍ ከንብብ እየ። በዚ ጌርና ድማ ክንግስግስ ኢና። እግዚኣብሔር ይመስገን። ኣብ ቀዳማይ ቆሮንጦስ ከምዚ ዝብል ቃል ኣሎ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ይቕሬታ፣ ኣብ ካልኣይ ቆሮንጦስ ምዕራፍ 3 ካብ ፍቕዲ 16 ጀሚረ ከንብቦ እየ። ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ ኢሉ ኣብ ፍቕዲ 17፣ ጎይታ መንፈስ እዩ፣ ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ። ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣይኡ ንልወጥ ኢሉ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ኣብቲ መንፈስ ጎይታ ዘለዎ ኣብኡ እንታይ ኣሎ? ሓርነት ኣሎ። እግዚኣብሔር ይመስገን። ስለዚ ኣብዚ ቦታ እዚ ድማ ናይ እግዚኣብሔር መንፈስ ዝርከበሉ ቦታ እዩ። እግዚኣብሔር ተራ ቦታ ኣይኮነን። ነቲ ኣብ ጥቓኹም ዘሎ እዚ ቦታ እዚ ተራ ቦታ ኣይኮነን በልዎ። ንምንታይ እንተልና እግዚኣብሔር ይመስገን፣ ንሕና ብደም የሱስ ክርስቶስ ዝተዓደግና፣ ብናይ እግዚኣብሔር መንፈስ ዝተሓተምና ክቡራት ህዝቢ ኢና። እግዚኣብሔር ይመስገን። ኣብ ነፍሲ ወከፍና መንፈስ ቅዱስ ኣሎ። እግዚኣብሔር ይባረኽ። ስለዚ እዚ መንፈስ እዚ ናብ ክብሪ፣ እግዚኣብሔር ይመስገን፣ ካብ ክብሪ ናብ ክብሪ እናሰጋገረ፣ ናብ ምስሊ ወዱ ዲዛይን እናገበረ ዝወስደና መንፈስ ኣብ ነፍሲ ወከፍና ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ ኣሜን። መንፈስ ቅዱስ፣ መንፈስ ቅዱስ፣ ሃሌሉያ። መንፈስ ቅዱስ ንበሎ፣ ሃሌሉያ። ኣብ ውሽጥና ዝነብር፣ ካባና ዘይፍለ፣ ንዘለኣለም ምሳና ዝነብር፣ ናብ ኩሉ ሓቂ ዝመርሓና እግዚኣብሔር ይመስገን። ኣብዚ ርኽሰት ዝመልኣሉ ዘመን፣ ኣብዚ ክፍኣት ዝመልኣሉ ዘመን፣ ኣብ ልዕሊ ኩሉ ጸብለል ዘብለና መንፈስ፣ ሃሌሉያ፣ ሃሌሉያ። ኢራብ ንዓይኒ ማየ ከም ትናፍቖ፣ ከምኡ ድማ ነፍሰይ ንመንፈስካ ይናፍቖ። ብዘይቲ ሓጎስካ ከተንጀርብበኒ ደሊ ኣለኹ፣ መንፈስ ቅዱስ ምልኣኒ። መንፈስ ቅዱስ ክምላእ ሬዲ ዝኾነ ሰብ፣ ሃሌሉያ። መንፈስና እግዚኣብሔር ይመስገን፣ ኣብቲ ናይ ውሽጢ ሰብና ብሓይሊ ዘበርትዓና ክቡር መንፈስ፣ ሃሌሉያ። ኮኔክት ክንከውን ኢና ምስዚ መንፈስ፣ ሃሌሉያ፣ ሃሌሉያ። ኢራብ ንዓይኒ ማያት ከም ትናፍቖ፣ ከምኡ ድማ ነፍሰይ ንመንፈስካ ይጸምኦ። ብዘይቲ ሓጎስካ ከተንጀርብበኒ ይደሊ ኣለኹ፣ መንፈስ ቅዱስ ምልኣኒ። መንፈስ ክምላእ ዝደሊ ከምኡ ይበል። ኢራብ ንዓይኒ ማያት ከም ትናፍቖ፣ ከምኡ ድማ ነፍሰይ ንመንፈስካ ይጸምኦ። ብናይ መንፈስካ ምልኣት፣ ሃሌሉያ፣ ጌርካ ክትመልኣኒ ይደሊ ኣለኹ፣ መንፈስ ቅዱስ ምልኣኒ። ኢራብ ንዓይኒ ማያ ከም ትናፍቖ፣ ከምኡ ድማ ነፍሰይ ንመንፈስካ ይጸምኦ። ብናይ መንፈስካ ምልኣት፣ ኣቤት ኣቤት፣ ጌርካ ክትመልኣኒ ይደሊ ኣለኹ፣ መንፈስ ቅዱስ ምልኣኒ። መንፈስ ቅዱስ፣ መንፈስ ቅዱስ፣ ናይ ህይወተይ ቀላሲ። መንፈስ ቅዱስ፣ መንፈስ ቅዱስ፣ ናይ ህይወተይ ሓጋዚ። መንፈስ ቅዱስ፣ መንፈስ ቅዱስ፣ ናይ ህይወተይ ኣማኻሪ። ቀላሲ፣ ቀላሲ፣ መንፈስ ቅዱስ፣ መንፈስ ቅዱስ፣ ናይ ህይወተይ ቀላሲ። ሓጋዚ በልዎ። ሓጋዚ፣ ሓጋዚ፣ መንፈስ ቅዱስ፣ ናይ ህይወተይ ሓጋዚ። ኣማኻሪ፣ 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 መንፈስ ቅዱስ፣ መንፈስ ቅዱስ፣ ናይ ህይወተይ ኣማኻሪ። ኣብቲ መንፈስካ ዘለዎ ኣብኡ ሓርነት ኣሎ። ኣብቲ መንፈስካ ዘለዎ ኣብኡ ምብርታዕ ኣሎ። ኣብቲ መንፈስካ ዘለዎ፣ ሃሌሉያ፣ ኣብኡ ምስጋር ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ ኣብኡ ምልዋጥ ኣሎ። ኣብኡ ምልዋጥ ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ ኣብኡ እስከ በሉ፣ ኣብኡ ምንጋፍ ኣሎ። ኣብቲ መንፈስካ ዘለዎ፣ ሃሌሉያ፣ ኣብኡ ሓርነት ኣሎ። መንፈስ ቅዱስ፣ መንፈስ ቅዱስ፣ ናይ ህይወተይ ሓጋዚ። መንፈስ ቅዱስ፣ መንፈስ ቅዱስ፣ ናይ ህይወተይ ደጋፊ። መንፈስ ቅዱስ፣ መንፈስ ቅዱስ፣ ናይ ህይወተይ ኣማኻሪ። ቀላሲ፣ ቀላሲ፣ መንፈስ ቅዱስ፣ ናይ ህይወተይ ቀላሲ። ሓጋዚ፣ ሓጋዚ፣ መንፈስ ቅዱስ፣ ናይ ህይወተይ ሓጋዚ። ደጋፊ በልዎ። ደጋፊ፣ ደጋፊ፣ ኢድ ይለዓል። ሃሌሉያ። መንፈስ ቅዱስ ናይ ህይወተይ ደጋፊ፣ ሓጋዚ፣ ሓጋዚ፣ ሓጋዚ። መንፈስ ቅዱስ ናይ ህይወተይ ሓጋዚ፣ ኣማኻሪ፣ ኣማኻሪ፣ ኣማኻሪ። መንፈስ ቅዱስ ናይ ህይወተይ ኣማኻሪ፣ ኣብቲ መንፈስካ ዘለዎ ኣብኡ ሓርነት ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ ኣብኡ ምንጋፍ ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ ኣብኡ ሓርነት፣ ኣብኡ ሓርነት ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ ኣብኡ ምልዋጥ ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ ኣብኡ ምብርታዕ ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ ኣብኡ ምሕያል ኣሎ። እስኪ ክብሪ ንሃቦ። ሃሌሉያ። ሎሳ መንፈስ ቅዱስ ድኻምካ ዝፈልጥ፣ ሃሌሉያ፣ ክሕግዘካ፣ ክድግፈካ፣ ሃሌሉያ። ፒራኪላቶስ፣ ሃሌሉያ። ሆማንታ ሳፕራዲያማሳ፣ መንፈስ ቅዱስ፣ ሃሌሉያ። ኣብቲ መንፈስካ ዘለዎ፣ እስከ ብሓደ ኮይንና ከምኡ ክንብሎ ኢና። ኣብኡ ሓርነት ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ ኣብኡ ምንጋፍ ኣሎ። ኣብቲ መንፈስካ ዘለዎ ኣብኡ ምልዋጥ ኣሎ። ኣብቲ መንፈስካ ዘለዎ ምስጋር ኣሎ። ኣብኡ ምስጋር ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ ኣብኡ ሓርነት ኣሎ። ኣብቲ መንፈስካ ዘለዎ ኣብኡ ምልዋጥ ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ፣ ሃሌሉያ፣ ኣብኡ ሓርነት ኣሎ። ሃሌሉያ። መንፈስ ቅዱስ። ህላውነትካ፣ ህላውነትካ፣ ህላውነትካ መንፈስ ቅዱስ ሃረርታ ልበይ። ህላውነትካ፣ ህላውነትካ፣ ህላውነትካ መንፈስ ቅዱስ ናፍቖት ነፍሰይ። ህላውነትካ፣ ኣሜን፣ ኣሜን። ህላውነትካ፣ ህላውነትካ መንፈስ ቅዱስ ሃረርታ ልበይ። ህላውነትካ፣ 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 ህላውነትካ መንፈስ ቅዱስ ናፍቖት ነፍሰይ። ህላውነትካ፣ ህላውነትካ፣ ህላውነትካ መንፈስ ቅዱስ ናፍቖት ነፍሰይ። መንፈስ ቅዱስ፣ መንፈስ ቅዱስ ናይ ህይወተይ ቀላሲ። መንፈስ ቅዱስ፣ መንፈስ ቅዱስ ናይ ህይወተይ ሓጋዚ። መንፈስ ቅዱስ፣ መንፈስ ቅዱስ ናይ ህይወተይ ኣማኻሪ፣ ቀላሲ፣ ቀላሲ መንፈስ ቅዱስ፣ መንፈስ ቅዱስ ናይ ህይወተይ ቀላሲ፣ ሓጋዚ፣ ሓጋዚ መንፈስ ቅዱስ፣ መንፈስ ቅዱስ ናይ ህይወተይ ሓጋዚ፣ ደጋፊ፣ ደጋፊ፣ ደጋፊ መንፈስ ቅዱስ፣ መንፈስ ቅዱስ ናይ ህይወተይ ደጋፊ። ኣብቲ መንፈስካ ዘለዎ፣ እስከ ብሓደ ከምኡ ንበል። ኣብኡ ሓርነት ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ፣ ኣብኡ ምብርታዕ ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ፣ ኣብኡ ምንጋፍ ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ፣ ኣብኡ ምልዋጥ ኣሎ። ናብ ምስሊ ወዱ ኣርኣያ ዝልውጥ መንፈስ፣ ካብ ክብሪ ናብ ክብሪ ዘላግስ ዝልውጥ መንፈስ። ሃሌሉያ። ካብ ክብሪ ናብ ክብሪ ዘሳግር መንፈስ። ሃሌሉያ። ኣብ ነፍሲ ወከፍና ኣሎ። ሃሌሉያ። ኣብቲ መንፈስካ ዘለዎ ምልዋጥ ኣለዎ። ኣብኡ ምልዋጥ ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ፣ ኣብኡ ምንጋፍ ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ፣ ኣብኡ ሓርነት ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ፣ ኣብኡ ምልዋጥ ኣሎ። ኣብቲ መንፈስካ፣ ኣብቲ መንፈስካ ዘለዎ፣ ኣብኡ ምስጋር ኣሎ። ሃሌሉያ። እስከ ምስ ሙዚቃ ኮይና፣ ሃሌሉያ፣ ሃሌሉያ። መንፈስ ቅዱስ፣ ኦ ሃሌሉያ። እኔ መኖር ማልችለው ያላንተ ነው። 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 እኔ በሉ፣ እኔ መኖር ማልችለው ያላንተ ነው። እኔ መኖር ማልችለው ያላንተ ነው። አልወደውም ሕይወቴ ካላየው አንተ፣ አልወደውም መኖሬ ካላየው አንተ፣ አልወደውም መኖሬ ካላየው አንተ፣ አልወደውም ሕይወቴ ካላየው አንተ። እኔ በሉ፣ እኔ መኖር ማልችለው ያላንተ ነው። እኔ መኖር ማልችለው ያላንተ ነው። እኔ በሉ፣ እኔ መንፈስ ቅዱስ መኖር ማልችለው ያላንተ ነው። እኔ መኖር ማልችለው ያላንተ። መንፈስ ቅዱስ፣ ንህዝብኻ ተረስርስ መንፈስ፣ ንህዝብኻ ተበርትዕ መንፈስ። ሃሌሉያ። ንህዝብኻ ተጸናንዕ መንፈስ። ሃሌሉያ፣ ሃሌሉያ። እንደ ዋላ ውሃ እንዳማረ በበረኻ ጥም እንደያዘኝ ነፍሴ አንተን ይላል፣ ልቤ አንተን ይላል፣ ውስጤ አንተን ይላል፣ ልቤ አንተን ይላል። እንደ ዋላ፣ እንደ ዋላ ውሃ እንዳማረው በበረኻ ጥም እንደያዘኝ ውስጤ አንተን ይላል፣ ልቤ አንተን ይላል፣ ውስጤ አንተን ይላል፣ ልቤ አንተን ይላል። ጭር ባለው ደረቅ ምድረ በዳ ገሰገሰች ነፍሴ አንተን ናፍቃ፣ ጥያቄዋ ጥሟ ውሃ አይደለም ኢየሱስ ነው ለሷ ለዘላለም። ጭር ባለው ደረቅ ምድረ በዳ ገሰገሰች ነፍሴ አንተን ናፍቃ፣ ጥያቄዋ ጥሟ ውሃ አይደለም ኢየሱስ ነው ለሷ ለዘላለም። እንደ ዋላ ውሃ እንዳማረ በበረኻ ጥም እንደያዘኝ እንደ ዋላ ውሃ እንዳማረ በበረኻ ጥም እንደያዘኝ ውስጤ አንተን ይላል፣ ውስጤ አንተን ይላል፣ ልቤ አንተን ይላል፣ ውስጤ አንተን ይላል። እንደ ዋላ፣ እንደ ዋላ ውሃ እንዳማረው በበረኻ ጥም እንደያዘኝ ልቤ አንተን ይላል፣ ውስጤ አንተን ይላል፣ ልቤ አንተን ይላል፣ ውስጤ አንተን ይላል። እንደ ዋላ፣ እንደ ዋላ ውሃ እንዳማረው በበረኻ ጥም እንደያዘኝ ውስጤ አንተን ይላል፣ ውስጤ አንተን ይላል፣ ልቤ አንተን ይላል፣ ውስጤ። ጭር ባለው ደረቅ ምድረ በዳ ገሰገሰች ነፍሴ አንተን ናፍቃ፣ ጥያቄዋ ጥሟ ውሃ አይደለም ኢየሱስ ነው ለሷ ለዘላለም። ጭር ባለው ደረቅ ምድረ በዳ ገሰገሰች ነፍሴ አንተን ናፍቃ፣ ጥያቄዋ ጥሟ ውሃ አይደለም ኢየሱስ ነው ለሷ ለዘላለም። እንደ ዋላ፣ እንደ ዋላ ውሃ እንዳማረ በበረኻ፣ በበረኻ ጥም እንደያዘኝ። እንደ ባላ፣ እንደ ባላ፣ ውሃ እንዳማረ፣ በበረኻ ጥም እንደያዘኝ ውስጤ አንተን ይላል፣ ልቤ አንተን ይላል፣ ውስጤ አንተን ይላል፣ ልቤ አንተን ይላል። መንፈስ ቅዱስ፣ ንስኻ ኢኻ ናፍቖትና። ሃሌሉያ። ንስኻ ኢኻ ሃረርታና። ሃሌሉያ። ንዓኻ ንጸምእ መንፈስ ቅዱስ፣ ምንጪ ናይ ህይወትና ዝኾንካ መንፈስ ቅዱስ። ሃሌሉያ። ካብ ከብደይ ሩባታት ማይ ህይወት ተውሕዝ፣ ኣብቲ ናይ ውሽጢ ሰበይ ብሓይሊ ተበርትዕ። ንክርስቶስ ኣባይ ብምልኣት ተኽብር መንፈስ ቅዱስ። ሃሌሉያ። ህላውነትካ፣ ህላውነትካ፣ ህላውነትካ መንፈስ ቅዱስ ናፍቖት ነፍሰይ በልዎ። ህላውነትካ፣ ህላውነትካ፣ ህላውነትካ መንፈስ ቅዱስ ሃረርታ ልበይ። ህላውነትካ፣ ህላውነትካ፣ ህላውነትካ መንፈስ ቅዱስ ናፍቖት ነፍሰይ። ሃሌሉያ መንፈስ ቅዱስ፣ ሃሌሉያ መንፈስ ቅዱስ፣ መንፈስ ቅዱስ እተረስርስ፣ ሃሌሉያ፣ ንህዝብኻ እተበርትዕ መንፈስ፣ ሃሌሉያ፣ ንህዝብኻ እተጸናንዕ መንፈስ፣ ሃሌሉያ፣ ሓራ ተውፅእ ንህዝብኻ መንፈስ ቅዱስ፣ ሃሌሉያ። ኣብቲ መንፈስካ ዘለዎ በልዎ፣ ኣብኡ ሓርነት ኣሎ። ኣብቲ መንፈስካ ዘለዎ ኣብኡ ምልዋጥ፣ ኣብኡ ምልዋጥ ኣሎ። ኣብቲ መንፈስካ ዘለዎ ኣብኡ ምስጋር ኣሎ፣ ምስጋር ኣሎ። እግዚኣብሔር ይመስገን። ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ። ሃሌሉያ። እስከ ንእግዚኣብሔር ክብሪ ክንህቦ ኢና። ሃሌሉያ። ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ። እግዚኣብሔር ይባረኽ። ሃሌሉያ። ሃሌሉያ። ሓደ ክፍሊ ጽሑፍ ከንብብ እየ፣ በዚ ድማ ክንዝምር ኢና። እግዚኣብሔር ይመስገን። ኣብ ግብሪ ሃዋርያት ምዕራፍ 3 ከምዚ ዝብል ቃል ኣሎ። እግዚኣብሔር ይመስገን። ጴጥሮስ ምስ ዮሃንስ ኮይኖም ጠመትዎ እሞ፣ "ናባና ጠምት" በሉ። ንሱ ኸኣ ካባታቶም ገለ ዝረክብ መሲልዎ ተኲሩ ጠመቶም። ጴጥሮስ ከኣ፣ "ወርቅን ብሩርን የብለይን፣ እቲ ዘሎኒ ግና እህበካ። ብስም የሱስ ክርስቶስ ናዝሬታዊ ተንስእ እሞ ኪድ" በሎ። እግዚኣብሔር ይመስገን። ስለዚ ኣነ ንኻ ናብዚ ቦታ እዚ መጺአ ኣለኹ። እግዚኣብሔር ይመስገን። ካልእ ዝሓዝክዎ ወላ ሓንቲ የብለይን፣ ሓደ ግን ሒዘ መጺአ ኣለኹ። ስም የሱስ ክርስቶስ። ኣብ ክብደት ዘበለ ስም የሱስ ክርስቶስ። ኣብ ሕማም ዘበለ ስም የሱስ ክርስቶስ። ኣብ ልዕሊ ኩሉ ልዕል ዝበለ ስም፣ ምልኪ ዘለዎ ስም፣ ስልጣን ዘለዎ ስም፣ መለኮት ዘለዎ ስም። ሃሌሉያ። እስከ የሱስ እስከ ንበል። ሃሌሉያ። እዚ ጉባኤ ይምላእ ስም የሱስ። ሃሌሉያ። ኢየሱስ እስከ ንበል። ሓይሊ ሕማም ክውቃዕ እዩ። ሃሌሉያ። ካንሰር ክውቃዕ እዩ። ሃሌሉያ። ካንሰር ዝወቅዕ ስም የሱስ እዩ። ሃሌሉያ። ሓኻይም ክትንክፎ ዘይክእሉ ስም የሱስ ግና። ሃሌሉያ። ራባዳማ ሶፕራዲያማሳ። ስም፣ ብሉጽ ስም፣ እስከ በልዎ። ኢየሱስ ብሉጽ ስም፣ ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ስምካ ክጽውዕ ከለኹ ዓጻጽምተይ ብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ብሉጽ ስም፣ ብሉጽ ስም ኢየሱስ፣ ብሉጽ ስም፣ ብሉጽ ስም። ሃሌሉያ። ሃሌሉያ። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ብሉጽ ስም፣ ብሉጽ ስም ኢየሱስ፣ ኢየሱስ፣ ብሉጽ ስም፣ ብሉጽ ስም፣ ብሉጽ ስም ኢየሱስ፣ ብሉጽ ስም፣ ብሉጽ ስም፣ ብሉጽ ስም ኢየሱስ፣ ብሉጽ ክቡር ስም፣ ክቡር ስም፣ ክቡር ስም። ብሉጽ ስም፣ ብሉጽ ስም ኢየሱስ፣ ብሉጽ ስም። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ብሉጽ ስም፣ ብሉጽ ሽብሸባ ዘሎ ኢየሱስ፣ ብሉጽ ስም፣ ስልጡን ስም፣ ስልጡን ስም ኢየሱስ፣ ስልጡን ስም። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ። ብሉጽ፣ ብሉጽ ስም፣ ብሉጽ ጭብጨባ ዘሎ ኢየሱስ፣ ብሉጽ ስም፣ ብሉጽ ስም፣ ብሉጽ ስም ኢየሱስ፣ ብሉጽ ስልጡን ስም፣ ስልጡን ስም፣ ጸውዓዮ እዚ ስም፣ ስልጡን ስም ኢየሱስ፣ ስልጡን ስም፣ ክቡር ስም፣ ክቡር ስም ኢየሱስ፣ ክቡር ስም፣ ቅቡእ ስም፣ ቅቡእ፣ ቅቡእ ስም፣ ኣርዑት ንሰብር፣ ኢየሱስ፣ ቅቡእ ስም። ሃሌሉያ። ስምካ ክጽዋዕ ከሎ ድኹማት ይብርትዑ። ስምካ ክጽዋዕ ከሎ ሕሙማት ይፍወሱ። ስምካ ክጽዋዕ ከሎ ኣጋንንቲ ይወጹ። ኢየሱስ ብሉጽ ስም፣ ብሉጽ ስም፣ ኢየሱስ፣ ኢየሱስ ብሉጽ ስም፣ ብሉጽ ስም፣ ሰይ፣ ብሉጽ ስም፣ ሽብሸባ ዘለዎ ኢየሱስ ብሉጽ ስምካ፣ ስምካ ክጽዋዕ ከሎ ኣጋንንቲ ይወጹ። ኣጋንንቲ ይወጹ። ስምካ ክጽዋዕ ከሎ ሕሙማት ይፍወሱ። ሕሙማት ይፍወሱ። ስምካ ክጽዋዕ ከሎ ሰባት ብሓቂ ድሕኑ። ሰባት ብሓቂ ድሕኑ። ኢየሱስ ብሉጽ ስም፣ ብሉጽ ስም፣ ኢየሱስ፣ ኢየሱስ ብሉጽ ስም፣ ብሉጽ ስም፣ ብሉጽ፣ ብሉጽ ስም፣ ኢየሱስ ብሉጽ ስምካ በሎ። ስምካ ክጽዋዕ ከሎ ድኹማት ይብርትዑ። ስምካ ክጽዋዕ ከሎ ሕዙናት ይጸናንዑ። ሕዙናት ይጸናንዑ። ኢየሱስ ብሉጽ ስም፣ ብሉጽ ስም ኢየሱስ፣ ኢየሱስ ብሉጽ ስም፣ ብሉጽ ስም፣ ብሉጽ ስም። ሽብሸባ ዘለዎ ብሉጽ ስም ኢየሱስ ብሉጽ፣ ብሉጽ ስም፣ ብሉጽ ስም፣ ብሉጽ ስም ኢየሱስ ብሉጽ፣ ክቡር ስም፣ ክቡር ስም፣ ክቡር ስም ኢየሱስ ክቡር፣ ቅቡእ ስም፣ ቅቡእ ስም። ጸዋዓዮ ስም እዚ። ሃሌሉያ። ስምካ ክጽውዕ ከለኹ ዓጻጽምተይ ይብርታዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ስምካ ክጽውዕ ከለኹ ዓጻጽምተይ ይብርታዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ስምካ ክጽውዕ ከለኹ ዓጻጽምተይ ይብርታዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ብሉጽ ስም፣ ብሉጽ ስም ኢየሱስ፣ ኢየሱስ ብሉጽ ስም፣ ክቡር ስም፣ ሃሌሉያ፣ ኢየሱስ ክቡር፣ ሓያል ስም፣ ሓያል ስም ኢየሱስ፣ ሓያል ስም፣ ቅቡእ ስም፣ ቅቡእ ስም ኢየሱስ፣ ኢየሱስ ቅቡእ። እስከ ንላዕሊ። ክቡር ስም፣ ክቡር ስም ኢየሱስ፣ ክቡር ስም። ሃሌሉያ። በዙሪያዬ ሆኖ ጠላት ሲያውከኝ፣ ያገኘኝን መስሎ ሲፎክርብኝ፣ በጨነቀኝ ጊዜ ወደ አንተ ጮኽኩኝ። አይን ዝቅ አድርገህ ከተፍ አደረግከኝ። አቤቱ ጉልበቴ ሆይ እወድሃለሁ፣ አቤቱ የኔ ጌታ እወድሃለሁ። እግዚአብሔር አለቴ፣ አምባ መድኃኒቴ፣ የምታመንበት ሆነኝ ረዳቴ ሆነ። አቤቱ፣ አቤቱ ጉልበቴ ሆይ እወድሃለሁ፣ አቤቱ የኔ ጌታ እወድሃለሁ። እግዚአብሔር አለቴ፣ አምባ መድኃኒቴ፣ የምታመንበት ሆነኝ ረዳቴ። በዙሪያዬ ሆኖ ጠላት ሲያውከኝ፣ ያገኘኝን መስሎ ሲፎክርብኝ፣ በጨነቀኝ ጊዜ ወደ አንተ ጮኽኩኝ። ሰማይን ዝቅ አድርገህ ከተፍ አል። አቤቱ፣ አቤቱ ጉልበቴ ሆይ እወድሃለሁ፣ አቤቱ የኔ ጌታ እወድሃለሁ። እግዚአብሔር አለቴ፣ አምባ መድኃኒቴ፣ የምታመንበት ሆነኝ ረዳቴ ሆነኝ። የምታመንበት እሱ ጋሻ ነው። ባዬን አልወድም ይነዳል ቁጣው። በጨነቀኝ ጊዜ ወደ አንተ ጮኽኩኝ። ሰማይ ዝቅ አድርገህ አቤቱ ጉልበቴ ሆይ እወድሃለሁ፣ አቤቱ እወድሃለሁ። እግዚአብሔር አለቴ፣ አምባ መድኃኒቴ፣ የምታመንበት ሆነኝ ረዳቴ። ክበር፣ ክበር፣ አመሰር ተወደስ፣ ስምካ ይባረክ፣ ስምካ ይወደስ፣ ይቀደስ። ቢፈኒኻ ንዓያ ውርደተይ፣ ሰይፍ ሓበነይኻ ጎይታ ትምክሕተይ። ብኣኻዩ ሓሊፉ እቲ ኩሉ ጸልማት፣ ክበር ተመስገን ሙሉ ዘመና። ነፍሰይ ክዝምር ስቕ መታን ከይትብልሲ፣ ደስታ በሊካ ደስታ ኣቲካኒ። ክዝምረልካ ወፅየ በሪኽ ቦታ፣ ኣምላኸይ ብኣኻ ባህ ይብሎ ኣሎ ልበይ። ክዝምረልካ ወፅየ በሪኽ ቦታ፣ ኣምላኸይ ብኣኻ። ክበር በሎ። ክበር፣ ክበር፣ ተወደስ፣ ተመደስ፣ ስምካ ይባረክ፣ ስምካ ይቀደስ፣ ይወደስ። በዙሪያዬ ሆኖ ጠላት ሲያውከኝ፣ ያገኘኝ መስሎ ሲፎክርብኝ፣ በጨነቀኝ ጊዜ ወደ አንተ ጮኽኩኝ፣ ሰማይን ዝቅ አድርገህ ከተፍ አልክኝ። አቤቱ፣ አቤቱ ጉልበቴ ሆይ እወድሃለሁ፣ አቤቱ እወድሃለሁ። እግዚአብሔር አለቴ፣ አምባ መድኃኒቴ፣ የምታመንበት ሆነኝ ረዳቴ፣ ሆነኝ ረዳቴ። ሃሌሉያ። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍስሓ። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍስሓ። ስምካ ክጽዋዕ ከሎ ድኹማት ይብርትዑ፣ ስምካ ክጽዋዕ ከሎ ሕሙማት ይፍወሱ። ኢየሱስ ብሉጽ ስም፣ ብሉጽ ስም፣ ኢየሱስ ብሉጽ ስም፣ ክቡር ስም፣ ክቡር ስም፣ ኢየሱስ ክቡር ስም። ማእሰርቲ ዝፈናጥስ ስም፣ ሃሌሉያ ስም። ኣርዑት ዝሰብር ስም፣ ሃሌሉያ። ካንሰር ዝሰብር ስም፣ ሃሌሉያ። እስከ ኢየሱስ ክንብል ኢና፣ ሃሌሉያ። ዝስበር ነገር ኣሎ። ኢየሱስ ንበል እስከ፣ ሃሌሉያ። ኢየሱስ ንበል፣ ሃሌሉያ። ስምካ ክጽዋዕ ከሎ ሕሙማት ይፍወሱ፣ ስምካ ክጽዋዕ ከሎ ድኹማት ይብርትዑ። ኢየሱስ ብሉጽ ስም፣ ብሉጽ ስም፣ ኢየሱስ ብሉጽ ስም፣ ቅቡእ ስም፣ ቅቡእ ስም፣ ኢየሱስ ቅቡእ ስም። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍስሓ። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍስሓ። ብሉጽ ስም፣ ብሉጽ ስም፣ ኢየሱስ ብሉጽ ስም፣ ክቡር ስም፣ ክቡር ስም፣ ኢየሱስ ክቡር ስም። ስምካ ክጽዋዕ ከሎ ድኹማት ይብርትዑ፣ ስምካ ክጽዋዕ ከሎ ሕዙናት ይጸናንዑ። ኢየሱስ ብሉጽ ስም፣ ብሉጽ ስም፣ ኢየሱስ ብሉጽ ስም፣ ቅቡእ ስም፣ ቅቡእ ስም፣ ኢየሱስ ቅቡእ ስም። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ስምካ ክጽውዕ ከለኹ ዓጻጽምተይ ይብርትዕ፣ መንፈሰይ ይሕደስ፣ ነፍሰይ ብኣኻ ፍሳህ። ብሉጽ ስም፣ ብሉጽ ስም ኢየሱስ፣ ብሉጽ ስም። ሃሌሉያ። ኣርዑት ዘበለ ኩሉ ይሰበር በኢየሱስ ክርስቶስ ካብ ህዝቢ ኣምላኽ። ክብደት ዘበለ ኩሉ በዚ ስም እዚ ይገፈፍ። ሃሌሉያ። ስም የሱስ ንጽውዖ ኣለኹ ብሽም የሱስ ክርስቶስ። እዚ ስም እዚ ስልጣን ኣለዎ። ኣብ ልዕሊ ካንሰር ስልጣን ኣለዎ። ኣብ ልዕሊ HIV ስልጣን ኣለዎ። ኣብ ልዕሊ ልዕል ዝበለ ኩሉ ሕማማት ስልጣን ዘለዎ ስም ኢየሱስ ንበል እስከ። ኢየሱስ ንበል። ሃሌሉያ። ካንሰር ይውሓጥ፣ ካንሰር ይውሓጥ በኢየሱስ ክርስቶስ ስም። በዚ ስም እዚ ካንሰር ይውሓጥ በኢየሱስ ስም። ካንሰር ይበላዕ፣ ካንሰር ይውሓጥ በኢየሱስ ስም። ደም ብዝሒ ይውሓጥ በኢየሱስ ስም። ዝተፈላለዩ ሕማማት በኢየሱስ ስም ይነቐሉ፣ በኢየሱስ ስም ይነቐሉ። ኣብ ቤት መቕደስ ኣምላኽ ዝሰፈሩ ሕማማት በኢየሱስ ስም ይፍረስ፣ በኢየሱስ ስም ይፍረስ። ሓይሊ ጸልማት በኢየሱስ ስም ይፍረስ። ሓይሊ ኣጋንንቲ በኢየሱስ ስም ይፍረስ። ሓዳር ዝበታትን መንፈስ በኢየሱስ ስም ይፍረስ። ንህዝቢ ኣምላኽ ተጽዕኖ ክፈጥር ዝመጽእ መንፈስ በኢየሱስ ስም ይፍረስ። ህዝብኻ ግን ብዓወት ይመላለስ። ህዝብኻ ግን ብኽብሪ ይመላለስ። ህዝብኻ ግን ካብ ዓወት ናብ ዓወት፣ ካብ ክብሪ ናብ ክብሪ፣ ናብ ምስሊ ወዲ ኣርኣያ ይለወጥ። ክብሪ ኩሉ ንዓኻ ይኹን። ኣሜን። ተባረኹ። ሄሎ፣ ከመይ ሓዲርኩም? እግዚኣብሔር ኣምላኽ ይመስገን። እስከ ሽሙ ክንጽውዕ፣ ዕጣን ክንዓጥን ትብዓት ዝሃበና ኣምላኽ ካልእ ኣማራጺ የብልና። እግዚኣብሔር ኣምላኽ ይመስገን። ሕጂ እውን ደጊምና ስለ ሞባን ዕሽርን ክንጽሊ ኢና። ሃሌሉያ፣ ሃሌሉያ፣ ሃሌሉያ። ንኣኻትኩም ስመይ ትፈርሁ ግና ጸሓይ ጽድቂ ክትበርቀልኩም እያ፣ ከም ብተይ ደንባኽ ድማ ትዕንድሩ ኢኹም ተባሂሉ ተጻሒፉ ኣሎ። እግዚኣብሔር ኣምላኽ ይመስገን። ኣብ ምውራድና ኣብ ምድያብና ንስኻ ስለ ዝጸናሕካ፣ እግዚኣብሔር መንፈስ ቅዱስ እታ ዝደነት ነፍሲ እናተንሳእካ፣ ሓይሊ እናሃብካ፣ እናበርታዕካ፣ እናፈወስካ ጸኒሕካ ኢኻ እሞ እግዚኣብሔር መንፈስ ሽምካ ንባርኽ ኣሎና። ሕጂ ድማ እግዚኣብሔር መንፈስ ቅዱስ ብሞባእናን ብዕሽርናን ንስኻ ክበር። ብጥዕና፣ ብለውሃት፣ ብምሕረት ኩሉ ባሪኽካና እግዚኣብሔር፣ ካብቲ ዘለና እግዚኣብሔር እሙናት ኮይንና ክንህብ ስለ ዝረዳእኻና ተመስገን። እግዚኣብሔር መንፈስ ቅዱስ፣ ሕጂ ድማ ከምቲ ብኣምልኾና ዝጸናሕካ ኣብ ማእከልና፣ ሕጂ ድማ በቲ ሓያል ስልጡን ዝኾነ ዘይለዋወጥ ቃልካ ጌርካ ንህዝብኻ ትበጽሕ ኢኻ እሞ ባርኸካ ኣለኹ። ተሪፉ ዘሎ ኩሉ ኣገልግሎትና ንስኻ ሕለፍ፣ በኢየሱስ ክርስቶስ ስም ስልጣን፣ ኣሜን። ክብሪ ንኣምላኽ ይኹን። ህዝቢ ኣምላኽ እንኳዕ ብሰላም ናብ ሕብረት ቅዱሳን መጻእኩም። እግዚኣብሔር ስሙ ይባረኽ። ናቱ ሓውና እውን እግዚኣብሔር ይባረኽካ። እስኪ እግዚኣብሔር ይመስገን። ፍቕርና ደሪኽዎ፣ ናይ ሕውነት መንፈስ ኣብ ልቡ ስለ ዘሎ፣ ስለ ዘገልገለና እግዚኣብሔር ኣብዚሑ ይባርኽካ። መመሊሱ ጸጋኻ ይወስኽ፣ ንብዙሓት ድማ ንበረኸት ኩን። ክብሪ ንኣምላኽ ይኹን። እግዚኣብሔር ብብዙሕ ይባርኸና ስለ ዘሎ፣ ስም እግዚኣብሔር ኣምላኽ ብሩኽ ይኹን። መዝሙር 23 ከምዚ ይብል፣ "እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስኻን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብርባርባ ድነመት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ ይንጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ።" ክብሪ ንኣምላኽ ይኹን። እግዚኣብሔር ስሙ ይባረኽ። ሎማዓንቲ ቃል ኣምላኽ ሒዝልና መጺኡ ዘሎ ተሸማ ሓወይ። እስኪ እግዚኣብሔር ይመስገን፣ ብጸሎት እግዚኣብሔር ይመስገን። ካብ ዘለና ተሲእና እስኪ ንጸሊ። እግዚኣብሔር ይመስገን። እግዚኣብሔር ክረድኦ ኣምላኽ ይመስገን። ብመንፈስ ቅዱስ ክሕልዎ እግዚኣብሔር ይመስገን። ዝጠቅም፣ ዝሃንጽ፣ ዝምዕድ፣ ካብ ኣምላኽ ዝኾን ኩሉ ክኾነሉ እግዚኣብሔር ሓይሊ ክህቦ እግዚኣብሔር ይመስገን። ሃሌሉያ። ተሸማ ሓወይ ናብዚ ክዕድሞ እየ። እግዚኣብሔር ይመስገን። እስኪ ብጸሎት ንደግፎ። እግዚኣብሔር ይመስገን። ንሕና ልብና ምስ ንኸፍት እግዚኣብሔር ድማ ቃሉ ኣብ ከናፍሩ የንብር እዩ። መንፈስ ቅዱስ ድማ ይረድኦ እዩ። እግዚኣብሔር ይመስገን። ሃሌሉያ። ሰላም ክርስቶስ ንዓኹም ቅዱሳን ህዝቢ ኣምላኽ፣ ከመይ ቀኒኹም? ክብሪ ንኣምላኽ ይኹን። እቲ ናይ ምእካብና ምኽንያት ዝኾነ ስም ጎይታ የሱስ ክርስቶስ ይባረኽ። ኣብዚ ንምምጻእ ዕድል ዝረኸብና ኩላትና፣ ከምኡ እውን ብዝተፈላለዩ ሚድያ ንምርኣይ፣ ቃል እግዚኣብሔር ንምስማዕ፣ ኣብ ሕብረት መንፈስ ቅዱስ ንምእታው እግዚኣብሔር ዝረድኣኩም ኩሉ ብሽም የሱስ ክርስቶስ ሰላም ክብለኩም እፈቱ። እግዚኣብሔር ይባረኽ። እግዚኣብሔር ንህዝቡ ክእክብ ከለዎ መኣዲ ድማ ኣለዎ። ሃሌሉያ። ቃል እግዚኣብሔር ኣምላኽ ቅድሚ ምንባብና ናብ ጸሎት መንፈስ ኣቲና ክንጽሊ ኢና፣ ንእግዚኣብሔር ኣምላኽ ክንባርኾ ኢና። ሃሌሉያ። እግዚኣብሔር ይባረኽ። ቃል እግዚኣብሔር ክዛረብ ከሎስ ከምኡ ኢሉ፣ ኩላትና ገጽ እግዚኣብሔር ኣምላኽ ኣሕዋተይ ንድለ። ኩሉ ካብ እግዚኣብሔር ካብ ላዕሊ እንተዘይኮይኑ ካብ ሰብ ዝኸውን ነገር የለን እሞ ንእግዚኣብሔር ኣምላኽና ንጸባበዮ ኣሕዋተይ። ከምቲ ብመዝሙር ክመርሓና ዝጸንሐ ብሩኽ ሓውና፣ ሃሌሉያ፣ ኣብቲ መንፈስ ቅዱስ ዘሎ ኣብኡ ሓርነት ኣሎ ኢሉ። ሃሌሉያ። ኣብቲ መንፈስ ቅዱስ ዘለዎ ኣብኡ ምልዋጥ ኣሎ ማለት እዩ። ከምቲ ዘለኻዮ ኣይትኸይድን ማለት እዩ። ለውጢ ካብ ላዕሊ፣ ካብ ሰማይ፣ ካብ ኣቦ ብርሃና ስለ ዝኾነ ንእግዚኣብሔር ኣቦና እስኪ ናብኡ ነብስናን ኩለንትናናን ነማዕቑባ ኣሕዋተይ። ካብ ሰብ ዘይኮነስ፣ ጥበብ ሰብ ዘይኮነስ፣ ካብዚ ሰብ ዘይኮነሲ፣ ካብቲ ብኡ ኣቢሉ ዝመጽእ ብሩኽ ቃልካ ክሰምዕ ደልየ ኣለኹ። ካብ ጥበራ ቃላት ሰባት ሓልወኒ እግዚኣብሔር ኣቦ። ካብ ቃልካ ብቅዱስ መንፈስካ መሃረኒ እንዳበልና እስኪ ንጸሊ ኣሕዋተይ። ምምጻእና ለውጢ ክኸውን መንፈስ እግዚኣብሔር ብሓርነት ኣብዚ ከመላልሰና እግዚኣብሔር። ካብ ዝኾነ ይኹን ተጽዕኖ ሓራ ክንወጽእ መታን ነቲ ብሩኽ መንፈስ እግዚኣብሔር ንዓድሞ ኣሕዋተይ። ኦ ብሩኽ መንፈስ ቅዱስ ንዕድመካ ኣለና። ንስኻ ኣብ ዘለኻዮ ቦታ ጥራሕ እዩ ሓርነት ዘሎ። ካብ ተጽዕኖ ምንጋፍ ዘሎስ ብመንፈስካ ደኣ እዩ እምበር ብስጋን ደምን ወይ ብጥበብ ሰብ ኣይኮነን እሞ ብሩኽ ናይ እግዚኣብሔር መንፈስ ንጸባበየካ ኣለና። እግዚኣብሔር እሙን ኢኻ ንስኻ። ንዝጽውዑኻ ትርከበሎም ኢኻ እግዚኣብሔር። ንዝደልዩኻ እግዚኣብሔር ትረድኦም ኢኻ እግዚኣብሔር። ብሩኽ መንፈስካ ጌርካ እግዚኣብሔር ተርውዮም ኢኻ እሞ ተመስገን። ዕጋበትና ንስኻ ኢኻ ብሩኽ መንፈስ ቅዱስ። Where the Holy Spirit is, there is freedom ኣሕዋተይ። ሓርነት ኣሎ፣ ነጻነት ኣሎ። ብጸላእቲ እኳ እንተተኸበብና መንፈስ ቅዱስ ኣብ ዘለዎ ሓርነት ኣሎ። ሃሌሉያ። ዎ ብሩኽ ናይ እግዚኣብሔር መንፈስ፣ ኣብ ቤትካ ዝነብሩ ብፁዓን እዮም ኢሉ ቃል እግዚኣብሔር ክዛረብ ከሎ፣ ኩሉ ግዜ ይውድሱኻ ኢሉ። ሓይሎም ብኣኻ ዝኾኑ፣ ሓይሎም ብኣኻ ዝኾኑ፣ ብልቦም ንመገድኻ ዝሓስቡ ሰባት ብፁዓን እዮም ይኹን። ስለ እግዚኣብሔር ምሕሳብ ዝኾነ ልብና ካብ እግዚኣብሔር ሓይሊ ስለ ዝረኸብና ኢና ኣሕዋተይ። ሓይሊ ካብ ላዕሊ ካብ ኣቦ ብርሃና ስለ ዝወረደና ኣብ ቤት እግዚኣብሔር ተኣኻኺብና ስም እግዚኣብሔር ንጽዋዕ ኣለና። ንመንፈስ ቅዱስ ኳ ክንብህግ በቂዕና ኢና እሞ ክብሪ ንበካ ኣለና እግዚኣብሔር። ኣንታ ኩሉ ካባኻ ዝኾነ እግዚኣብሔር፣ ምንጪ ኩሉ ሰናይ፣ ምንጪ ኩሉ ጽቡቕ ድኾንካ እግዚኣብሔር፣ ንህዝብኻ ድማ ብዘይተሓጎስ ክትቀብኦ ዝጸዋዕካዮ እግዚኣብሔር፣ ብሓርነት ከተመላልሶ ዝጸዋዕካዮ እግዚኣብሔር ንባርኸካ ኣለና። ዋው፣ ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ድማ ይቖሙ ኢሉ። ኣብ ቅድሚ እግዚኣብሔር ኣምላኽ ክቐውምሲ ከመይ ኢሉ ኾነለይ? ብምግራም እግዚኣብሔር ንባርኸካ ኣለና። ኣብ ቅድሚ እቲ ዘፍርሕ በዓል ግርማ እግዚኣብሔር፣ ኣብ ቅድሚ ሰብ እኳ ጠጠው ምባል ኣብ ዝፈራሕክሉ፣ ኣብ ቅድሚ እግዚኣብሔር ደኣ ከመይ ኢሉ ጠጠው ምባል ኮይንለይ? እግዚኣብሔር ስምካ ይባረኽ። እግዚኣብሔር ስምካ ይባረኽ። ኣይኮነን ኣብ ቅድሚ ሰብ፣ ኣይኮነን ኣብ ቅድሚ ኣጋንንቲ፣ ኣብቲ ብርቱዕ ስምካ እኳ ጠጠው ኢልና ኣለና እሞ ተመስገን። ሓርነት ኮይንልና እሞ ተመስገን። ሕጂ ድማ እግዚኣብሔር ኣቦ ቃል ኣምላኽ ክዛረብ ከሎ ኣሕዋተይ፣ ቃል ኣምላኽ ዝተኾልዐ እዩ ይብል። ቃል ኣምላኽ ዝተኾልዐ እዩ። ነቶም ኣብኡ ዝውከሉ ኩሎም፣ ሃሌሉያ፣ ጽኑዕ ዕርዲ እዩ ይብል ቃል እግዚኣብሔር። ነቶም ኣብኡ ዝተወከሉ ኩሎም ጽኑዕ ዕርዲ እዩ። ሃሌሉያ። እቲ ዝተኾልዐ ቃልካ እግዚኣብሔር ንውከሎ ኣለና። እግዚኣብሔር ኣብ ሰብ ዝውከል ርጉም እዩ ከም ዝበለ ኣብ ህያው ቃልካ ንውከል ኣለና። ብብሩኽ መንፈስካ ጌርካ ከተብርሃና ክትረድኣና ንጽሊ እግዚኣብሔር። የዒንትና ናባኻ ንጥምት ኣለና። ኦ እግዚኣብሔር፣ የዒንትና ካብ ሰብ ነልዕል ኣለና። የዒንትና ካብ ልቦናና፣ ካብ ትምክሕትና፣ ካብ ትምህርትና ኣለ ንብሎ ዘበለ ኩሉ ጽዩቕ ጨርቂ ኮይኑ ረኺብናዮ ኢና እሞ እግዚኣብሔር፣ እቲ ብክርስቶስ ዝርከብ ጽድቅኻ ግና ንለብስ ኣለና። ሃሌሉያ። ረድኤተይ እግዚኣብሔር፣ ረድኤተይ፣ ሓይሊ ህይወተይ እግዚኣብሔር ተመስገን። ጽንዓተይ ኢኻ እግዚኣብሔር፣ ሓይሊ ህዝብኻ ኢኻ እግዚኣብሔር፣ ጉልበት ህዝብኻ ኢኻ እግዚኣብሔር። ክብሪ ንስምካ። ኦ ብሽም የሱስ ነቲ ህያው ቃልካ ከነንብብ የእዛንና ክሰምዓ ተባሪኸን እሞ ተመስገን። ከነንብብን ቃል እግዚኣብሔር ክንሰምዕን በዛ ሰዓት እዚኣ፣ በዛ እዋን እዚኣ ኣብ ቤትካ ደው ኢልና ብስም እግዚኣብሔር ክንማህለል፣ ስም እግዚኣብሔር ክንጽውዕ ከመይ ዝበለ ጸጋ ድሮ ኣባና ስለ ዘቐመጥካ ነመስግነካ። ክብሪ ንስምካ ኣብ ሽም የሱስ። ሃሌሉያ። እግዚኣብሔር ይባረኽኩም። ሃሌሉያ። እግዚኣብሔር ሰናይ እዩ። ናብ ቀዳማይ መጽሓፍ ሳሙኤል ኣቢልና ገጽና ክንከይድ ኢና። ናብ ቀዳማይ መጽሓፍ ሳሙኤል። እግዚኣብሔር ይመስገን። ክብሪ ንኣምላኽ። ስለዚ ናይ ሎም መዓልቲ ምህሮ፣ መንፈሳዊ ምህሮና እንተተኻኢልኒ ብመልክዕ ትምህርቲ ስብከት ዘይኮነስ ብመልክዕ ትምህርቲ ከቕርቦ ክፍትን እየ። እግዚኣብሔር ኣምላኸይ ድማ ክረድኣኒ እዩ፣ ክረድኣኩም እዩ። ሃሌሉያ። ትውክልትና ንሱ እዩ። ስለዚ ቀዳማይ መጽሓፍ ሳሙኤል ምዕራፍ 10 ካብ 1 ክሳብ 13 ከነንብብ ኢና። ክብሪ ንኣምላኽ። ቀዳማይ መጽሓፍ ሳሙኤል ምዕራፍ 10 ካብ ቁጽሪ 1 ክሳብ 13። ኩላትና፣ ምኽንያቱ ምንጪ ኩሉ በረኸትና ዝኾነ ቃል እግዚኣብሔር ስለ ዝኾነ፣ ናብኡ እንተጠመትና፣ እንተረኣና፣ ኣብ መንጎ መስመራት ዝንበብ ሓድሽ ነገር መልእኽቲ ክመጸልኩም ይኽእል እዩ ኣሕዋተይ። ካብቲ ኣነ ዝሓስቦ ዘበለ ንላዕሊ እግዚኣብሔር ብቓሉ ገይሩ ነቲ ንቓሉ ዝተግህ ሰብ እግዚኣብሔር ክባርኾ ስለ ዝኽእል፣ በዚ ክምዕደኩም ይፈቱ ከም ሓው ማለት እዩ። ስለዚ ኩላህና የዒንትና ኣብቲ ቃል እግዚኣብሔር ኣምላኽ እንተጠመትና ጽቡቕ እዩ። ምኽንያቱ ከተንብብ ከለኻ ዝረኣየካ ነገር ኣሎ፣ ሓድሽ ነገር ዝግለጸልካ ነገር ኣሎ። ክብሪ ንኣምላኽ። ስለዚ ካብ ቁጽሪ 1 ጀሚረ ከነብብ እየ። ክብሪ ንኣምላኽ። እቶም ዘየውጻኹም ቀዳማይ መጽሓፍ ሳሙኤል ምዕራፍ 10 ካብ ቁጽሪ 1 ክሳብ 13 ዘሎ ሓሳብ ክርዳኣና ምእንታን ብምሉኡ ክሳብ 13 ከንብቦ እየ። ክብሪ ንኣምላኽ። ሽዑ ሳሙኤል ብልቃጥ ዘይቲ ወሲዱ ናብ ልዕሊ ርእሱ ኣፍሰሰሉ እሞ ሰዓሞ በሎ እውን። እግዚኣብሔር ዝቐብኣካስ ኣብ ርስቱ ሽም ክትከውን ዶ ኣይኮነን? ሎሚ ካባይ ምስ ከድካ ኣብ ጥቓ መቓብር ራሄል ኣብ ዶብ ቢንያም ኣብ ጸልጻሕ ክልተ ሰብ ክትረክብ ኢኻ። ንሳቶም ከኣ እተን ኣእዱግ ክትደልየን ኬድካ ዝነበርካስ ተረኺበን። እንሆ ድማ ኣቦኻ ብዛዕባ እተን ኣእዱግ ምሕሳብ ሓዲጉ፣ ናይዚ ወደይሲ እንታይ ክገብር እየ እናበለ ብኣኻትኩም ይጭነቕ ኣሎ ክብሉኻ እዮም። ንሳቶም ከኣ እተን ኣእዱግ ክትደልየን ኬድካ ዝነበርካ ተረኺበን። እንሆ ድማ ኣቦኻ ብዛዕባ እተን ኣእዱግ ምሕሳብ ሓዲጉ፣ ናይዚ ወደይሲ እንታይ ክገብር እየ እናበለ ብኣኻትኩም ይጭነቕ ኣሎ ክብሉኻ እዮም። ካብኡ ንቕድሚት ሕልፍ ኢልካ ኣብ ድዋ ታቦር ምስ መጻኻ ኸኣ ኣብኡ ናይ ኣምላኽ ናብ ቤት ኤል ዝድይቡ፣ ኣብኡ ናብ ኣምላኽ ናብ ቤት ኤል ዝድይቡ ሰለስተ ሰብ፣ እቲ ሓደ ሰለስተ ወጠጦ ጸይሩ፣ ሓደ ድማ ሰለስተ እንጌራ ጸይሩ፣ ሓደ ኸኣ ሓርቢ ወይኒ ጸይሩ ክረኽቡኻ እዮም። ከመይ ኢልካ ኣለኻ ድማ ይብሉኻ። ክልተ እንጌራ ኸኣ ክህቡኻ እዮም እሞ ካብ ኢዶም ክትቅበል ኢኻ። ድሕሪ እዚ ናብታ ዘብዐኛታት ፍልስጤማውያን ዘለውዋ ኩርባ ኣምላኽ ክትመጽእ ኢኻ። ክኸውን ከኣ እዩ ናብታ ከተማ ክትኣቱ ከለኻ ኣብኣ እኩባት ነቢያት ቀቅድሚኦም ድማ በገናን ከበሮን እምብልታን መሰንቆን ገይሮም ካብቲ በሪኽ ክወርዱ ክትረክብ ኢኻ። ንሳቶም ከኣ ክንበዩ እዮም። መንፈስ እግዚኣብሔር ድማ ናብ ልዕሊኻ ክወርድ እዩ፣ ምሳታቶም ከኣ ክትንበ ኢኻ። ካልእ ሰብ ክትከውን ድማ ክትልወጥ ኢኻ። ደጊመ ክንብባ። መንፈስ እግዚኣብሔር ድማ ናብ ልዕሊኻ ክወርድ እዩ፣ ምሳታቶም ከኣ ክትንበ ኢኻ። ካልእ ሰብ ክትከውን ድማ ክትልወጥ ኢኻ። ኣሜን። ይኸውን ከኣ እዚ ምልክታት እዚ ምስ መጸካ ኣምላኽ ምሳኻ እዩ እሞ እቲ ዝምችኣካ ግበር፣ እቲ ዝምችኣካ ግበር። ቅድመይ ናብ ጊልጋል ክትወርድ ኢኻ። እንሆ ኸኣ ኣነ ዝሓርር መስዋእቲ ክዓርግ፣ መስዋእቲ ምስጋና ድማ ክስውእ ናባኻ ክወርድ እየ። ናባኻ መጺኤ እትገብሮ ክሳዕ ዝነግረካ 7 መዓልቲ ክትጸንሕ ኢኻ። ናባኻ መጺኤ እትገብሮ ክሳዕ ዝነግረካ 7 መዓልቲ እንታይ ክትገብር ኢኻ? ክትጸንሕ ኢኻ። ሃሌሉያ። ኮነ ድማ ካብ ሳሙኤል ክኸይድ ዝባኑ ምስ መለሰ ኣምላኽ ካልእ ልቢ ለወጠሉ። ዋው፣ ኢሚድየትሊ፣ ሽዑ ንሽዑ ኣምላኽ ካልእ ልቢ ለወጠሉ። በታ መዓልቲ እቲኣ ኸኣ እዚ ምልክታት እዚ ኩሉ መጸ። እዚ ምልክታት እዚ ኩሉ መጸ። ናብታ ኩርባ ምስ መጹ ድማ እንሆ እኩባት ነቢያት ተቐባበልዎ። መንፈስ ኣምላኽ ከኣ ኣብ ልዕሊኡ ወረደ እሞ ኣብ ማእከሎም ኮይኑ ተነበየ። ኣብ ማእከሎም ኮይኑ ተነበየ። ሃሌሉያ። ኮነ ድማ እቶም ቀደም ዝፈልጥዎ ዝነበሩ ኩሎም እንሆ ምስ ነቢያት ኮይኑ ክንበ ምስ ረኣይዎ፣ እቲ ህዝቢ ንሓድሕዱ እዚ ኣብ ወዲ ቂስ ኮይኑ ዘሎ እንታይ እዩ? ሳኦል እውን ዶ ምስ ነቢያት እዩ በሉ። ሳኦል እውን ዶ ምስ ነቢያት እዩ በሉ። ኣብቲ ስፍራ እቲ ዝነብር ሓደ ሰብኣይ ከኣ ኣቦኦምስ መን እዩ ኢሉ መለሰ። ስለዚ እዩ እቲ ምስላ ዝኾነ ሳኦል እውን ዶ ምስ ነቢያት እዩ። ምንባይ ምስ ወደአ ድማ ናብቲ በሪኽ መጸ። ሃሌሉያ፣ እግዚኣብሔር ይባረኽ። ስለዚ ነቢ ሳሙኤል ንሳኦል ምስ ተራኸቦ ዝኾነ ነገራት እዩ። መጀመርያ ካብ ቁጽሪ 1 ክሳብ ቁጽሪ 7፣ ክሳብ ቁጽሪ 8 ዘሎ እንታይ ክኸውን ከም ዘለዎ መጀመርያ ኩሉ እቲ ኢንስትራክሽን ክነግሮ ከሎ ንርኢ ማለት እዩ ኣሕዋተይ። ባይ ዘ ወይ ኣርእስትና ሎም መዓልቲ ደሃይ መንፈስ ቅዱስ ንዕዮ መንግስቲ ዝብል እዩ። ክብሪ ንኣምላኽ። ደሃይ መንፈስ ቅዱስ ንዕዮ መንግስቲ። ኩላህና ደቂ መንግስቲ ጎይታ የሱስ ክርስቶስ ምዃንና ንፈልጥ ኢና። እቲ ዕዮ ናይ መንፈስ ቅዱስ ዕዮ እዩ ማለት እዩ። ስለዚ ከምቲ ኣብቲ መዝሙር ሓውና ክመርሓና ዝጸንሐ ኣብቲ መንፈስ ክርስቶስ የሱስ ዘለዎ ኣብኡ እንታይ ኣሎ? ሓርነት ኣሎ። ኣብቲ መንፈስ ቅዱስ ዘለዎ ኣብኡ እንታይ ኣሎ ኢሉ? ሓርነት ኣሎ። ኣብቲ መንፈስ ቅዱስ ዘለዎ ኣብኡ እንታይ ኣሎ? ምልዋጥ ኣሎ። ከነንብባ ዝጸናሕና ኤግዛክትሊ እያ ከምኣ ክትከውን ጸኒሓ። እግዚኣብሔር ኣምላኽ ብነቢዩ ገይሩ ነዚ ሰብ እዚ ምስ ተራኸቦ፣ ኢንስትራክሽን ምስ ሃቦ፣ ነቲ ኢንስትራክሽን ድማ ብዝግባእ ምስ ፈጸሞ፣ ኢሚድየትሊ ለውጢ ኮይኑ። ካልእ ሰብ ክትከውን ክትልወጥ ኢኻ ኢልዎ። ኮነ ድማ እዚ ኩሉ ምልክታት ምስ ኮነ፣ እታ ዝሃቦ መምርሕታት ሒዙ ድማ ካብ ሳሙኤል ዝባኑ ሂቡ ክጥዎ ከሎ፣ ኢሚድየትሊ ካልእ ሰብ ኮይኑ ኣሕዋተይ። ነቢያት ክትረክብ ኢኻ ተባሂሉ፣ ኢሚድየትሊ እሳ ምስ ገበራ ድማ ነቢያት ምስቶም ነቢያት ተሓዊሱ፣ ካብ ደለይቲ የእዱግ ምስ ነቢያት ተሓዊሱ ክንበ ጀሚሩ። እቲ ዝገርም ምስኦም ጥራይ ደይኮነስ ኣብ ማእኸሎም ኮይኑ ክንበ ጀሚሩ። ኢሚድየትሊ ናይ ክንደይ ዓመታት ረዚሚ ወይ ከዓ ናይ ትንቢት ክእለትን ኤክስፐርትን ነይርዎም ኣይፈልጥን። እዚ ሰብ እዚ ግን ዋላ ሓንቲ ተመክሮ ዘየብሉ መንፈስ እግዚኣብሔር ናብ ልዕሊኡ ምስ ወረደ ግና ኢሚድየትሊ ብወሰን ኮይኑ ዘይኮነስ ኣብ ማእኸል ናይቶም ነቢያት ኮይኑ ክንበ ንሪኦ ማለት እዩ። ኢሚድየትሊ ለውጢ ይኸውን ማለት እዩ መንፈስ እግዚኣብሔር ክመጽእ ከሎ። ስለዚ እንታይ ኢና ንብል ዘለና ኣርእስትና? ድሃይ መንፈስ ቅዱስ የድልየና ኣሎ። ዕዮ መንግስቲ ኣምላኽ ክስራሕ እንድሕር ኮይኑ ናይ ግድን ድምፂ መንፈስ ቅዱስ የድልየና ኣሎ ኣሕዋተይ። ክብሪ ንኣምላኽ። ስለዚ፣ ኣብ ሰለስተ ሓሳብ ገይረ ነዚ ዘንበብናዮ እየ ኣነ ኣዳልየዮ ዘለኹ። እታ መጀመርያ ንዕዮ መንግስቲ ምፍላይ ትብል እያ። ንዕዮ መንግስቲ እግዚኣብሔር ኣምላኽ ምፍላይ ክህሉ ኣለዎ። እታ ካልኣይቲ ሓሳብ ሒዘያ ዘለኹ ድማ እንታይ እያ? ንዕዮ መንግስቲ መንነት ምልዋጥ፣ ምልዋጥ ብመንፈስ ቅዱስ ኦፍ ኮርስ ኣንቢብናዮ ኢና። ብመንፈስ ቅዱስ ምልዋጥ መንነት የድሊ እዩ። ሃሌሉያ። እታ ሳልሰይቲ ሓሳብ ድማ እንታይ እያ? ሽመት ካብ እግዚኣብሔር ክትረክብ ኣለካ፣ ካብ መንፈስ ቅዱስ። ሽመት ዝህብ፣ መንነት መዝነት ዝህብ ናይ መንፈስ ቅዱስ ጸጋ ወይ ከዓ ቅብኣት ክትቅበል ኣለካ እምበር ዘሊልካ ኣብ ማእኸል ነቢያት ክእቶ ኣይከኣልን እዩ ብዘይ ቅብኣት። ዘሊልካ ኣብ ማእኸል ህዝቢ ኣምላኽ ኮንካ ከም ድላይካ ነቲ ህዝቢ ክትመርሖ ኣይትከኣልን እዩ። መንፈስ እግዚኣብሔር የድልየካ፣ ቅብኣት መንፈስ እግዚኣብሔር የድሊ። ክብሪ ንኣምላኽ። ስለዚ እታ ቀዳመይቲ ሓሳብ እንሪኣ እንታይ እያ? ንዕዮ መንግስቲ ምፍላይ። ስለዚ ቀዳማይ ሳሙኤል ምዕራፍ 9 ቁጽሪ 25 26 ንድሕሪት ክመልሰኩም ይደሊ። ኣብታ ሒዝናያ ዘለና መጽሓፍ ቀዳማይ መጽሓፍ ሳሙኤል ምዕራፍ 10 ኢና ነንብብ ዘለና። ሓንቲ ምዕራፍ ንድሕሪት ተመሊስና ምዕራፍ 9 ካብ ቁጽሪ 25 ክሳብ 26። እዚ ናይ ብሉይ ኪዳን እቲ ቁጽርታት ሓደ ብዙሕ ይሕዝ ማለት እዩ፣ ብዙሕ መስመር። ሃሌሉያ። ስለዚ ቁጽሪ 25 ከምዚ ዝብል ሓሳብ ኣሎ። ካብቲ በሪኽ ቅድም እዚ ዝነገሮ ዝኾኖ ከምዚ ክትከውን ኢኻ ምባሉ ሳሙኤል፣ ነቢ ሳሙኤል ምስቲ ሳኦል ምስ ተራኸበ ዝበሎ ነገር እዩ ማለት እዩ፣ ስዒቡ ማለት እዩ፣ ቀዲሙ ዝበሎ ማለት እዩ። ይቕሬታ። ካብቲ በሪኽ ናብታ ከተማ ምስ ወረዱ ድማ ኣብ ናሕሲ ኮይኑ ምስ ሳኦል ተዛረበ። ኣንጊሆም ከኣ ተንስኡ። ኮነ ድማ ቀይሐ ጸሊም ክቐድድ ከሎ ሳሙኤል ኣብ ናሕሲ ኮይኑ ንሳኦል ከፋንወካስ ተንስእ ኢሉ ጸውዖ። ከፋንወካ። ሳኦል ከኣ ተንስአ፣ ንሱን ሳሙኤልን ድማ ክልቲኦም ናብ ግዳም ወፁ። ካብታ ከተማ ናብ ግዳም እሊ ኢሎም። ኣብ ወሰን እታ ከተማ ምስ ወረዱ ሳሙኤል ንሳኦል ነዚ ግዙእ ንቕድሚት ሕለፍ በሎ። ንሱ ኸዓ ሓለፈ። ንስኻ ግና ሕጂ ቃል ኣምላኽ ከስማዓካስ ጠጠው በል በሎ። እምበኣር እቲ ታሪኽ ንድሕሪት ክንምለስ ኣይንኽእልን ኢና፣ ግን ሓፈሽኡ እንፈልጦ እንታይ እዩ? ምንባብ ቃል ኣምላኽ ዘድልየና ነዚ እዩ። እቲ ባክግራውንድ እንታይ እዩ? ሳኦል ምስ ግዙኡ ኮይኑ የእዱግ ኣቦኡ ክደሊ እዩ ወፂኡ። ካብ ሓደ ዓዲ ምስ ወፀ ርሑቕ ከይዱ የእዱግ ዶ ርኢኹም? የእዱግ ዶ ርኢኹም? ከምዚ ብዓድና ዝግበር ማለት እዩ። እንዳደለዩ፣ እንዳደለዩ ርሑቕ ቦታታት ከይዶም ምስቲ ግዙኡ ማለት እዩ። መስይዎም ሓዲሮም እምበኣር ንመለስ ክብሉ ከለውስ እቲ ግዙእ እንታይ ኢልዎም? ኣብዚ ዓዲ ዶ ነቢ የለን እዩ? ብዛዕባ እተን ኣእዱግ ሲ ኣበይ ከም ዘለዋ ክፈልጡ ሲ ነቢ ንሕተት ኢሎም። ዋው! ሰብ ብዛዕባ መምርሒ ህይወቱ ምሕታት ኣብ ዝገደፈሉስ ብዛዕባ ንብረቱን የእድጉን። ክብሪ ንኣምላኽ። ስለዚ እቲ ባክግራውንድ እዚ እዩ። ስለዚ ሳሙኤል ዝብሎ ዘሎ እንታይ እዩ? ምስኡ ሓዲሩ በሊዑ ምስ ሳሙኤል ተራኺቡ ማለት እዩ። ሳላ እቲ ግዙእ ሽዑ ኣንጊሄ ከፋንወካ ይብሎ ኣለዉ ሳሙኤል ማለት እዩ። ናብ ዓድኻ ክትምለስ ናብ ጊልጋል ከፋንወካ ይብሎ ኣሎ። ስለዚ ሳሙኤል ካብ እግዚኣብሔር ተላኢኹ ምኽሪ ኣምላኽ ኣብዚ መንእሰይ እዚ፣ ኣብዚ ሰብኣይ እዚ ሳሙኤል፣ ኣብ ሳኦል ክኸውን ምእንታን እግዚኣብሔር ትእዛዝ ሂብዎ ስለ ዘሎ ኢንስትራክሽን ሂብዎ ቀዲሙ። ተስእ፣ ንዓ ውፃእ ካብዚ ከተማ፣ ናብ ወሰን ንውፃእ፣ ናብቲ ዕግርግርን ሆን ዘለዎ ክትሰምዓኒ ዘይትኽእለሉ፣ ዲስትራክሽን ዘለዎ እሊበል ኢልዎ። ሕራይ ኢሉ ተኣልዩ፣ ተስእ ኢልዎ፣ ተስዩ። እምበር እዚ ጉዙእኻ ንቕድሚት ሕለፍ በሎ ክሰምዕ የብሉን ተባሂሉ። ምኽንያቱ ህዝቢ ኣምላኽን ዓለማዊ ሰብን ብሓደ ቃል እግዚኣብሔር ክርድእዎ ኣይክእሉን እዮም። ተፈለ ኢልዎ፣ ኪድ በሎ ኢልዎ፣ እሱ ድማ ነፊዑ ኪድ በል ሕለፍ ኢልዎ ማለት እዩ፣ ከም በዓል ጉዳይ። ስልዑ እንታይ ኢልዎ? ኪድ በሎ ኢልዎ፣ ኪድ ኢልዎ ማለት እዩ ንቕድሚት። ንዓኻ ግና ሕጂ ቃል እግዚኣብሔር ክነግረካስ ጠጠው በል፣ ደው በል፣ ደው በል። ሃሌሉያ። ስለዚ ቃል እግዚኣብሔር ክትሰምዕ እንተኾንካስ ደው ምባል የድሊ እዩ። ካብቲ ክትከዶን ክትገብሮን ዝጸናሕኻስ ደው ምባል ከድሊ እዩ። ካብ ባርያኻ ምፍላይ ከድሊ እዩ። ካብቲ ዘይወርስ ምፍላይ ከድሊ እዩ ማለት እዩ። ከይተፈለኻ ካብ ነገራት ንቃል እግዚኣብሔር ከተስተባህለሉ ወይ ክትሰምዑ ኣይከኣልን እዩ እዩ ዝብለና ዘሎ ንእግሪ መገድና ንምሃሮ ዘለና ማለት እዩ ትምህርቲ። ስለዚ ዘምጻኽዋ ባርያ እግዚኣብሔር ሳሙኤል ዝብሎ ዘሎ እንታይ እዩ? ቃል ኣምላኽ ከስምዓካ ጠጠው በል፣ ካብ ጉዝእኻ ተፈለ፣ ምድላይ የእዱግ ድማ ኣቋርጽ። ምንዳይ የእዱግ እንታይ ግበር ሕጂ? ደው ኣብል። ምኽንያቱ ዝለዓለ ናይ እግዚኣብሔር ቃል መጺኡ ኣሎ ሕጂ። ክሰምዕ ፍቓድ እንተለካ ደው በል። ነቲ ኣዲ ኸዳልየካ ዝመጸ ሰብ ብሩኽ እኳ እንተኾነ ሕጂ ስሩሕ ወዲኡ ኣሎ። ናይ እግዚኣብሔር ነገር ኢና ክንዛረብ። እሊ ይበል በሎ። ተፈለ፣ ተፈለ። ምኽንያቱ ኣብቲ ዘንበብናዮ ክፍሊ ተመሊስና ምርኣይ ከድልየና እዩ። ቀዳማይ ሳሙኤል ምዕራፍ 10 ቁጽሪ 1 እንታይ ኢላ? እግዚኣብሔር ዝቐብኣካስ ኣብ ርስቱ ሽም ክትከውን ዶ ኣይኮነን ኢሉ እዩ ጀሚሩሉ። ብሕቶ መልክዕ እዩ። እግዚኣብሔር፣ ዋ፣ ካብ ብመዓስ ደኣ ንዓይ እግዚኣብሔር ደልዩኒ ኢልካ ኢኻ ትግረምሽ? ኣነ እኮ ሎም መዓልቲ ከምዚ እየ ደልየካ ነይረ እንድሕር ኢለኩም ሲ፣ ዋ፣ ከመይ ገይረ ፈሊጠ እብለካ ኣሎ። ኖ፣ ኖ፣ እግዚኣብሔር ይብለካ ኣለኹ፣ ስማዕ እዩ ዝብለካ ዘሎ። ኣብ ርስቲ ህዝቢ ኣምላኽ ሽም ክትከውን እግዚኣብሔር ይደልየካ ኣሎ። ስለዚ ናይ የእዱግ ጉዳይ ኣይኮነን ሕጂ። ክብሪ ንኣምላኽ፣ ክብሪ ንኣምላኽ። ውልቃዊ ጉዳይ ስድራ ቤትካ ደው ከተብል፣ ንህዝቢ ኣምላኽ ናብቲ ዝተጸውዖ ዕዮ መንግስቲ ድማ ክትመርሖ፣ ሪዳይሬክት ክትገብሮ። ምኽንያቱ ኣንፈሱ ስሒቱሎ እቲ ህዝቢ። ሕጂ ሽም ኮይንካ ናብቲ እግዚኣብሔር፣ ናብቲ ዕዮ መንግስቲ ኣምላኽ ክትመርሖ ተደሊኻ ስለ ዘለኻ እግዚኣብሔር ነዚ እዩ ዝጽውዓካ ዘሎ። ተቐዳሚቲ ዓባይ መልእኽቲ ማለት እያ። ብዓብዩ ጀሚርዋ። ክብሪ ንኣምላኽ። ስለዚ ድሕር ኢልና ኣብቲ ንዛረበሉ ዘለና ህልው ኩነታት ሳሙኤል እንድሕር ርኢናዮ ግን እንታይ እዩ ዝመስል እንድሕር ኢልና ኩነታት ኣሎ። ኩሉ ግዜ እግዚኣብሔር ክጽውዕ ከሎ ኣብ ዓለም ክሳዕ ዘለኻ ኩነታት ኣብ ከባቢ ኣሎ። እቲ ቀዳማይ ኩነታት ኣብዚ ዘሎ እንታይ እዩ ሕጂ? ጉዳይ ደሃ የእዱግ እዩ ኮይኑ ዘሎ ኣሕዋተይ። እስኪ የእዱግ ዝበሃል ሓሳብ ብዙሕ እየ ክዛረበላ። ስለዚ የእዱግ ዝኾነና ነገር ኩሉ ንሕሰቦ። እንታይ እዩ የእዱግ? በዚ ናይ ሎሚ ዘመን እንታይ ምበልክዎ? BMW ምበልክዎ። BMW ምበልክዎ ብመኪና ተመጺኹም። በዚ ናይ ሎሚ ዘመን ገዛ ምበልክዎ። በዚ ናይ ሎሚ ዘመን ትምህርቲ ምበልክዎ። ፍልጠት ምበልክዎ። ትምክሓሉ። ነዚ ኸይረኸብክዎስ ኣይዓርፍን እየ ትብለሉ ነገር። ዋላ ረኺብካዮ እውን ክሕልዎ እየ፣ ኣየጥፍኦን እየ፣ ክሳዕ እግረይ ዝሓቅቕ ክደልዮ እየ እትብሎ ቫልዩ ትህቦ ዝኸበረ ነገር ማለት እዩ። ብናይ ሰብ መለክዒ ዝኾነ ድላይኩም እየ ትብሉ ኣብቲ ናይ የእዱግ። እግዚኣብሔር በብጉዳይካ እዩ ዝዛረበካ። ዋላ ናይ ውሉድ ጉዳይ እውን ይኹን እዚ ነገር እዚ ኸይኮነ ብምንም ተኣምር ኣይዓርፍን እየ። ዘርአይ ከይተኸልኩ ኣብዛ ምድሪ ኣይከይድን እየ። When it comes to me ማለት እዩ። ናተይ ጉዳይ ክኸውን ከሎ ማለት እዩ። ናተይ ናይ ቤትን ብዙሕ እዩ። ዋላ ደቅኻ ምስ መጹልካ ድማ ብዛዕባ እዞም ደቀይ ዘይኮኑ ብዛዕባ ካልእ ዝዛረበኒ ሰብ እዝኒ የብለይን። ብደቀይ ኣይትምጻኒ፣ ብውሉድ ኣይትምጻኒ፣ ብንብረት ኣይትምጻኒ፣ ብስርሐይ ኣይትምጻኒ። ክንደይ ከም ዝኸፈልኩሉ ትፈልጥ ዲኻ ነዚ ስርሐይ ዶክተር ክኸውን? ስለዚ እቲ ህልው ኩነታት እንታይ እዩ ኣሕዋተይ? ናይ የእዱግ ጉዳይ። የእዱግ ኣቦይ ጠፊአን ይደልየን ኣለኹ። ባይዘወይ ኩሉ ስለ ዘይተጸሓፈልና እዩ እምበር ዝርርብ ብዙሕ ገይሮም ኣለዉ። ሳሙኤል ንዓይሲ ናይቲ ሹም ኣብ ህዝቢ ኣምላኽ ክኸውን ትጽዋዓኒ ኣለኻ። ወለይ ብዛዕባ ተን ኣእዱግ ከ እንታይ ክግበር እዩ? ኣቦይ እኳ ኢሉ ኢኽኒ፣ ኣቦይ ከኽብሮ ኣይግባኣንን ድዩ? ንውሉደይ ክደሊ ዝጠፍኣኒ ኣይግባኣንን ድዩ? ውሉድ ከይረኸብኩ ክዓርፍ ኣይግባኣንን ድዩ? ኖርማል ዝመጸልካ ሕቶ እዩ። ግቡእ ዝኾነ ሕቶ ኢኻ። ስለዚ ድሃይ ኣቦይ የእዱግ ጠፊአናኒ ይደልየን ኣለኹ። እንታይ ደኣ ክገብር? ምድላይ የእዱግ ደኣ ከቋርጽ? ኣነ ከም ሰበይ የእዱገይ ይደሊ እምበር፣ ከም ዓለመይ እምበር። ንቡር እኳ እዩ። ንብረትካ፣ ነገራትካ ምድላይ እኮ ንቡር እዩ ብናይ ምድሪ መምዘኒ። ግና ሕጂ እውን ተመሊስና መወከሲና ኣብቲ ቃል ኣምላኽ እዩ ዘሎ ኣሕዋተይ። እቲ ሕቶ ዝለዓል ዘሎ ብቃል ኣምላኽ እዩ፣ መልሲ እውን ካብኡ እዩ ዝኸውን ኣሕዋተይ፣ ካብ ሰብ ኣይኮነን። ስለዚ ቁጽሪ 2 እስኪ ረኣይዋ፣ እታ ቀዳመይቲ ቀቢእካ ኣሎ፣ እታ ካልኣይቲ ኸዓ ኣብ ውሽጢ ሓሳብ ኣላ ሓንቲ። ሎሚ ካባይ ምስ ከድካ ኣብቲ ጥቓ መቓብር ራሄል ኣብ ዶብ ቢንያም ኣብ ጸልጻሕ ክልተ ሰብ ክትረክብ ኢኻ። ንሳቶም ከ እተን ኣእዱግ ክትደልየን ከድካ ዝነበርካ ተረኺበን። እንሆ ድማ ኣቦኻ ብዛዕባ እተን ኣእዱግ ምሕሳብ ሓዲጉ ናይዚ ወደይሲ እንታይ ክገብር እየ እናበለ ይሓስብ ኣሎ። ሕጂ ብዛዕባ ጉዳይ ኣይኮነን ኣቦኻ ድዛረብ ዘሎ። ብዛዕባ ህይወትካ እዩ ድዛረብ ዘሎ። ብኻ ተሪፍኒ፣ የእዱግ ክደሊ ዝሰደድክዎ መዓስ እዩ ዝምለሰኒ? እስኪ እግዚኣብሔር ኣቦና ጌርና ንሕሰቦ ነቲ ሰብኣይ። ብዛዕባ ዝጠፍኣ ነፍሳት እየ ዝኽሸመካ ዝመጽእ ዘለኹ እምበር ብዛዕባ ናይ ኣእዱግ ጉዳይ ኣይኮነን። ሕጂ ሓወይ ወይ ዝሓወይ ኢልዎ እዚ ባርያ እግዚኣብሔር። ስለዚ እግዚኣብሔር ኣቦ ገይረ እየ ስኢለዮ ኣነ። እግዚኣብሔር ኣቦ ሲ ብዛዕባ የእዱግ ኣይኮነን ሕጂ ዘጨንቆ ዘሎ። እሳተን ምርካበን ዘይምርካበን ኣይኮነን። ባይዘወይ ተረኺበን እየን ክትዓርፍ ከኣ። ተረኺበን እየን። ዘሎ ጭንቀት ሕጂ ኣቦኻ ዘሎ ክንደይ መዓልቲ ጠፊእኻ ስለ ዘለኻ ናትካ ነገር እዩ ኮይኑ ዘሎ። ስለዚ እግዚኣብሔር ኣቦ ዘጨንቆ ዘሎ ሲ ንሕና ናይተን ዝጠፍኣ ነፍሳት ናብቲ ቤት ኣምላኽ ክኣትዋ ደኣ እምበር፣ ምኽንያቱ ተርእስትና እንታይ እዩ? ንዕዮ መንግስቲ። ንሕና ኣብዚ ዘለናስ ንዕዮ መንግስቲ ደኣ እምበር ብዛዕባ ጉዳይ ቀዳምነት ክንህብ ኣይኮነን። ከምቲ ቃል እግዚኣብሔር ኩሉ ግዜ ንምሃሮ፣ መጀመርያ ኩሉ ሰብ ኣብ ዓለም ዘሎ ጽድቅን መንግስቲ ኣምላኽን ክረክብ። ክብሪ ንኣምላኽ። እግዚኣብሔር ዘገድሶ ዘሎ ብዛዕባ የእዱግ ኣይኮነን። ክንደይ የእዱግ ኣኪብካ at the end of the day ኩለን ክኸዳ እየን። ኩለን፣ ኩለን ንብረት ንብሎ ዘበለ ኩሉ፣ እንምክሓሉ ዘበለ ኩሉ፣ ፍልጠት ዘበለ ኩሉ፣ ከምቲ ሰሎሞን ዘበለ፣ እዚ ኩሉ ፍልጠተይ ሒዘሲ፣ እዚ ኩሉ ሃብተይን ክብረተይን ሒዘስ፣ ከምቲ ድኻ ምስቲ ድኻ ምስትም ዘይብሉ ምስኡ ብሓንሳ ኢና ክንቅበር? ዋይ ብላሽ። ስለዚ ስቕ ኢልካ እዩ ደድሕሪ ንፋስ ምጉያይ ማለት እዩ እዚ ነገር እዚ። መክብብ ንኸምኡ እዩ ተጻሒፉ፣ ንትምህርቲ እዩ ተጻሒፉ ማለት እዩ። ስለዚ እግዚኣብሔር ዘገድሶ ዘሎ ብዛዕባ ነፍሳ ስለ ዝኾነ፣ ሳሙኤል ሕጂ ስማዕ፣ ሕጂ እዚ ናይ ኣምላኽ በዓል ስልጣን ዝኾነ ቅብኣት እግዚኣብሔር ዘለዎ ነቢይ ሳሙኤል እንታይ እዩ ዝብል ዘሎ? ሚሊታርሊ ገይሩ ዝተዛረበ ኮይኑ ሰሊአዮ። ሕጂ ኣትሪር እዩ ዝዛረበ። ስለዚ ሳኦል ካብ ባርያኻ ክትፍለ ትደሊ ዲኻ ኣይትደልን? ንገር። እታ ካብ 1 ክሳብ 8 ዘላ ዝነገርኩኹም ኮንዲሽን እያ፣ ቅድመ ኩነት እያ። ቅድሚ እቲ መንፈስ እግዚኣብሔር ምውራዱ ምልክታት ኩሉ ተዋሂብዎ ኣሎ። መንፈስ እግዚኣብሔር ክመጸካ፣ ነቢያት ክትረክብ ኢኻ፣ መንጎኦም ኮንካ ክትንበ ኢኻ። እዚ ኩሉ እንታይ ቅድመ ኩነት እዩ። However ክትገብሮ ዘለካ ግና ካብ ባርያኻ ክትፍለ ዲኻ ኣይትፍለን ኢኻ? እዚኣ ንገረኒ። ከምዚ ናይ ኤርትራ ሚሊታሪ ገይሩ ዝተዛረበ ኮይኑ እዩ ተሰሚዕኒ። ካብቲ ሃገር ስለ ዝበቆልኩስ ከምኡ ኮይኑ ተረዲእኒ። ስለዚ እንታይ ኢልዎ? ሳኦል ካብ ባርያኻ ክትፍለ ዲኻ ኣይትፍለን? ቃል እግዚኣብሔር ክትሰምዕ ጠጠው ተብል ዲኻ ኣይተብልን ኢኻ? ዋላ ስቕ ኢልካ ኢኻ ክትከይድ? ብሓጺሩ ትእዘዝ ዲኻ ኣይትእዘዝን? ሹም ክትከውን እግዚኣብሔር ደሊካ ኣሎ ኣብ ህዝቡ ኣብ ርስቱ። ስለዚ ትእዘዝ ዲኻ ኣይትእዘዝን? እዚኣ ንገረኒ። እዚኣ ከይትገብረ ከሎ ዋላ ሓንቲ ክንገብር ኣይንኽእል ኢና፣ ኣይንንቀሳቐስን ኢና። ከይተፈለኻ ከለኻ፣ ካብ ምድላይ ኣእዱግ ሓሳብካ ከይወፀ ከሎ፣ ካብ ነገራት ከይተፈለኻ ከለኻ ኣይከውን ስለ ዝኾነ እዚኣ ቀዳመይቲ እያ። ካብቲ ትጎዮ ዘለኻ ደው በል። ከምቲ ቃል እግዚኣብሔር ዝብለና ኣሕዋተይ፣ ህድእ በል እሞ ኣነ ኣምላኽ ምዃነይ ኣስተብህል ይብል። ብጉያ፣ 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 ብቢዚ፣ ቢዚ፣ ቢዚ፣ ቢዚ ድምፂ እግዚኣብሔር ኣይስማዕን እዩ። መንፈስ ቅዱስ እንታይ ይብል ኣሎ ኣይብልን ኣሎ ምንም ከተስተባህሎ ኣይክእልን ኢኻ። ምንም ክንሰምዖ ኣይንኽእልን ኢና። ኣእምሮና ብኩሉ 99.9 እንድሕር ተኣሲሩ እታ 0.1 መፂና ኣብዚኣ ንገብራ ዘበላ ክትልውጠና ኣይትኽእልን እያ። ከም ዝርዳእኒ ማለት እዩ። ስለዚ ትእዘዝ ዲኻ ኣይትእዘዝን ኢኻ ብሎ። ስለዚ ናይ የእዱግ ነገር እኮ ዓብዪ ነገር እንተኾነ ኣብቲ ሓሳበይ ዝሓዝክዎ እንታይ ምድላይ የእዱግ ብመንፅር ዕዮ ኣምላኽ እዩ ክረአ ማለት እዩ። እቲ ንደልዮ ዘበለ ኩሉ ኣብ ምድሪ ዘሎ ንደልዮ ዘበለ ኩሉ ሲ ብመንፅር ዕዮ ኣምላኽ ኢኻ ትሪኦ። ዓለማዊ ተኾንካ ተነጻጽሮ ነገር ናይ እግዚኣብሔር ዕዮ ነገር የለን። ምንም ተነጻጽሮ የለኻ፣ ስቕ ሙጉያይ እኳ ይሓይሽ ዓለማዊ ተኾንካ። ክሳዕ እግርኻ ዝሓቅቕ ኣይረብሓካ እንዳ እምበር ስቕ ኢልካ ሙጉያይ ይሓይሽ። ሙጉያይ ዘርኢ ደሊኻ በትን በትን ኪድ፣ ንብረት ደሊኻ በትን በትን ብዓመፅን ኪድ። ምኽንያቱ ተነጻጽሮ መስትያት የብልካን። ስለዚ እንታይ እየ ዝብል ዘለኹ? ምድላይ የእዱግ ብመንፅር ዕዮ እግዚኣብሔር ኣምላኽ ኢና ንሪኦ ማለት እዩ። መስትያት ኣለና። ስለዚ ፃውዒት ናይቲ ህዝቢ፣ እግዚኣብሔር ነቲ ህዝቢ፣ ነቲ ናይ እስራኤል ህዝቢ ኣብቲ ዘመን ሳኦል ዝነበረ ህዝቢ ክፅውዖ ከሎ ንዕዮ ኣምላኽ እዩ ዝነበረ። እንታይ ማለት እዩ ዕዮ ኣምላኽ? ዕዮ መንግስቲ ንብሎ ዘለና ንምውላድ እቲ መሲሕ ጎይታና የሱስ ክርስቶስ መገዲ ኸጣጥሕ ኣሳይመንት ተዋሂብዎ፣ ዕዮ ተዋሂብዎ። ማለት እጃሙ ኸበርክት እቲ ጀነሬሽን እቲ ሓላፍነት ኣለዎ። ከይሓለፈ ከሎ ክገብሮ ዘሎ ካብ ወለዱ ዝተቐበሎ ነገር ኣሎ፣ ካብ ኣብርሃም ዝተቐበልዎ ነገር ኣሎ። ጎይታና የሱስ ክርስቶስ ምእንታን ክመጽእ እቲ ዕዮ ኣምላኽ እንዳሰርሕዎ ክኸዱ ክኽእሉ ኣለዎም። ቃል እግዚኣብሔር ከም ዝብሎ ግን ራእይ ዘይብሉ ህዝቢ እንታይ ይኸውን? ስዲ ይኸይድ ከም ዝበሎ እቲ ህዝቢ ሲ ራእዩ ኣጥፊኡ ብፍልስጤማውያን ተገዚኡ። እቲ ኩነታት እሱ እዩ ማለት እዩ እንድሕር ኣንቢብናዮ። ኣብዛ እዋን እዚ፣ ኣብዛ ዘመን እዚኣ እቲ ህዝቢ ዕዮ ኣምላኽ ክሰርሕ ኣይኮነን፣ ራእዩ ኣጥፊኡ ብፍልስጤማውያን ተገዚኡ ካብ መንፈሳዊ ዕዮ ደስኪሉ ታቦቱ ኣረኪቡ ምስቲ ህዝቢ ሓደ ኮይኑ ዝጓዓዘሉ ዝነበረ እዋን እዩ። እንድሕር ተመሊስና ርኢና ኣሕዋተይ፣ እንታይ እየ ዝብል ዘለኹ? እዚ ህዝቢ እዚ፣ እዚ ክቡር ህዝቢ ርስተ ኢልዎ ዘሎ እግዚኣብሔር ሲ ኣብ ምንታይ እዩ ዘሎ? ራእዩ ኣጥፊእዎ። ነቲ ዝተፀዋዓሉ ራእዩ ኣጥፊእዎ። ዝገርም ከኣስ ክገዝእ ዝተፀውዕ ህዝብስ ብፍልስጤማውያን ተገዚኡ ኣሎ። ስለዚ ናቶም ሓሳብ እዩ ዘተግብር ዘሎ ማለት እዩ። ዕዮ መንፈሳውነት ደስኪሉ ሲ ናይ ፍልስጤማውያን ነገር እዩ ዝኸውን ዘሎ። ሕጂ ግብሪ ተምፅእ ዲኻ ኣይተምፅእን ኢኻ? ክሓንቀካ እየ፣ ዓይንኻ ከውፃካ እየ። ከመያ ሊትራሊ ትሕት ኢልኩም ተንቢብኩም እንተዘይ ገለ እንተዘይገርኩም እንተዘይተገዚኹም የዒንትኹም፣ የማነይቲ ዒንትኹም ኩላኹም ከንቅረኩም እየ ኢልዎም። ሕሰብዎ እሞ ራእይ ዘጥፈአ ህዝቢ ሲ ኩሉ እኳ እዩ ድጉይተቶ፣ ኩሉ እዩ ዝጉይተቶ። ስለዚ ካብ መንፈሳዊ ዕይኡ ደስኪሉ እቲ ዝገደደኸ ታቦት እግዚኣብሔር ተማሪኹ። ታቦት እግዚኣብሔር ኣረኪቦም ሲ ስቕ ኢሎም ስርሖም ሰርሑ። 7 ወርሒ ሓሊፉ ኣሕዋተይ። ሕሰብዎ እሞ ምስ እግዚኣብሔር ኣይራኸቡን ነይሮም ማለት እኳ እዩ። ምኽንያቱ ምስ እግዚኣብሔር ክራኸብሉ ዝተዋሃቦም መስርሕ መገዲ ብምንታይ? እቲ ታቦት ኣምላኽ ክመጽእ ነይርዎ። እግዚኣብሔር ቃል ኪዳኑ ኣብቲ ታቦት እዩ ዘሎ። ስለዚ ታቦት ኣብ ማእኸልካ ጌርካ ኢኻ ትቕድስ። ንህያው እግዚኣብሔር ኣብ ማእኸልካ ጌርካ ኢኻ ዕዮ ኣምላኽ ትሰርሕ። ትቕድሰሉ ታቦት እግዚኣብሔር ናብ ትቕድሶ ቅዱሳን ትኣትወሉ ነገር የለን፣ ተማሪኹ እዩ። ድገርመኩም ሲ ቀሲኖም ሲ 7 ወርሒ ይደቂሶም። ኦፍ ኮርስ ውግእ ኮይኑዎም ፈቲሞም ነይሮም እዮም። ግን ዋ ናይ ጻድቕ ሰብ መከራስ እንታይ ኢልዎ? ብዙሕ ኢልዎ። ስለዚ ክርስትና ቃልሲ ስለ ዝኾነስ ነቲ ምርኮ ነቲ ታቦቶም ክሳዕ ዝምለስ ክጋደሉ ዳእዮም ደለዎም፣ ናብ እግዚኣብሔር ዳእዮም ክደልዩ ደለዎም እምበር በል 7 ወርሒ ሓሊፉ እዩ፣ ሕጂ ፍልስጤማውያን ዝብሉና እንዳገበርና ንስማዕ ኢሎም ኣረኪቦሞ። ተሓዋዊሶም እየ ዝብለኩም ዘለኹ። ስለዚ እግዚኣብሔር ዝጽውዖ ዘሎ ንሳሙኤል በቲ ነቢ፣ ንሳኦል በቲ ነቢ ገይሩ እንታይ ዝብሎ ዘሎ? እዚ ህዝቢ እዚ ተማሪኹ እዩ ዘሎ፣ ታቦቱ ጥፊኡ እዩ ዘሎ፣ ተሓዋዊሱ እዩ ዘሎ፣ ዕዮ መንግስቲ ኣምላኽ ኣይስራሕን እዩ ዘሎ። ስለዚ ነዚ ህዝቢ እዚ ክትመርሖ ሽም ክትኮኖ ይደልየካ ኣለኹ። ስለዚ እስኻ እውን ተፈለየለይ እዩ ዝብሎ ዘሎ። ተፈለየለይ። ኣምላኽ ይመስገን። ኣምላኽ ይፈሊ፣ ኣምላኽ ይጽውዕ። ክብሪ ንኣምላኽ። ስለዚ ሕጂ ናይ ህዝቢ ጉዳይ እዩ፣ ናይቲ ሓፋሽ እዩ፣ ናይቲ ብምሉእ ህዝቢ ጉዳይ እዩ፣ ናይ ህዝቢ ኣምላኽ ጉዳይ ስለ ዝኾነ ብዛዕባ የእዱ ከይትሓትት፣ ብዛዕባ ውልቃዊ ናይ ሓደ ስድራ ቤት ጉዳይ ከይትሓትት። ክብሪ ንኣምላኽ። ስለዚ ብመንጽር ናይ እግዚኣብሔር ዕዮ ኢና ኩሉ ነገራትና ንሪኦ። ስለዚ ንዓና እንመሃረሉ ነገር ካብዚኣ ቀዳመይቲ ነጥቢ እንታይ እያ እንድሕር ኢልኩም፣ ንሕና ኸ? ንሕና ማለት እንታይ ኢና እንድሕር ኢልኩም፣ ብመንጽር እቲ ህዝቢ ኣብኡ ዝነበረ እንታይ እዩ? ናይ ሓንቲ ሳንቲም ካልኣይ ገጽ ኢና። ንሳቶም በቲ ሓደ ገጽ ዝነበሩ ክኾኑ ከለዉ ናይ ብሉይ ኪዳን ርስቲ ህዝቢ ኣምላኽ፣ ንሕና ድማ ብክርስቶስ ኢየሱስ ርስቲ ኣምላኽ ስለ ዝኾንና ናይቲ ሓደ ሳንቲም ግልባጥ ኢና። We are not free. ግልባጡ ኢና ዘለና፣ ብኡ ኢና ዘለና፣ ርሑቕ ከይመስለኩም። ጀስት ከምዚ ምግባር ጥራሕ እያ። ምኽንያቱ እቲ ማእኸላይ ንዕኦምን ንዓናን ኣሲርና ዘሎ ናይቲ ሳንቲም ሕላገት እንታይ እንድሕር ኢልኩም፣ ኢየሱስ ክርስቶስ እዩ። ስለዚ እንተበቲ ጎይታ ተወሊዱሲ ሓድሽ ኣሳይመንት ዕዮ ንህዝቢ ኣምላኽ ድማ ሂቡ። ክብሪ ንኣምላኽ። ስለዚ ንሕና ኸ እንታይ ክንገብር ኢና? ንሳቶም ነቲ ምውላድ ጎይታና የሱስ ክርስቶስ ክገብሩ እንድሕር ኣሳይመንት ተዋሂብዎም ኮይኑ፣ ንሕና ድማ እቲ ጎይታና የሱስ ክርስቶስ ዝሃበና ዕዮ መንግስቲ ኣምላኽ ክንገብር ክንፍለየሉ እዩ እቲ ጻውዒት ማለት እዩ። ሲምፕል። እግዚኣብሔር ዝጽውዓና ዘሎ እንታይ እዩ? በቲ ሓደ ገጽ ኮይና፣ በዚ ናይ ሓድሽ ኪዳን ገጽ ኮይና እንታይ ክንገብር ኢና? መጀመርያ ዕዮ መንግስቲ ከነስፍሕ፣ ምጽኣት ጎይታናን መድሓኒናን ኢየሱስ ክርስቶስ ድማ ከነቀላጥፍ ተራ ኣለና፣ ዕዳ ኣለና ማለት እዩ። ሓላፍነት ኣለና ማለት እዩ። ስለዚ እዚ ሓላፍነት እዚ ግን ከም ዓለምካ ተሓዋዊስካ፣ ታቦትካ ረኪብካ፣ ራእይኻ ኣጥፊእኻ ኣይከውን እዩ። ስለ ትፍለ ዲኻ ኣይትፍለን ኢኻ። ህዝቢ ኣምላኽ ንጉዳይ መንግስቲ ኣምላኽ ትፍለ ዲኻ ኣይትፍለን። ካብ ምድላይ የእዱግ ጠጠው ትብል ዲኻ ኣይትብልን። ንዓይ እዩ እቲ ዘረባ ማለት እዩ። ዜሩ ዜሩስ ንዓይ እዩ እቲ ቃል ኣምላኽ። ምኽንያቱ ካብ ቃል ኣምላኽ ክንመሃር ስለ ዝመጻና። ክብሪ ንኣምላኽ። ስለዚ እንታይ እየ ድብል ኣለኹ? ኣጀንዳ መንግስቲ ኣምላኽ ኣጀንዳ ህዝቢ ኣምላኽ እዩ። ኣጀንዳ ናይ እግዚኣብሔር ኣጀንዳ ሲ ናይ ህዝቢ ኣምላኽ ኣጀንዳ እዩ። ናይ ህዝቢ ኣምላኽ ኣጀንዳ ግና ናይ እግዚኣብሔር ኣጀንዳ ኣይኮነን። ናይ ህዝቢ ኣምላኽ ኣጀንዳ ናይ ጉዳይ ነገራት ኩሉ ናይ እግዚኣብሔር ጉዳይ ኣይኮነን። ስለዚ እዚ ጉዳይ ወይ ከዓ እዚ ኣጀንዳ፣ እዚ ስራሕ ዕዮ ናይ መንግስቲ ናይ እግዚኣብሔር ካብ ካልእ ኩሉ ብምንጽጻር ኢና ንርኢ ዘለና። ካብ ካልእ ኩሉ ጉዳያት ኣሎ ዝበሃል እቲ ዝኸበረ ክትሓስብዎ ትኽእሉ እዩ ኣሕዋተይ። ክንሓስቦ ንኽእል ዘበለ ኩሉ ኣብዚ ምድሪ ዘሎ ዝኸበረ ክንብሎ ንኽእል ዝዓበየ ኣጀንዳ፣ ዝኸበረ ኣጀንዳ፣ ዝዓዘዘ፣ ዝበለጸ፣ እዋናዊ፣ ህጹጽ ዝኾነ ኣጀንዳ ኢኻ። ናይ መንግስቲ ጉዳይ፣ ናይ ነፍሳት ጉዳይ ስለ ዝኾነ ኣዝዩ ዝዓበየ ኣጀንዳ እዩ። ወዓል ሕደር ዘይበሃለሉ እዩ። ፈጺምካ ወዓል ሕደር ዘየድልዮ እዩ። ዝኸበረ ኣጀንዳ ኢኻ። ካብቲ ንሕና ክቡር ኢልና ንሕዞ ዘበለ ኩሉ ኣብ ኣእምሮና ኣብ ልብናን ኣዝዩ ዝዓበየ ኣጀንዳ እዩ ኣሕዋተይ። እዚ ኣጀንዳ እዚ ብምንም ምኽንያት ክውንዘፍ ወይ እውን ብኻልእ ነገር ክትካእ ኣይክእልን እዩ፣ ኣይግቡእን እዩ። እንድሕር ተቐይሩ ኣሎ ማለት እንታይ ይብል ኣለኹ? እዚ ኣጀንዳ እዚ ብዝኾነ ይኹን ምኽንያት፣ እዚ ዕዮ መንግስቲ ኣጀንዳ ብዝኾነ ይኹን ምኽንያት ንሕና እንሓስቦ ዘበለ ኩሉ፣ ሰብ ክሓስቦ ብዝኽእል ዘበለ ኩሉ ክውንዘፍ ወይ ከዓ ክትካእ ኣይከኣልን እዩ። ኣብ ኣእምሮይ ዝመፀ ቃል ኣምላኽ ከተንብብ ከለና ሲ እስማኤል ንይስሓቅ ክትክኦ ኣይግባእን እዩ። መንፈሳዊ ትርጉም ማለት እዩ። ወይ ከዓ ይስሓቅ ብእስማኤል ክትካእ ኣይከኣልን እዩ። ምኽንያቱ ናይ እግዚኣብሔር ሓሳብ ኣብ ይስሓቅ ደኣ እምበር ዋላ ኣይወለድ፣ ዋላ ሕጂ ኣይንርኣዮ። ናይ እግዚኣብሔር ኣጀንዳ ብኣብርሃምን ሳራን እምበር ብኣብርሃምን በታ ባሪኡን ኣይኮነን። ስለዚ እታ ባርያ ክትፍለ ነይርዋ። መንፈሳዊ ቋንቋ ኢና ንዛረብ ዘለና። እታ ባርያ ክትፍለ ነይርዋ። እንተዘይኮነ ክውስኹ እዮም፣ መሊሶም ከዳናጉይዎ እዮም። ክብሪ ንኣምላኽ ኣሕዋተይ። ስለዚ ኣይትካእን እዩ። ናይ እግዚኣብሔር ኣጀንዳ ብዝኾነ ነገር ኣይትካእን እዩ። ወይ ክትግበር ኢኻ፣ ወይ ክትእዘዝ እያ፣ ወይ ከዓ ትእለ፣ ካልእ ከዓ ይመጽእ ማለት እዩ። ስለዚ ንምኽሪ ኣምላኽ ከጸልምቶ ዝኽእል ስለ ዘየለ ናይ እግዚኣብሔር ኣጀንዳ እንተበቲ እንተበቲ ክፍጸም እዩ ኣሕዋተይ። ግና ኸ ንሕና መተዓይቲ ኣምላኽ ክንከውን እግዚኣብሔር ፈቃደኛታት ዲና? ስለዚ እታ ቀዳመይቲ ሓሳብ ዓባይ ኣብኣ ዘተኩረላ ዘለኹ እሳ እያ። እተን ካልኣይቲ ቀልጢፍና ኢና ክንሓልፈን። ስለዚ መፍትሒ ደኣ እንታይ ይኹን ንብል ኣለና። ኦልሬዲ ሳጀስት ንገብሮ ኣለና። ዘለናዮ ኩነታት ምስትብሃል የድልየና ኣሎ ማለት እዩ። ሲምፕሊ ኣብቲ ግዜ እቲ ብፍልስጤማውያን ተማሪኾም ታቦቶም ኣረኪቦም የእዱግ ይደልዩ ኣለዉ፣ ጎጉዳዮም ይደልዩ ኣለዉ። ሳኦል ደኣ የእዱግ ይድለ እምበር እቶም ካልኦት እውን ካልእ ነገር ይደልዩ ከም ዘለዉ ርዱ እዩ። ምኽንያቱ ዕዮ ኣምላኽ ዝሓቲሉ ደው ኢሉ እዩ፣ ደው ኢሉ እዩ። ሕጂ ኸ ንሕና ኸ ነዚ ዘለናዮ ኩነታት ጽቡቕ ድዩ? ዕዮ መንግስቲ ኣምላኽ ይስራሕ ኣሎ ድዩ? ይካየድ ኣሎ ድዩ? ምኽንያቱ ናይቲ ሓደ ሳንቲም ገጽ ከዓ ንሕና ኢና ስለ ዝበልና ኣሕዋተይ። ጎጉዳይና ዲና ንጎይ ዘለና? ከመይ እዩ ዝኸውን ዘሎ? ርእስኻ ምምርማር ጽቡቕ እዩ፣ ነውሪ ይኮነን። ኣብ ሕክምና ተኾንካ ዶክተር ዳያግኖሲስ ክገብረካ ኣሎ። ቅድሚ መድሃኒት ምእዛዙ እንታይ ክገብረካ ኣሎ? ከመይ ይገብረካ ኣሎ? ብትኽክል እንተዘይነጊርካዮ ዘይኮነ መድሃኒት እንድሕር ነጊርካዮ ዘይኮነ መድሃኒት ይበካ እሞ ካብቲ ነቐዳማይካስ እቲ ዳሕራይካ ይገድድ። ስለዚ ጽቡቕ ሕማቕ ኣይኮነን ነብስኻ ኣብ መስትያት ወሲድካ ምርኣይ ብመንጽር ቃል እግዚኣብሔር ኣምላኽ። ስለዚ ከምኡ ኢና ንርኢ ዘለና እቲ ሓደ መስትያት። እግዚኣብሔር ብሳሙኤል ገይሩ ዝብሎ ዘሎ ነቲ ህዝቢ እንታይ እዩ? እቲ ህዝቢ ኣዝዩ ጠፊኡ እዩ ዘሎ። ስለዚ ንዓ ክልእኸካ እዩ ዝብሎ ዘሎ። እግዚኣብሔር ድማ ብቃሉ ገይሩ ድማ ይልእኸና ኣሎ። ሕጂ ድማ ይዛረበና ኣሎ። ክብሪ ንኣምላኽ። ስለዚ ዘለናዮ ኩነታት ጽቡቕ ኣሎ ኢለ ኣይሓስብን። ኢን ጀነራል ከምቲ ዝበሎ ሓውና ዝተግሁ ሰባት ኣብ መንጎና ክህሉ ክእል፣ ግና ኸ ብምሉእ እቲ ህዝቢ ኣምላኽ እዩ ንዕዮ መንግስቲ ኣምላኽ ዝተጸውዐ። ኦፍ ኮርስ መራሕቲ የድልይዎ፣ ኦፍ ኮርስ ሽመኛታት የድልይዎ። ግና ኸ ካብ ዕዮ መንግስቲ፣ ክንደይ ካብ ፐርሰንት ኮን ንኸውን ኣብ ዕዮ መንግስቲ እግዚኣብሔር ኣምላኽ ንነጥፍ ዘለና? ስለዚ ጽቡቕ የለና። ጽቡቕ ኣለና እንተበልና ርእስና ምትላል እዩ ዝኸውን። ስለዚ መዓልታዊ እየ ድብለኩም፣ ዳርጋ መዓልታዊ ንዓይ ዝሳቀየኒ ነገር እዚ እዩ። ካባይ ንላዕሊ ትሳቀዩ ከም ዘለኹም ፈልጥ እየ፣ ካባይ ንታሕቲ እውን ትሳቀዩ ከም ዘለኹም ፈልጥ እየ ብዛዕባ ዕዮ መንግስቲ ኣምላኽ። ግን ብዛዕባ ነብሰይ ክዛረብ ኣዝዩ ስቃይ ኣለኒ። ንጎ ብድድ ክብል ከለኹ ሲ ኮይንኒ ድየ ወደይ ከምቲ ፍጡር፣ ከምቲ ተራ ፍጥረታዊ ሰብ፣ ከምቲ ዓለማዊ ሰብ እንጀራ ከምጽእ ይኸይድ፣ እንጀራ ሒዘ ይኣቱ። ብዛዕባ ናይ ከብድን ብዛዕባ ናይ ኣድግን ጥራይ ኮይነ ተሪፈ። በቃ ደድሕሪ እዱግ ሓንቲ ተገበርክዋ ክልተ ይደሊ፣ ክልተ ተገበርክዋ ሰለስተ ይደሊ። ስለዚ ነቲ ዕዮ ኣምላኽ እንታይ እየ ዝገብሮ ዘለኹ? ይሽፉነ እየ ዘለኹ፣ የዳኹመ እየ ዘለኹ፣ የዛሕትሎ እየ ዘለኹ። ይሓርቕ፣ ይሓርቕ፣ ይጋጮ ምስ በዓልቲ ቤተይ ሓንሳ ሓንሳ። በጃኺ ብዛዕባ እዚ ነገር እዚ ኣይትዛረብኒ። ኮይንና ዲና በቃ ከም ዓለማውያን ብዛዕባ የእዱግ ጥራይ ክንዛረብ ክንሓድር? ዕዮ መንግስቲ ኣምላኽ ደኣ መን እዩ ኸዓዮ ይብል። በቃ ይሓርቕ፣ ይበኪ። ተጸዊዐ ዘለኹስ በቃ ከም ህዝበይ ክበልዕ ክሰቲ፣ ከብዲ ንብልዒ ብልዒ ንኸብዲ። ድላይካ ተረገጽካ መወዳእታ ከምቲ ዘየብሉ ኢኻ ብሓንሳእ ክትከይድ። እቲ ንሓሳብ ኣምላኽ ኣተግቢሩ ዝኸይድ ከም ዳዊት ግና፣ ዳዊት ግና ኣብ ዘበኑ ንፍቓድ ኣምላኽ ኣገልጊሉ ዓረፈ። ዕረፍቲ ኣብኡ እዩ ዘሎ። ሃሌሉያ። ዕረፍቲ ኣብ መንግስቲ ኣምላኽ ክትዓይ ከለኻ እዩ ዕረፍቲ ዝስምዓካ። ካልእ ዕዮ ክትዓይ ከለኻ ህዝቢ ኣምላኽ ደሓን ኣይስምዖን እዩ፣ ዋላ ደሓን ኣለኹ እንተበለ። ክብሪ ንኣምላኽ ኣሕዋተይ። ስለዚ ሳኦል ተፈለ ምስ ተባህለ ንምንታይ ንሳኦል ዘይኣበዮ ኢለ ክሓስብ ከለኹ፣ ማለት ብዛዕባ ናይ ቤተይ ክገብር እየ፣ ብቤተይ ኣይትምጻኒ፣ ብገዛይ ኣይትምጻኒ፣ ብስድራይ ኣይትምጻኒ ኢሉ ዘይተኸራኸሮ እሞ ኸዓ ምስቲ ኩሉ ቁመቱ፣ ምስቲ ኩሉ ጽባቐ፣ ምስቲ ኩሉ ጉልበቱ ነዚ ነቢ እግዚኣብሔር ኣሪጉ ዘሎ ርግጽ ኣቢልዎም ዘይከደስ ይገርመኒ። እንታይ ኢሉ ሓሲበ መሲልኩም? መንፈስ ኣምላኽ ዝሓደሮ ቅቡእ ነቢ ስለ ዘሎ እዩ። መንፈስ ኣምላኽ ዝሓደሮ ቅቡእ ዓብይ ናይ እግዚኣብሔር ሰብ፣ ናይ እግዚኣብሔር ኣጀንዳ ዝሓዘ ሰብ፣ ቅብኣት ኣምላኽ ዘለዎ፣ ርዝነት ዘለዎ ሰብ። ከምዚ ጋሻ ተራ ሰብ ክዛረበካ ከሎን ርግጸኛ እየ በዓል ስልጣን ክዛረበካ ከሎን ሓደ ይኮንካና። ኣሰማማዕና ሓደ ኣይኮነን። ርዱእ እዩ። ስለዚ ቅብኣት ዘለዎ ሰብ ስለ ዝተረኽበ እዩ ሰሚዕዎ እየ ዝብል ዘለኹ። እንታይ ማለት እዩ? ብኻልእ ኣባህላ ደሃይ መንፈስ ቅዱስ ዘለዎ ነቢ ስለ ዝተረኽበ እዩ። ደሃይ መንፈስ ቅዱስ። ስለዚ ኣገዳስነት ቅብኣት መንፈስ ቅዱስ ይረኣየኒ። መኻይን ኣብ ደገ ደው ዘብለን መን እዩ እንድሕር ኢልኩም፣ ፖሊስ እዩ። በዓል ክዳን ዩኒፎርም ናይ መንግስቲ ዝተኸደነ ደው በል እንድሕር ኢልካ ደው ኢኻ ትብል። ኣነ ወፅየ ደው ኢለኩም እንተኾይነ ግን ቁልሕ ኢልኩም እኳ ኣይትርእዩንን። ኣነ ይብል ሓሲበ ንሳኦል ኣነ ደው በል ቃል እግዚኣብሔር ከስምዓካ እየ እንተዝብሎ ረጊፅኒ ምኸደ። ኣይምሰማዓንን እየ ዝብለኩም ዘለኹ። ዋላ ንስኹም እንተትነግርዎ ከምኡ። ኣነ እውን ሕጂ ዝነግረኩም ዘለኹ እዚ ቃል እግዚኣብሔር ንዓይን ንዓኹም ዝነግረኩም ዘለኹ መንፈስ እግዚኣብሔር ደሃዩ ተደየስሚዕኩም እንተዘይፀዊዕኩም ደው እንተዘየቢልኩም በዚኣ ኣትያ በዚኣ ከም ትወፅእ ርግፀኛ እየ። ኣይትሰምዑንን ኢኹም ክንደይ ዘይሰማዕና። ስለዚ ኣገዳስነት ደሃይ መንፈስ ቅዱስ የድልየና ኣሎ ብሓፂሩ። መንፈስ ቅዱስ ዝተዛረቦ ሰብ እዩ ደው ዝብል። ክጎይ ጸኒሑ ደው ዝብል ሰብ ስለ ዝተዛረቦ ወይ ዓው ኢለ ከም ዝዛረቦ ዘለኹ ስለ ዝተዛረበ ወይ ቀስ ኢልካ ህድእ ኢልካ ስማዕ እንደዚ ሓወይ ናይ እግዚኣብሔር ነገር እኮ ሰናይ እዩ ተበልካዮ ኣይሰምዓካን እዩ ሰብ። ሰብ ድንዱን እዩ፣ ልቡ ክፉእ እዩ። እቲ ቅብኣት ዘለዎ ነገር ናይ እግዚኣብሔር ምስ መጸ ግን ቀጥቀጥ ኢኻ ትብል። ክንደይ ቁመትካ ብዘየገድስ፣ ክንደይ ጉልበትካ ብዘየገድስ፣ ክንደይ ፑሽ ኣፕ ስራሕ ብዘየገድስ ፈጥፈጥ ኢኻ ትብል። ኣብ ቅድሚ እግዚኣብሔር ኣምላኽና ክቐውም ዝኽእል የለን። ንምኽሪ እግዚኣብሔር ኣምላኽ ኣይሰምዕን እየ ኢሉ ክዛረብ ዝኽእል የለን። ዋላ ኢዮብ እኳ ተዓጢቑ ንእግዚኣብሔር ክዛረብ ኣሎ፣ ክሳዕ እግዚኣብሔር ዝመጽእ ድምፁ ክሳዕ ዘስምዕ እዝን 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 ክብል እንተጸኒሐ እግዚኣብሔር በል ተዓጠቕ ተዛረብ ክብል ከሎ ናቲንግ፣ ኢደይ ኣብ ኣፈይ የንብር ኣለኹ። ስለዚ ደሃይ መንፈስ ቅዱስ የድልየና ኣሎ ንኽንፍለ። ባዕልና ኣይንፍለን ኢና። ክብሪ ንኣምላኽ። ስለዚ ንዓና እውን ዕዮ ኣጀንዳ ጎይታ ዝመርሑና፣ ናብ ዕዮ ኣጀንዳ ጎይታ ዝመርሑና መንፈስ ቅዱስ ዝፈለዮም፣ መንፈስ ቅዱስ ዝቐብኦም፣ ዝሓፀዮም፣ ቅብኣት መንፈስ ቅዱስ ዝተቐበሉ፣ መንፈስ እግዚኣብሔር ዝወረዶም ሰባት የድልዩና ኣለዉ። ፒሪየድ። ብዘይ ቀልዓለም። ብስጋን ደምን ምንም ክትግበር ኣይከኣልን እዩ። ኣፍተር ኦል እቲ ስራሕ ናይ መንፈስ ኣምላኽ፣ ናይ መንፈሳዊ ዕዮ እዩ። ስለዚ ብመንፈስ ዝምርሑ ጥራሕ እዮም ዝሰርሕዎ። ብስጋ ላዕልን ታሕትን እንተበልካ ኣይከውን እዩ። ስለዚ ቅብኣት ዘለዎ መንፈስ እግዚኣብሔር ኣምላኽ ክወርድ ነይርዎ። ኣብ ቀዳማይ ቆሮንጦስ ምዕራፍ 12:31 ክወስደኩም ነዚ ቃል እዚ ዘጽንዕ ማለት ቀዳማይ ቆሮንጦስ ምዕራፍ 12:31። ምስ ግዜ ክንከይድ ዋላ ጽሓፍዎ። ነተን ዝዓበያ ውህበታት ደኣ ጸዓቱ፣ ሕጂ ኸኣ ዝበለጸ መገዲ ክሕብረኩም እየ ኢሉ። ነተን ዝዓበያ ውህበታት ደኣ ጸዓቱ፣ ሕጂ ድማ ዝበለጸ መገዲ ክሕብረኩም እየ። ካብ ኣእዱግ ዝበልጽ፣ ካብ ኣእዱግ ምድላይ ዝበልጽ መገዲ መንፈስ እግዚኣብሔር ዘለዎም ቅብኣት እግዚኣብሔር፣ ቅብኣት ነቢያት፣ ቅብኣት ሃዋርያነት፣ ቅብኣት ወንጌላውነት ዘለዎም ሰባት እዮም። ካብቲ ዘለዎ ፍልይ ኣቢሎም ነቲ ዝበለጸ መገዲ ዘርእዩኻ። ክብሪ ንኣምላኽ። ስለዚ ብኻልእ ኣባህላ ደሃይ መንፈስ ቅዱስ ክመጽእ ኣለዎ ኣብ ህዝቢ ኣምላኽ እዩ ዝብል ዘለኹ። ነቢያት ክትስኡ ኣለዎም። ምኽንያቱ ሳሙኤል መን እዩ ነጊርዎ እንድሕር ኢልና፣ ነቢ እዩ ነጊርዎ፣ በዓል ቅብኣት እዩ ነጊርዎ። ክብሪ ንኣምላኽ። ስለዚ ሃዋርያትን ነቢያትን ኣብ ቃል እግዚኣብሔር ኣምላኽ፣ ከምቲ ብቐዳማይ ፓስተር ባህታ እውን ዘለዓሎ ኣብ ዝሓለፈ፣ ሕዝቅያስ ዝበሃል ጎበዝ ወዲ 24 ዓመት ሲ፣ ካብቲ ህዝቢ ዝነበረ ኩሉስ ከመይ ኢሉ ናይ እግዚኣብሔር ነገር ከስተብህል ክኢሉስ፣ መንፈስ እግዚኣብሔር እዩ ናብኡ ሓዲሩ መጺዎ ደሪኽዎ። ቃል እግዚኣብሔር ብምሉእ ክንሪኦ ከለናስ መንፈስ እግዚኣብሔር ካ ናብኡ መጸ፣ ጾር እግዚኣብሔር ካ ናብኡ መጸ። ናብቶም ነቢያት ይብል፣ ሓሳብ እግዚኣብሔር ካ ናብኡ ወረደ ይብል። መንፈስ እግዚኣብሔር ከይወረዶ ንርእሱ ኾነ ንህዝቢ ኣምላኽ ዝመርሕ ኣብ ቃል ኣምላኽ ኣይትረኽቡን ኢኹም። ስለዚ ኣድላይነት መንፈስ ቅዱስ፣ ደሃይ መንፈስ ቅዱስ ካብ ዝኾነ ይኹን ንላዕሊ ግዜ ሕጂ የድልየና ኣሎ። መንፈስ ቅዱስ ከይወረዶ ዕዮ እግዚኣብሔር ክሰርሕ ዝኽእል የለን። ኣይፍለየልካን እዩ ሰብ። ሰብ ዳንደ እዩ ከምዚ ኸማይ። ሕሱም እዩ ልቡ ኢልዎ ቃል እግዚኣብሔር። ስለዚ ድረኺት ናይ መንፈስ ቅዱስ የድልዮ ኣሎ። ንሳኦል ነዚ ጎበዝ ነዚ ሓያል ዝደረኾ ኣብ ሳሙኤል ዝነበረ መንፈስ ትንቢት እዩ ተንኪፍዎ ኣሕዋተይ። ስቕ ኢልካ ኣይኮነን። ክብሪ ንኣምላኽ። ኣብ ቃል ኣምላኽ ክርኢ ከሎ ኣብነታት ክጠቅስ እንድሕር ኮይነሲ ናይ ዕዮ ንኣብነት ከነልዕል እውን ይግባኣና ስለ ዝኾነ መንፈስ ኣምላኽ ከይወረዶም እንተ በቲ እንተ ብመላእኽቲ እንተ ብነቢያት እንተ ብሃዋርያት እንተ ባዕሉ ብጎይታ የሱስ ክርስቶስ እንተ ባዕሉ እግዚኣብሔር ንሳሙኤል ሳሙኤል ኢሉ ብምጽዋዕ ድዩ ዘይጸውዖም ሰባት፣ እግዚኣብሔር ዘይሾሞም ሰባት፣ እግዚኣብሔር ዘይፈለዮም ንዕዮ እግዚኣብሔር ክዓዩ ኣይክእሉን እዮም ከባላሽዉ እንተዘይኮይኖም። ስለዚ ናይ ማርያም ነገር ንርአ። ዝንበ ነገር እያ ረኺባ። እቲ ዘይከውን ነገር፣ ንሰብ ዘይከኣል ነገር፣ ንሰብ ዝተሓጽየት ንእግዚኣብሔር ነገር ዕዮ ክትሕጸብ ምስ ደለያ ኣይከውን እዩ ኢላ። ኦል የስ ኣይከውን እዩ። እቲ መልኣኽ እንታይ ኢሉ መልእኽቲ ይምጽኢላ? መንፈስ እግዚኣብሔር ክወርደኪ፣ ሓይሊ እቲ ልዑል ድማ ከጽልለኪ እዩ። ስለዚ እቲ ዝውለድ ቅዱስ ወዲ እግዚኣብሔር ክበሃል እዩ ተባሂሉ። ክብሪ ንኣምላኽ። ኣብ ማርያም እንታይ መጺኡ? ትንቢት መጺኡ። ትንቢት። Well, I know ዕዮ እግዚኣብሔር ኣምላኽ ሲ ኣይከኣልኒ በኣኺ፣ ግናኸ መንፈስ እግዚኣብሔር ክወርደኪ እዩ። ሓይሊ እቲ ልዑል እውን ከጽልለኪ እዩ። ስለዚ እቲ ዘይከኣል ነገር ክትገብሪ ኢኺ ማለት እዩ። ሃሌሉያ። ጳውሎስ መን እዩ የዕጢቕዎ? መን እዩ ጸዊዕዎ? እግዚኣብሔር ባዕሉ፣ መንፈስ ጎይታና የሱስ ክርስቶስ እዩ የዕጢቕዎ። ባዕሉ ክዛረብ ከሎ ጳውሎስ ብመንፈስ ኣምላኽ እንታይ ይብል? ኣነ ነቲ ሓይሊ ዝሃበኒ ክርስቶስ የሱስ ጎይታና ነገልግለቱ መዲቡ እሙን ክኸውን ዘብቅዓኒ እንታይ ይገብሮ ኣለኹ? የመስግኖ ኣለኹ። ስለዚ ጳውሎስ እንታይ እዩ ዝብል ዘሎ? ካብቲ ዝጎዮ ዝነበርኩ ናይ ሃይማኖታዊ ጉያ ኣውፂኡ ፈልዩ ሓይሊ ሂቡ ንኣገልግሎት መዲቡ ነቲ ኣገልግሎት እውን ባዕልኻ እሙን ኣይትኸውን ኢኻ፣ እሙን ዝገበረኒ ነቲ ዝጀመርክዎ እውን ኣብ መወዳእታ ከዕልቦ ዘብቅዓኒ ንሱ እዩ። ስለዚ የመስግኖ ኣለኹ። ዕዮ ናይ እግዚኣብሔር እዩ፣ ናይ መንፈስ ቅዱስ እዩ። ሃሌሉያ። ጴጥሮስ ካብ ፈራሕ ናብ ተባዕ ዝቐየሮ መን እዩ? ካብ ሃዳሚ፣ ካብ ጎያይ፣ ንሓንሳእ ምስ ጎይታ ይኸውን፣ ንሓንሳእ ድማ ምስቶም ዓለማውያን ኮይኑ ሓዊ ይስሕን። ሓዊ ይስሕን። ስልካ ሓንሳእ ኣብዚ፣ ሓንሳእ ኣብቲ፣ እግሪ ካብቲ፣ እግሪ ካብቲ፣ ኣብ ኩሉ ኢኻ ትኸይድ። መንፈስ ቅዱስ ብበዓል ፔንቴኮስታል መዓልቲ ምስ መጸ ግና እዚ ሰብ እዚ መንፈስ እግዚኣብሔር ምስ ወረዶ ምስቶም ካልኦት ማለት እዩ፣ እሱ ዝመራሐዮም ተሸይሙ ማለት እዩ። ከውሒ ኮይኑ ካብ ሻምብቆ ካብ ፈራሕ ሰብሲ ከውሒ ኮይኑ ደው ኢሉ ይሕዋተይ። ህዝቢ ኣየፍርሑ ኣብ ቅድሚኡ ዘሎ ገለ የፍርሖ ኮይኑ ምምጻእ መንፈስ ቅዱስ፣ ድሃይ መንፈስ ቅዱስ ኣገዳሲ እዩ። ብዙሕ ክንጠቅስ ንኽእል ኢና፣ ኩሉ እውን ከምኡ ይመልዩ። ጢሞቴዎስ ዝኣክል እኳ ብምንባር የእዳው ጸጋ እግዚኣብሔር ቅብኣት እግዚኣብሔር ተቐቢሉ እዩ። ከምኡ ይብሎ ጳውሎስ ማለት እዩ። ናብ ዝርዝር ከይኣተና ጴጥሮስ እዚ መን ይሽሙ? ጢሞቴዎስ ነቲ ብምንባር ኣእዳው ኣባኻ ዘሎ ጸጋ እግዚኣብሔር ኣምላኽ ይብሎ ማለት እዩ። ፓራፍሬዝ ክገብሮ ከለኹ። ስለዚ ኩላ ተቐቢለ እያ ትዓዪ ኣሕዋተይ። ጅቦኣ መሊኣ እያ ትዓዪ። ጥራሕኻ ጅባኻ ኣይስራሕን እዩ። ክብሪ ንኣምላኽ። ሃሌሉያ። ስለዚ ኣትኩረ ኣብዛ ቀዳመይቲ ምፍላይ ዝብል ዝጸቕጠላ ዘለኹ ንሱ እዩ። ስለዚ ንዓና እውን ዝተቐብኡ ብሓይሊ ኣምላኽ ዝዓዩ መንፈሳውያን ሰበ ስልጣን የድልዩና ኣለዉ። መንፈሳውያን ሰበ ስልጣን፣ ሰብ መዚ፣ በዓል መዚ ይብሉ ብኤርትራ ምሽ? ወይ ቋንቋና ከምኡ ይብል። ንዓና ነዞም ንኣሽቱ፣ ምስ ንኣሽቱ ዶ ቆፅራ ነብሰይ? ኣብዚ ናብዝን እየ ዝሕንክስ። ክሳዕ ናብ ሓደ እየ እንድሰግር፣ ኣብዚ ናብዝን እየ ዝሕንክስ ሕጂ። ክብሪ ንኣምላኽ። ግን እኩያ ለኻ ኸማን የረክሰካ። በቃ ማለት የጋጥዓካ ማለት የድልየካ ኣሎ ብለካ። ክብሪ ንኣምላኽ። ስለዚ በዓል መዚ ቅብኣት ኣምላኽ ዘለዎ ነቲ ህዝቢ ደው በላታ። ዋ፣ እንታይ እዩ ዝጉያ እዚ? ክንደይ ግዜ እዱ ክትእክብ ኢኻ? ሓንቲ ላትካ፣ ካልኣይቲ ላካ፣ ሳልሰይቲ ላካ። እንታይ እዚ መወዳእታ ደይብሉን እቲ ጉያኻ? ዕዮ መንግስቲ ወንዚፍካሲ ደው በል ዝብለካ በዓል መዚ፣ በዓል ስልጣን ናይ እግዚኣብሔር ቅብኣት ዘለዎ ሰብ የድልየና ኣሎ። የድልዩና ኣለዉ። ንመራሕትና ኣይኮንኩን ዘስተናዕቕ ዘለኹ እግዚኣብሔር። ቅብኣት ክወርዶም እየ ዝጽሊ ዘለኹ። ምኽንያቱ ዕዮ እግዚኣብሔር ቅብኣት ጌርካ እዩ ዝስራሕ። ሃሌሉያ። ክብሪ ንኣምላኽ። ሰብ መዚ ብስልጣን ተፈለ፣ ጠጠው በል፣ ቃል ኣምላኽ ስማዕ፣ ተኣዘዝ፣ ናብ ዕዮ ጎይታ ምጻእ። ካልእ እትረፍሲ ናብ ቸርች ምጻእ ኢሉ ክነግረካ ሰብ ይፈርሕ ኢሎም። እንታይ ኢኻ ትገብር ዘለኻ? ሰንበት ዘይኮነን ክብለካ ሰብ፣ ዋ፣ በዓል መዚ ተደይ ኮይኑ ኣይትፈርሑን ኢኻ፣ ፍጹም። ኣታ ወዲ ደው ባብል ናዕባ ምጻእ፣ ሰንበት እኳ እዩ። ኣብቲ ባህልና እኳ ሰንበት ችዳኒ ኣይሰርሕን የብሉ። ንስኻስ ንምንታይ ትሰርሕ ኣለኻ? ኦፍ ኮርስ ናይ ሕክምና ተኮይኑ ተገዲድካ ምንም ክትገብሮ ኣይትኽእልን ኢኻ። ግዜ ይሰኣኒ፣ ፍራይደይ ትመጽእ። ፍራይደይ ደየለ፣ ረቡዕ ናብ ባይብል ስታዲ ትኸይድ። ኣይሰኣን እዩ። ኣብ ገሊኡስ ክትመጽእ ኣለኻ። ዋ፣ ስነ ስርዓት እባ ግበር ድብለካስ የድልየካ በዓል መዚ ኣሕዋተይ። ተፈለባ ቁሩብ ሎምስ? ሎም መዓልትስ ኣብቲ ኩዕሶ ትርኢ ኣለኻ ሰንበት ምድሪ? በዓል ስልጣን ተደይ ኮይኑ ሰብ ኣይሰምዕን እዩ፣ ረጊጽካ እዩ ድኸይድ። ሎሚ ግዜ ኣብዚ ዘመን እዚ ንሰብ ክሪቲሳይዝ ክትገብሮ ትኽእል ዲኻ? ተሓላሊና እኳ ኢና ንኸይድ ኣለና። ኣይከውንን እኮ። ተሓላሊና እኳ ኢና። እስኻ ጽቡቕ ኣይትገብርን ኣለኻ ዝሓወይ፣ ንዓ ተፈለ ንመንግስቲ ኣምላኽ እንድሕር ኢልካ ትዛረቦ ዘለኻ ጽቡቕ ኣይኮነን ኣዘራርባኻ ተኾይንኩስ ከመይ ኢሉ ይርእየካ ሰብ? ሕንቕ መበለካ። ዳርጋ እውን ይሓንቀካ እዩ ብሓሳቡ። ስለዚ በዓል ስልጣን የድሊ። ንፖሊስ ዶ ክትሓንቆ ትፍትን ኢኻ? ኣብኣ ትረኽባ። እዚ ኩሉ ስልጣን ናይ መንግስቲ ብድሕሪኡ ዘሎ ከዓ ይጎብጠካ። ስለዚ ዩኒፎርም ክትክደን፣ ፖሊስ እኳ እቲ ክዳኑ እንድሕር ኣውፂእዎ ተራ ሰብ እዩ፣ ዝኾነ ሰብ ክበኣሶ ይኽእል እዩ። ክዳኑ ኩሉ ግዜ ክኽደን ኣለዎ፣ እቲ ፖሊስ ክኽበር እንተኾይኑ። ንሕና ድማ ቅብኣት መንፈስ ቅዱስ ኩሉ ግዜ ክንክደን ኣለና። ክንሽፈን ኣለና ኣሕዋተይ። ካብቲ ቅብኣት ውርድ ኢልካ እንተሰበኽካ ዝሰምዓካ የብልካን፣ እንተኣዘዝካ ተስልጦ ነገር የለን። ብዘይ ቅብኣት እግዚኣብሔር፣ ከምቲ ሳምሶን ቅብኣት እግዚኣብሔር ኣብኡ ከሎ ነቲ ገመዳት ድባተታት ኮ ነበረ፣ እቲ ቅብኣት ካብ ልዕሊኡ ምስ ከደ ግን ፈንጠርጠር ትብል ኢኻ እኮ። ኣይተርፍን እዩ ፈንጠርጠርካ። በኢየሱስ ስም ክትብል ኢኻ። ኣይከውን እዩ። ንጳውሎስ ይፈልጦ፣ ንኢየሱስ ይፈልጦ። ሲምፕል። ሕማም ኣይእዘዘካ፣ ገለ ይእዝዘካ። ስለዚ ከምቲ መዝሙር፣ ናብቲ መንፈስ ክርስቶስ ዘለዉ ኣብኡ እዩ ሓርነት ዘለዉ። ካብኡ ተወፂና የለን። ካብ ምኽሪ ኣምላኽ ተወፂና የለን። ክብሪ ንኣምላኽ። ሃሌሉያ። ስለዚ ከምቲ ዝበልክዎ ኩላህና ኣብ ምንዳይ የእድጉን ምግፋፍ ዓሳስን እንድሕር ንጎይ ኣለና፣ ጽቡቕ የለና። ደው በል ኣብል ዝብለና ሰብ ከድልየና እዩ። በዓል ስልጣን። ኣነ ድማ እዛ ቅብኣት ከይተቐባእኽዋ ብምንም ተኣምር ኣይእዝዘኩምን እዩ። ምክንያቱ ዝሰምዓኒ የብለይን። ኣብ ርእሰይ ክቕጥቀጥ ተደይ ኮይነ። ስለዚ እዚ ቅብኣት ኣገዳሲ፣ ደሃይ መንፈስ ቅዱስ ብጣዕሚ ኣገዳሲ ከም ምዃኑ ዝተላዕለስ ኣብቲ ሓሳበይ እንታይ ይብል? ጽቡቕ ስለ ዘየለና ጎይታስ ተጠሊዕና እንተእወና ኸማን የምሕረልና ኢለ። በይነ ተጠሊዕኻ ኡይ ምባል ኣገዳሲ እዩ። ምኽንያቱ ዘእዊ ሰብ ዝረድኦ ይረክብ እዩ ኣሕዋተይ። ዘእዊ ሰብ ይረድኦ እዩ። ኣብቶም ናይ ቀደም ኣቦታትና፣ እቶም ናይ እምነት ኣቦታትና እኮ ብሕልፊ ኣብቲ ብሉይ ኪዳን ድሕር ከይድኩም ዝኾነ ሽግር ክርከብ ከሎ ክዳኖም ቀንጢጦም ክብረቶም ገዲፎም ኣብ ምድሪ ኮይኖም ሓመድ ኣብ ዝባኖም ሓሙኽሽቲ ነስኒሶም ኡይ እዮም ዝብሉ። መሓረኒ ጎይታይ፣ መሓረኒ፣ ንህዝብኻ ባልሃዮ፣ ምለሶ። ክሳዕ ክንደይ ኣብ ግዝኣት ፍልስጤማውያን፣ ክሳዕ ክንደይ ኣብ ግዝኣት ዓለም ክንከውን ኢና? ኡይ ንብል ኣለና እግዚኣብሔር። ኡይ ዝብል እኮ ሎም እኮ በቃ ትፈርሕ። እንታይ ወሪድዎ ይብል? ተጠሊዕኻ ኡይ ምባል ጽቡቕ እዩ ኣሕዋት። ክሳዕ እቲ መንፈስ ዝወርድ ኣይሓድገካን፣ ኣይጥንጥነካን፣ ብዘይ ቅብኣትካ ኣየገልግልን። ክፍለየልካስ እግዚኣብሔር ካብቲ ዝሕዘኒ ዘሎ ንልበይ ኣትዒቱ ዝሓዘ ዝፈልግ ቅብኣት መንፈስ ቅዱስ የድልየኒ ኣሎ። ሃሌሉያ። ቃል ኣምላኽ ክዛረብ ከሎስ ጥበበኛ ልቢ ክንረክብሲ ኩለን መዓልታትና ክንቆጽር መሃረና። እንታይ ማለት እዩ? ኢለስ ደጊመ እየ ማለት ትግርኛ ከብደካ እንድዩ ናይ ቀደም። ጥበበኛ ልቢ ክንረክብሲ ኩለን መዓልታትና ክንቆጽር መሃረና ኢሉ። እንታይ ማለት እዩ? እዘን መዓልታት ስቕ ኢለን ይሓልፋ ኣለዋ። ኣዋርሕ ሓሊፈን የለኩም። እዛ ዓመት እዚኣ ኸ ፍርቂ በፂሓ ሕጂ። ክንደይ ዓመታት ባኺንና። ስለዚ መዓልታትና ክንቆጽር እግዚኣብሔር ክምህረና ኣለዎ። ጥበበኛ ልቢ ዘለዎ ሰባት ክንረክብ ምእንታን። ክብሪ ንኣምላኽ። ስለዚ ገጽ እግዚኣብሔር ምድላይ ካልእ ኣማራፂ የብልናን። ምኽንያቱ ንእግዚኣብሔርን ሓይሉን ድለዩ፣ ኣዘውቲርኩም ድማ ንገጹ ድለዩ። ኣዘውቲርኩም ኣይተዕርፍዎ ንእግዚኣብሔር። እቲ ቅብኣት ናባኹም፣ እቲ ዝፈሊ ቅብኣት ክሳዕ ዝመጽእ ኣይተዕርፍዎ ይብል። መንፈስ ቅዱስ ካብ ተራ ጉዕዞ ዓለማውነትን ተራ ምምልላስን ከናግፍ ይከኣሎ እዩ። ስለዚ ድሃይ መንፈስ ቅዱስ፣ እተን ክልተ ቃላት ቀልጢፈ ክኸደን እየ። ናታ ቀዳመይቲ፣ ብዙሕ የሕሊፈ ግዜ። ስለዚ እታ ካልኣይቲ ዝበልክኹም ምልዋጥ መንነት የድሊ። ንዕዮ ኣምላኽ ክትገብር ተኾንካ ከምቲ ዘለኻዮ ከተገልግል ኣይከኣልን። ከምቲ ዝበልክዎ፣ ቁፅሪ 5ን 6ን ሕጂ ብዙሕ ግዜ ኣይነንብብን ኢና፣ ብኸመይ ኣተኩሩሉ ዝብለኩም ዘለኹ። ቁፅሪ 5፣ ኣብታ ምዕራፍ 10 ዘለና ሳሙኤል፣ ድሕሪ እዚ ናብቲ ዘብዐኛታት ፍልስጤማውያን ዘለዎ ኩርባ ኣምላኽ ክትመጽእ ኢኻ። ክኸውን ከኣ እዩ ናብታ ከተማ ክትኣቱ ከሎኻ ኣብኣ እኩባት ነቢያት ቀቅድሚኦም ድማ በገናን ከበሮን እምብልታን መሰንቆን ገይሮም ካብቲ በሪኽ ክወርዱ ክትረክብ ኢኻ። ንሳቶም ከኣ ክንበዩ እዮም። መንፈስ እግዚኣብሔር ድማ ናብ ልዕሊኻ ክወርድ እዩ። ምሳታቶም ከኣ ክትንበ ኢኻ። ካልእ ሰብ ክትከውን ድማ ክትልወጥ ኢኻ። ከምቲ ዘለኻዮ ኣይኮንካን ነቲ ህዝቢ ትመርሖ። እቲ ህዝቢ ክቡር ህዝቢ እዩ፣ ርስተ እዩ፣ ብተራ ሰብ ኣይምራሕን እዩ። ቅብኣት ብዘለዎ ሰብ እዩ ዝልወጥ። ስለዚ እታ መጀመርያ መስርሕ እንታይ እዩ ዝብሎ ዘሎ ኣብዚ? መጀመርያ ምፍላይ እዩ፣ ሕራይ ኢልካ ምእዛዝ እዩ። ከምዚ እንድሕር ጌልካ ኸዓ እንታይ እዩ? መንፈስ እግዚኣብሔር ክወርደካ እሞ ካልእ ሰብ ክትከውን ክትልወጥ ኢኻ ኢልዎ። ክብሪ ንኣምላኽ። ስለዚ ቅድም መንፈስ እግዚኣብሔር ክወርድ እዩ። ሳሙኤል ኣሕፂሩ እንታይ ይብሎ ኣሎ? ቅድም መንፈስ እግዚኣብሔር ክወርደካ፣ ሽዑ ምስ ነቢያት ኮንካ ክትንበ ኢኻ፣ ድሕሪኡ ካልእ ሰብ ክትከውን ኢኻ። መስርሕ። ስለዚ ተቐዳመይቲ ኣብዚኣ ድሕዛ ነጥቢ እንታይ እያ? ዕዮ መንግስቲ ብዘይተለወጠ ኣረጊት መንነት ኣይዕየን እዩ። ሓድሽ ወይኒ ኣብ ኣረጊት ራሕቢ ኣይትዕቁሮን ኢኻ። ከምቲ ዘለናዮ ብጉያና እንዳኸድና ከይተፈለና እግዚኣብሔር መንፈስ ብቕብኣቱ ከይለወጠና ከምኡ ከለና ኣይነገልግልን ኢና። እንተገልገልና ኸ ኣይነድምዕን ኢና። ስለዚ ለውጢ መንነት የድልየና ኣሎ። ባይዘወይ እቲ ህዝቢ እኮ መንነት ንሳኦል ድቕይሮ ደሎ ድሮ ናይ እግዚኣብሔር ሰብ እኳ እዩ። ባይዘወይ ሕፁይ ናይ እግዚኣብሔር ህዝቢ እዮም። ፍልስጤማውያን እኮ ይኮንና ንዛረብ ዘለና፣ ናይ እግዚኣብሔር ህዝቢ እዮም። በቲ ሓደ ግልባጥ ሳንቲሙ ድማ ንሕና ድማ ናይ እግዚኣብሔር ህዝቢ ኢና። ግና ኸ ነቲ ዕዮ ኣምላኽ ነቲ ዕዮ መንግስቲ ንምስራሕ ቅብኣት እግዚኣብሔር ዝልውጠና የድልየና ኣሎ። ከምቲ ዘለናዮ ኮይና ንእግዚኣብሔር ብክልተ ልቢ ኣብዚ ናብቲ እንዳሓንከስና የእዱግ እንዳደለና ከነገልግሎ ኣይከኣልን እዩ። ካብተን ኣእዱግ ዝፈልየና ዝልውጠና መንፈስ እግዚኣብሔር የድልየና ኣሎ። ደሃይ መንፈስ ቅዱስ የድልየና ኣሎ። ሃሌሉያ። ገና ኣብ የእዱግ ምንዳይን ዓሳ ምግፋፍን ዘሎ ልቢ ንመሪሕነት ኣጀንዳ ዕዮ ኣምላኽ ኣይምችእን እዩ። ካብቲ ዝሓዝክዎ ሓሳበይ ማለት እዩ። ኣብ ምንዳይ የእዱግን ኣብ ምግፋፍ ዓሳን ዘሎ ልቢ እየ ዝብል ዘለኹ። ንመሪሕነት ዕዮ እግዚኣብሔር ኣምላኽ ኣይምችእን እዩ። ጎይታ ደቀ መዛሙርቱ ክሓርዮም ከሎ እንታይ ኢልዎም? "ዘለኩም ሓዲኩም ሰዓቡኒ።" ምኽንያቱ ምስ ደለዎም ንብረቶም እንተመጺኦም እሞ ሕሰብዎ፣ ምስ ሓሳቦም ኣብ ልቦም ዘሎ ነገር ከጉዳዮም 12ኦም ነናተይ፣ ናተይ ጉዳይ፣ ናተይ ጉዳይ፣ ኩሉ ናትኩም ጉዳይኩም ገዲፍኩም ናተይ ጉዳይ ክትሕዙ ዘለኩም ሓዲኩም ምጹ። ደቀ መዛሙርቲ ክትኮኑ ትደልዩ? የስ። በል እዚኣ ግበሩ። ዘስየም እኳ እያ። ከምታ ንሳኦል ዝበለቶ ናይ እግዚኣብሔር ፍቓድ እንታይ ሹም ክትከውን እዩ ኣብ ርስቱ። ስለዚ ነቲ ዘለካ ናይ ኣድጊ ምድላይ ነገር ግደፎ፣ ሕጂ ናይ ነፍሳት ጉዳይ ኮይኑ እዩ እዩ ዝብሎም ዘሎ ጎይታ የሱስ ባዕሉ ኸ። ስለዚ ምስክርነት ብዛዕባ ሓንቲ እንድሕር ኣልዒለ ሕፅር ኣቢለ ሕጂ ንዓይ ቁሩብ ዝሕሸኒ ዘሎ ኮይኑ ይስምዓኒ፣ ዝመሓየሽ ዘሎ ኮይኑ ይስምዓኒ። ናይ ብሓቂ እየ ዝብለኩም፣ ይፍለጠኒ ቁሩብ። ብዛዕባ ምንታይ እየ ዝዛረብ ዘለኹ እንድሕር ኢልኩም፣ ብዛዕባ ምንዳይ የእዱግ ብዝምልከት፣ ብዛዕባ ናይ የእዱግ ሲ ካብቲ ቀደም ዝነበረኒ ሕማም ሲ ሕጂ ይሕሸኒ፣ ይሕሸኒ ኣሎ ኸ፣ ኣዝዩ ይሕሸኒ ኣሎ። ክብሪ ንኣምላኽ። እቲ ቃል እግዚኣብሔር ሲ ይስወጠኒ ኣሎ። እግዚኣብሔር ብቃሉ ገይሩ ይዛረበኒ ኣሎ። ነቢ ተዛሪብኒ ኣይብለኩም ነ፣ ቅብኣት እግዚኣብሔር፣ ቃል እግዚኣብሔር ግን ይዛረበኒ ኣሎ ድሮ ከማኹም። ሕጂ እቲ ናይ ምንዳይ የእዱግ ጉዳይ ነገር እንዳጎደለ እንዳጎደለ ይኸይድ ኣሎ። ሓደ መዓልቲ ድማ እቲ ደሃይ እግዚኣብሔር ኣምላኽ ዝጽበዮ ዘለኹ መንፈስ ኣምላኽ ቆሪጹ ክድርብየለይ እዩ። እዚ ትምኒተይ ክቁረጽ መወዳእታ ዘይብሉ ጉያ። ሃሌሉያ። ግን ይሕሸኒ ኣሎ ኣሕዋተይ። ሓንሳ ሓንሳ ይደግሰኒ፣ ክሕሱኻ ኣይደልን፣ ይደግሰኒ ኢኻ። ኣንታ ይቕድሙኻ ኣለዉ ይብለኒ ኸዓ መፂ፣ ብኻልእ ድምፂ ኸዓ መፀኒ። ኣንታ ጠፋእኻ ኸዓ ይብለኒ። ይጎድላ ኣለዋ የእዱግካ ኸዓ ይብለኒ። ገለባ ውሕስነት ግበረለን ኸዓ ይብለኒ መሊሱ። ኣዝኢፉ ሰብ ኣብ ንብረቱን ነገሩን ከም ዘውሕስ ማለት እዩ። ገና ዕድሜኻ ይኸይድ ኣሎ። ኣንታ እንታይ ኢኻ ትኸውን ዘለኻ? ይደግሰኒ እዩ ከይሓስኹም። እግዚኣብሔር ከዓ መሊሑ ከዓ መሊሱ የውፃኒ። ክንደይ ግዜ ይፀረካ እግዚኣብሔር? ብሩኽ ኣምላኽ። እግዚኣብሔር ይፀረኒ ኣሎ። ንዓ ደኣ ዝወደ ኢሉ የምፃኒ መሊሱ። ይጠፍኦ እሞ መሊሱ ከዓ የምፃኒ። ሕጂ ይሕሸኒ። ቅድሚ 6 ዓመት ተረኺብኩምኒ ዓርቢ የለኹ፣ ረቡዕ የለኹ፣ ሰንበት ዲፐንድስ እንድሕር ፀዊዖምኒ ስራሕ ጎይ ተረይ ፀዊዖምኒ ከም ሻሙ ይመፀኩም። ሕጂ ክብሪ ንኣምላኽ። ዝምካሕ ብእግዚኣብሔር ይመካሕ፣ ንእግዚኣብሔር ምካሕ ኣለኹ ብሓፂሩ። ብነፍሰይ ክምካሕ ሓሲበ። ቴሌፎን ክድውሉ ከለዉ ካብ ሰንበት ወይ ቀዳም ጀሚሮም ምሸት ክድውሉ ከለዉ ርገፃ እዩ ዝመፀኒ ነታ ቴሌፎን። ክንደይ ኣኪበ እንታይ ደምፅየ ይብል። የድልየኒ እዩ ገንዘብ፣ ኦፍ ኮርስ ክሰርሕ ኣለኒ። ክብሪ ንኣምላኽ ይሕዋተይ። ስለዚ ዝፈልየኒ ቅብኣት የድሊ ማለት እዩ። ስለዚ ማንነተይ ክልወጥ ኣለዎ። ስለዚ እንታይ ይብል ኣለኹ? ብዛዕባ 9ን 13ን እንድሕር ኢኹማ፣ 9 እንታይ ኮነ ድማ ካብ ሳሙኤል ክኸይድ ዝባኑ ምስ መለሰ፣ ሕራይ ምስ በለ፣ ክፍለ ሕራይ ምስ በለ፣ ኢሚድየትሊ ዝኾነ ነገር ኣሎ። ከምቲ ዓንተ ወይ ከንብቦ ከሎ ዘትኮርኩሉ፣ ኣምላኽ ካልእ ልቢ ለወጦ። ሕራይ ኢሉ ምስ ተፈለየስ ኣምላኽ ካልእ ልቢ ሂብዎ። ዋው! በታ መዓልቲ እቲኣ ኸ እዚ ምልክታት እዚ ኩሉ መፀ። እተን ኩለን ዝነበሮ ምልክታት መፅየን። ሃሌሉያ። ናብታ ኩርባ ምስ መፀ ድማ እነሆ እኩባት ነቢያት ተቐባበልዎ፣ መንፈስ ኣምላኽ ከ ኣብ ልዕሊኡ ወረደ። እሞ እንታይ ኮነ? ኣብ ማእኸሎም ኮይኑ ተነበየ። ተለዊጡ። ዋ፣ ዘይንበ ደላይ የእዱግ ዝነበረ ሲ ተነባያይ ኮይኑ፣ እሞ ኸዓ ከይሓፈረ ኣብ ማእኸል ነቢያት። ዋ፣ ዘሊልካ፣ ዘሊልካ። ዋ፣ ሕቶ ፈጢሩሎም ነቶም ከባቢ ዝነበሩ ሰባት ይሕዋተይ። ቁፅሪ 11 ረኣይዎም። ኮነ ድማ እቶም ቀደም ዝፈልጥዎ ዝነበሩ፣ ቀደም ዝፈልጡኻ ዝነበሩ ገሪምዎም ዝነበሩ ኩሎም እንሆ ምስ ነቢያት ኮይኑ ክንበ ምስ ረኣይዎ እቲ ህዝቢ ንሓድሕዱ እዚ ኣብ ወዲ ቂስ ኮይኑ ዘሎ እንታይ እዩ? ሳኦል እውን ዶ ምስ ነቢያት እዩ በሉ። ካብ ብመዓስ ደኣ ምስ ነቢያት ተሓዊስካ ስኻ ኸ? ክንደይ ይጥንቅም። ቅብኣት እግዚኣብሔር ወሪድኒ። ቅብኣት ዘኽእል ወሪድንስ ኣነ ደኣ ምዝራብ እኳ ኣይክእሎን ነበርኩ። ሕጂ ግን ኣብ ማእኸሎም ኮይነ ይዝረብ ኣሎ፣ ይንበይ ኣለኹ ኢልዎም። ቀፂሎም እንታይ ኢሎም እቶም ሰባት መሲልኩም? ስለዚ እዩ እቲ፣ ኣብቲ ስፍራ እቲ ዝነብር ሓደ ሰብኣይ ከ ኣቦኦምስ መን እዩ ኢሉ መለሰ። ስለዚ እዩ እቲ ምስላ ዝኾነ ሳኦል እውን ዶ ምስ ነቢያት እዩ ዝብል ምስላ ወፂኡ። ንሕና እውን ምስ ነቢያት ዲና ክንብል ኢና ኣሕዋተይ። እግዚኣብሔር ክረድኣና እዩ። ካብ ብመዓስ ደኣ ምስ ነቢያት ይኸይድ ኣሎ? ካብ ብመዓስ ደኣ ምስ ሃዋርያት ይኸይድ ኣሎ? ካብ ብመዓስ ደኣ ምስ ወንጌላውያን ይኸይድ ኣሎ? ምሳና ዶ ዘበጥ ይብል ኣይነበረን? ለውጢ፣ ለውጢ ካብ መንፈስ ቅዱስ። ደሃይ መንፈስ ቅዱስ ንዕዮ ኣምላኽ ለውጢ ቅብኣት መንፈስ ቅዱስ የድሊ ኣሎ። ስለዚ ዝተለወጡ ሰባት የድልዩና ኣሎ። ቅብኣት ካብ ሃይማኖተኛ ሰብ ናብ መንፈሳዊ ሰብ ይልውጥ። ካብ ሃይማኖታዊ ተራ ከም ጳውሎስ ናብ ናይ ሓቂ መንፈሳዊ ሃዋርያ ትኸውን ማለት እዩ። ለውጢ። ቅብኣት ካብ ምንዳይ የእዱግ ናብ ዕዮ ኣምላኽ ዘሰጋግር ሓይሊ ኣምላኽ እዩ። ቅብኣት እንታይ እዩ? ካብ ምንዳይ የእዱግ ናብ ዕዮ ኣምላኽ ዘሰጋግር ሓይሊ ኣምላኽ እዩ። ሃሌሉያ። ቅብኣት ካብ ውልቃውነት ዓለማውነትን ካብ ኣርዑት ውልቃውነትን ዓለማውነትን ዘናግፍ እዩ። ሃሌሉያ። ቅብኣት እንታይ ይገብር? ካብ ውልቃውነትን ዓለማውነትን የናግፍ። ንምንታይ ውልቃውነት? ሳኦል ናይ ውልቂ ጉዳይ እዩ ነይርዎ፣ ናይ ቤቱ ናይ ገዝኡ እዩ ነይርዎ። ሕጂ ግን ካብኡ ተናጊፉ ሳላ እቲ ቅብኣት። ካብቲ ቅብኣት ዝተላዕለ ሲ ኣርዑት ተሰብረ ከም ዝብል ቃል እግዚኣብሔር። ክብሪ ንኣምላኽ። ስለዚ ሓላፍነትና ቀዳማይ ቆሮንጦስ 14:1 እንታይ እዩ እንድሕር ኢልና፣ ንፍቕሪ ሰዓብዋ፣ ንመንፈሳዊ ውህበት ምናዳ ግና ክትንበዩ እንታይ ግበሩ? ሃረር በሉ። ንፍቕሪ ሰዓብዋ፣ ንመንፈሳዊ ውህበት ምናዳ ግና ክትንበዩ ቅንኡ። ምኽንያቱ ዝንበ ሰብ ቅብኣት ዘለዎ ተዘይነጊርካ፣ ደወል ተዘይልካ፣ ተፈለ ተዘይልካ ኣይትገብሮን ኢኻ። ቅብኣት ዘለዎ። ኣብኡ ቀዳማይ ቆሮንጦስ 14:39፣ ኣሕዋተየ፣ ስለዚ ክትንበዩ ሃረር በሉ። ሃረር በሉ፣ ቅብኣት ድለዩ፣ ደሃይ መንፈስ ቅዱስ ድለዩ እዩ ድብል ዘሎ። ክብሪ ንኣምላኽ። እዚ ቅብኣት እዚ ምስ ወረደ እንታይ ይኸውን? ለውጢ ይመጽእ። ለውጢ ናይ ምንታይ? መንነት። ካብ ሃይማኖታዊ ሰብ መንፈሳዊ ሰብ ትኸውን። ካብ ተራ ሰብ ተነባይ ሰብ ትኸውን። ሃዋርያ ትኸውን። ነቢያት ትኸውን። እስጢፋኖስ እኳ ከገልግል ከሎሲ ጥበብን መንፈስን ዝመልኦ ሰብ ነበረ ይብሎ። ክሓርይዎ ከለዉ፣ ሰብ ክሓሪ ከሎ ጥበብን መንፈስ ኣምላኽ ዘለዎ ሰብ እዩ ክሓሪ ዝደሊ። ክብሪ ንኣምላኽ። መወዳእታ ይሕፅር ከብላየ እንታይ እያ ትብል? ሰዓት ወሲደልኩም ኣለኹ፣ ይቕሬታ። ሕርየት ሽምነት እያ፣ ሽመት ማለት እዩ። መወዳእታ መጀመርያ ምፍላይ፣ ድሕሪኡ መንነትካ፣ ሽዑ ሽመት። እንድሕር ኩላትና ንእግዚኣብሔር ብሓደ ልቢ ንፍለየሉ ኣለና፣ ካብቲ ንኸዶ ዘለና መንነትና ክልውጦ እዩ። ካብ መንጎና ድማ ሰብ ከልዕል እዩ። ቀዲሙ ዝልወጥ፣ ቀዲሙ ድማ እግዚኣብሔር ይራኸቦ። ከከም ጉያኻ እዩ ኣብዚ ሓድሽ ኪዳን። ቀደም ብታራኻ ኢኻ ትትዓጥን ነርካ፣ ሕጂ ግን ከም ምጉያይካ እዩ። ክብሪ ንኣምላኽ። ኩላትና ካህናት ኢና። ኩላትና ናይ ምዕጣን መሰል ተዋሂብና እዩ ማለት እዩ። ስለዚ እንድሕር ትጎይ ኣለኻ፣ ኣነ ኣነ ትብል እንድሕር ኣለኻ፣ ቅዱስ ቅንኢ ንቐንሕ እንድሕር ኣለና፣ ምናዳ ድማ ክንበሃረር ንብል እንድሕር ኣለና ኮይና፣ ቅብኣት እግዚኣብሔር ይመፀካ፣ ቀልጢፉ ይራኸበካ። እስኻ ኢኻ ትሽየም። እቲ ህዝቢ ንጉስ ምድላዩ ፍቓድ ኣምላኽ እኳ እንተዘይነበረ፣ እግዚኣብሔር ንህዝቡ ግን ኣይሓደጎን። ንጉስ ምድላይ ካብ እግዚኣብሔር ሓሳብ ኣይነበረን። ግናኸ እግዚኣብሔር ይመስገን እንታይ ይኸውን ኣሎ? እግዚኣብሔር ብምሕረቱ ነቲ ህዝቢ ይምለሶ ኣሎ። ኣብቲ ካልኣይ ክፍሊ ቀዳማይ ምዕራፍ 12 ሳሙኤል ብቁፅሪ ጥራይ ሓዝዎ። ቀዳማይ ሳሙኤል ምዕራፍ 12:22 ደስ ትብለኒ፣ ምሳይ ዝቐነየ ቃል ኣምላኽ ኣለ፣ ነዚ ዝምልከት እዩ። ቀዳማይ ሳሙኤል ምዕራፍ 12:22፣ እግዚኣብሔር ህዝቡ ክገብረኩም ፈትዩ እሞ፣ ስለዚ እግዚኣብሔር ስለቲ ዓብ ስሙ ኢሉ ንህዝቡ ኣይሓደጎን። ሃሌሉያ። ንጉስ ሽመልና፣ ንጉስ ሽመልና ኢሎሞ፣ ንጉስ የድልየና ኢሎ ሓሳብ ኣምላኽ ኣይኮነን። እግዚኣብሔር ገና ብምሕረቱ ተራኺብዎም፣ ሳህሉን ምሕረቱን ኣቐዲሙ እግዚኣብሔር ነቲ ዕዩ ከካይዶ ስለ ዘለዎ፣ ስለቲ ዓብ ስሙ ኢሉ ንህዝቡ ኣይሓደጎን። ክልኹም ባዕልኹም ትፈልጡ፣ ምስ ፈለስጤማውያን ኪዱ ኣይበሎምን። እግዚኣብሔር ኣይሓድግን እዩ ኣሕዋተይ። ዋላ ተጋጊና እንተወፃና፣ ስለቲ ዓብይ ስሙ ኢሉ መሓርን ርህሩህን ንኹራ ደንጓይን ንእከይ ተጠዓስን ብሳህልን ምሕረትን ከ እንታይ እዩ ኣምላኽና? ሙሉእ ሙሉእ እዩ። ሕጂ እውን ኣለዎ ኣሕዋተይ። ዝኸድናዮ ነገር ክመልሰና እግዚኣብሔር ይከኣሎ እዩ። ባዕልኻ ትፈልጥ ብኣቢልካ ጥፋእ ዝብል ሰብ ጥራሕ እዩ። ክብሪ ንኣምላኽ። ስለዚ እግዚኣብሔር ሕጂ እውን ይሸይም እዩ። ስለዚ እንታይ ገይሩ ክሸይም ከሎ ግን እግዚኣብሔር ባዕሉ እዩ ዝሸይም። መንፈስ ቅዱስ ደሃይ ኣስሚዑ እዩ ዝሸይም ኣሕዋተይ። እንታይ እዩ ዝብል ዘሎ? እግዚኣብሔር ባዕሉ ከም ምኽሩ መራሕ ይሸይምሎም። ንሳኦል ብነቢ ገይሩ ኣተሲኡሎም ማለት እዩ። ስለዚ ሽመት ናይ እግዚኣብሔር እንታይ እዩ? ቁፅሪ 1 እንተሪኢኹሞ፣ ሽዑ ሳሙኤል ብልቃጥ ዘይቲ ወሲዱ ናብ ልዕሊ ርእሱ ኣፍሰሰሉ እሞ ሰዓሞ በሎ እውን፣ እግዚኣብሔር ሲ ዝቐብኣካስ ኣብ ርስቱ ሽም ክትከውን ዶ ይኮነን? እግዚኣብሔር እዩ ዝቐብኣካ ዘለኹ፣ ኣነ ኣይኮንኩን። ብኣይ ገይሩ ዳ ይዛረብ እምበር እቲ ሽመት ካብ እግዚኣብሔር እዩ። የተኩረሉ ዘለኹ ሓሳብ እንታይ እንድሕር ኢልኩምኒ፣ ሽመት ካብ መንፈስ ቅዱስ ክትረክብ ኣለካ። ባዕልኻ ትገብራ ሽመት ጠንቂ እያ፣ መከራ እያ። እግዚኣብሔር እዩ ዝፅውዕ። ኣፍተር ኦል ከምቲ ንብሎ ዘለና ደጋጊምና እቲ ዕዮ ናይ እግዚኣብሔር እዩ። ብመን ዲ ኸስርሖ? ከምቲ ቃል ኣምላኽ ዝብለና ኣብቲ ቀዳማይ ቆሮንቶስ፣ እቲ መንፈስ ባዕሉ እዩ ከም ዝደለየ ገይሩ ነቲ ንብሎ ዘለና ውህበታት ዝህብ። ነቢ መን ይኸውን? ሃዋርያ መን ይኸውን? ካልእ እንታይ ይኸውን? እግዚኣብሔር መንፈስ ቅዱስ እዩ ዝሸይም። ምድላይ ናይ ኩላትና ግደ እዩ። ሃረር ምባል ናይ ኩላትና ግደ እዩ። ከምቲ ንሕና ንደልዮ መንፈስ እግዚኣብሔርካ ከም ዝድላዩ ገይሩ እዩ ድገብር ይብል ኣሎ። ስለዚ እንታይ እየ ዝብል ዘለኹ? ቁጥሪ 1 ርኢኹም ኣለኹም፣ ቁጥሪ 24 ከዓ ራእይዋ። ብጣዕሚ ይቕሬታ ግበሩለይ፣ ሎም መዓልቲ ሰዓት ወሲደ። ቁጥሪ 24 ራእይዋ። 24 ምዕራፍ 10 ደላ። ሽዑ ሳሙኤል ንኹሎም እቶም ህዝቢ፣ እቲ እግዚኣብሔር ዝሓረዮ ኣብ ኩሉ ህዝቢ ከምኡ ዝበለ ከም ዘየልቦ ርኢኹሞ ዶ? መን ዝሓረዮ? እግዚኣብሔር ዝሓረየስ ርኢኹሞ ዶ ኢልዎም። ምስ ቁጥሪ 1 ተሒዝዋ ማለት እዩ። በሎም እውን ብዘሎ እቲ ህዝቢ ኸዓ ንጉስ ህያው ይኹን እናበሉ እልል በሉ። ብኻልእ ኣባህላ እቲ ህዝቢ ኣምላኽ ድማ ተሰማሚዑ፣ ምስቲ እግዚኣብሔር ዝሰሞ ተሰማሚዑ። ክብሪ ንኣምላኽ። ስለዚ እንታይ ዝብል ነጥቢ ሒዘ? እግዚኣብሔር ነቶም ዝሓረዮም ቅብኣቱ ነታ ማሕበሩን የፍልጦም እዩ። ዝሽየም መን እዩ? እግዚኣብሔር መንፈስ ቅዱስ የፍልጠካ፣ ነቲ ህዝቢ ድማ የፍልጦ። እዚ ናትኩም ቅቡእ እዩ፣ ናትኩም ሹም እዩ ኢሉ ይሸመልካ። እንታይ ክብል ደልየ? ስሉኽ ኢልካ ዝእቶ ነገር የለን ኣብ ቤት እግዚኣብሔር። ሰሊኽካ ዝዕየ ናይ እግዚኣብሔር ነገር የለን። እግዚኣብሔር ንቕብኣቱ የውፅኦም፣ ኣብ ቅድሚ ህዝቡ ድማ የቑሞም። እቲ ህዝቢ ድማ ሕራይ እንተበለ ድማ ይባረኽ ማለት እዩ። ቁፅሪ 26 ረኣይዎ። ኣብኡ እየ ኸማን ከተኮር ዝግባኣነ ነይሩ ካብቲ ብዙሕ ዝበልክዎ ዘረባ። ቁፅሪ 26 ከዓ ረኣይዎ፣ እቲ ህዝቢ ተሰማሚዑ። ኣብቲ ሒዝናዮ ዘለና ምዕራፍ 10። ሳኦል እውን ናብ ቤቱ ናብ ጊብዓ ኸደ፣ ኣምላኽ ልቦም ዘንቀሐ ጀጋኑ ኸዓ ምስኡ ኸዱ። እንታይ ክብል ደልየ? ሃሌሉያ። እግዚኣብሔር ባዕሉ ቅብኣቱ መራሕቲ ከተስእ ከሎ ምስኦም ተሰማሚዖም ብሓደ ልቢ ኮይኖም ዝሰርሑ ሰባት ከዓ ይህቦ። ረኣይዎ እሞ በይኑ ወፂኡ፣ ምስ ባርያ ወፂኡ፣ ምስ ጉዙእ ወፂኡ ሲ፣ ሕጂ ግና ተዓጂቡ ናብ ቤት ኣቦኡ ብምንታይ ይምለስ ኣሎ? እግዚኣብሔር ባዕሉ ዘንቀሎም ሰባት ጀጋኑ ዝዕጅብዎ። ጠልጠል እንዳበለ ኸይዱ፣ በይኑ ኸይዱስ ዓጀብቲ ገይሩሉ። ጀጋኑ፣ ናይ እግዚኣብሔር ጀጋኑ ገይሩሎም። ስለዚ እንታይ እዩ ዝብል ዘሎ? እግዚኣብሔር ዝሾሞ ሰብ ክመጽእ ከሎ እግዚኣብሔር ነቲ ሹመቱ ኸጽንዓሉ፣ ነቲ ህዝቢ ድማ ልቡ የንቅሖ እዩ። ስሉኽ ኢሉ ዝኣቱ ዘሸገረካ ኣሎ። ካበይ መጸ ዝወዲ ትብሎ ነገር የለን። እግዚኣብሔር ንህዝቡ የፍልጥ እዩ፣ ንባሪኡ የፍልጥ እዩ። ክብሪ ንኣምላኽ ኣሕዋተይ። ስለዚ እግዚኣብሔር ናይ መወዳእታ ዝብላ እንታይ እያ? ብሓደ ልቢ ኮንካ ኢኻ ትዓዪ። ናይ እግዚኣብሔር ቅብኣት እንድሕር መጺኡ ነቲ ምኽሩ ኸጸልምቶ ዝኽእል ስለ ዘየለ ማንም ሰብ እንተተቃወመ እኳ ኣይሰልጦን እዩ፣ ኣይሰልጦን እዩ። ክብሪ ንኣምላኽ። ምጽራር ኣይከውንኒ እዩ ይብል። ምጽራር ኣይከውንኒ ካብ ህዝቢ ኣምላኽ። በቲ ሓደ ወገን ድማ እንታይ ክብል ደሊ? ዘረባይ ከየፍርሶ ደኣ እምበር ዝጻረሩ እውን ኣይሰኣኑን እዮም። ኮንትራዲክት ዶ ድገብር ኣሎ ሓሳበይ? ዝጻረሩ ግን ኣይሰኣኑን እዮም። ማለት ዝከራኸሩኻስ ኣይሰኣኑኻን እዮም። ካበይ የውፅእያ እቲ ሓሳብ እንድሕር ኢልኩምኒ፣ ቁፅሪ 27 ኣብኣ ዘላ ንውሰዳ። ቁፅሪ 27 ምዕራፍ 10። እቶም ደቂ ብልያል ግና እዚ ደኣ ኸመይ ገይሩ ከድሕነና እዩ ኢሎም ነዓቕዎ እሞ ገጽ በረኸት ኣይሃብዎን። ንሱ ግና ከም ዘይሰምዐ ኮነ። ዋው! እቲ ህዝቢ እግዚኣብሔር ነቶም ልቦም ዘንቀለሉ ኣለዉ፣ ግና ኩሉ ግዜ ተቃዋሚ ኣሎ ማለት እዩ። ነቲ ናይ እግዚኣብሔር ሹም፣ ነቲ ናይ እግዚኣብሔር ቅቡእ ከይተረፈ፣ ከምቲ ንጎይታና የሱስ ክርስቶስ ብዓብዩ ዝተቃወምዎ ዝቃወም ኣሎ። ግና ኸ ኣስተባህሉላ 27 ሽሞም እንታይ እዮም ዝበሃሉ? ደቂ ብልያል። ደቂ ብልያል እዮም። እንታይ ክብል ደልየ? ኣብ መንጎ ህዝቢ ኣምላኽ ደቂ ብልያል ኣለዉ ኣሕዋተይ። ድፍረት ተተጋጊ ክእረም ይኽእል እዩ። ኣብ መንጎ ህዝቢ ኣኼባ ኣምላኽ ደቂ ብልያል ኣለዉ። እዞም ደቂ ብልያል ኣለዉ ዝብሉ ዘለዉ እኮ ፍልስጤማውያን ኣይኮኑን ኣሕዋተይ። መን እዮም? ኣካል ናይቲ ህዝቢ እስራኤል፣ ናይቲ ርስቲ ኣምላኽ እኮ እዮም። እዚስ ከመይ ኢሉ ከድሕነና? ኣትሊስት ቁመቱ ሪኦም እኳ ማለት ካብ ኩሎም እኮ ዝነውሐ ዝዓበየ ዝጎልበተ እኳ እዩ። ሰብ እኮ ገጽ እዩ ዝርኢ ነይሩ። ለካ ደቂ ብልያል ተኾንካስ ዋላ ነቲ ናይ ሰብ ገጽ ኣይትርኢ፣ ክብረት ዓበይቲ ኣይትርኢ፣ ክብረት ንኣሽቱ ኣይትርኢ። ኩሉ ግዜ ተቃዋሚ፣ ኩሉ ግዜ ተቃዋሚ ትኸውን። እሞ ንስቶ ሸይምናዮ ኣለና። እዚ ደኣ እንታይ በዓል ስቶ እንድዮም? ኣታ ካልእ ሰብ ክኸውን ቅብኣት እግዚኣብሔር ክወርዶ ይኽእል እዩ። ተእትወካ፣ ተእትወካ። እግዚኣብሔር ኣይነዓቖን። እዚ ደኣ ከመይ ኢሉ ከድሕነና ኢሉ? ለኻ ረኣይዎ፣ ደቂ ብልያል ምዃኖም ብምንታይ ትፈልጥዎ መስልኩም? ዘድሕን መን እዩ? እግዚኣብሔር እዩ። ኣብ ሰብ ስለ ዝውከሉ ግና፣ ደቂ ብልያል ስለ ዝኾኑ፣ ኣብ ሰብ ዝውከሉ፣ ኣብ ክእለት፣ ኣብ ፍልጠት፣ ኣብ ትምህርቲ ስለ ዝውከሉ፣ እዚ ኣየድሕነናን ኢሎም። ስለዚ ኩሉ ግዜ ኣብ ህዝቢ ኣምላኽ ደቂ ብልያል ኣለዉ። ጎይታ የሱስ ክርስቶስ 12 መዛሙራን፣ ብዙሓት እኳ ኣይኮኑ፣ ደቀ መዛሙርቲ 12 ሸይሙ ክነሱ ሲ እንታይ ኢልዎም? ኣነ ድኸ ኣይሓረኹኹም እንድዮም ኢልዎም። ግና ኸ ኢልዎም፣ ካብ መንጎኹም ሓደስ እንታይ ኢልዎም? ዲያብሎስ ኢልዎም። እዋ፣ ካብ ጎይታና የሱስ ክርስቶስ 12 ሰባት ሓደ ዲያብሎስ ተረኺቡ። እንታይ ማለት እዩ ዲያብሎስ ማለት እዩ? ሓሳብ ዲያብሎስ፣ ቢልያል ዲያብሎስ እዩ። ደቂ ዲያብሎስ ዝብለሎም ደቂ ቢልያል፣ ደቂ ዲያብሎስ እዩ። ሓሳብ ዲያብሎስ ዘለዎም ሰባት ኣለዉ። ኩሉ ግዜ ናይ ዲያብሎስ ነገር ከተግብሩ ዝተግሁ ሰባት ኣለዉ። ሓደ ሓደ ካብ መንጎኹም ደቂ ብልያል ኢልዎም፣ ደቂ ብልያል ስለ ዝኾነ ድማ ጠፊኡ ማለት እዩ። ጳውሎስ እውን ባዕሉ ክዛረብ ከሎስ ካብ መንጎኹም ዝትስኡ ዘይንሕፉ ሓያላት ሰባት ክወፁ እዮም ኢልዎም። ካብ መንጎኹም፣ ካብ መንጎኹም። ስለዚ እንታይ ደኣ ይገበር ማለት እዩ? እግዚኣብሔር ሕጂ እውን ሰባት ክሸመልና፣ ቅቡኣት ክሸመልና። ነዚኣ መወከሲ ትኾነንስ ኣብ ግብሪ ሃዋርያ ነንብብ ኣለና ባይብል ስታዲ ምዕራፍ 14 ካብቲ ናይ ባይብል ስታዲና ድማ ክትጥዕምዎ ሓንቲ ቃል ክዛረብ። ካብኡ ድማ ፍረ ኣለና ኣሕዋተይ። ግብሪ ሃዋርያት ምዕራፍ 14 ሲ ነቲ ካብ ዝውለድ ጀሚሩ ለሚሱ ዝነበረ ሰብ ጳውሎስ ምስ ረኣዮ ቃል ኣምላኽ ክሰብኽ ከሎስ እቲ ሰብሲ እምነት ከም ዘላቶ፣ ክሓዊ እምነት ከም ዘላቶ ስረኣየ ይብል። እንታይ ማለት እዩ ክብል እዩ? ዋ፣ እምነት እኮ ኣብ ውሽጢ እያ ምስለኒ። እምነት ኣይትውሽጠን እያ። እዚ ዝብለኩም ዘለኹ፣ ዝሰብከኩም ዘለኹ ቃል ኣምላኽ ይኣምነሉ ደ ኣይኣምነሉን እኮ ኣይትፈልጥዎን ኢኹም። ስለዚ እዚ ጳውሎስ ከመይ ገይሩ ነዚ ሰብ ርእይዎ? ኣብ ልቡ እምነት ከም ዘለዎስ ከመይ ርእይዎ? ኣብ ጳውሎስ ዘሎ ቅብኣት እዩ ርእይዎ፣ ጳውሎስ ኣይኮነን ርእይዎ። ናይ ሃዋርያነት ቅብኣት ኣይኮነን ብደገ ዘሎስ ብውሽጥኻ ዘሎ እዩ ርእዩ። ስለዚ ሕጂ እውን እንታይ ድብል? ቅብኣት ናይ ውሽጥና ዝርእዩ፣ ኣብ መንጎና ዝተሓብአ ደቀ ብልያል ፈልዮም ዘውፅኡ፣ ዘናግፉ፣ ናይ ውሽጢ ዝርእዩ ቅብኣት ኣምላኽ የድልዩና ኣለዉ ኣሕዋተይ። ቅብኣት ኣምላኽ ጌርካ ኢኻ መን ይጠቅምን መን ኣይጠቅምን ትብል እምበር ብስጋ እንተመሪፅካዮ እዚ ከድሕነና ይኽእል እዩ ኣይክእልን እዩ። ቁመቱ ክንደይ እዩ? እስታይ እንታይ እዩ? ንፉዕ መስል ተሓቢኡ ድገብሮ እንታይ ትፈልጦ? ስቕ ድብል እባ መስል ትዕግስተኛ። ኣብ ስቕ ዘሎ መሰቃስቕ እንታይ ትፈልጦ? እዛ ስቅጥ ሰብ እንታይ ትፈልጦ? ክዳኑ ዘድሊ እንታይ ትፈልጦ? ቃል እግዚኣብሔር ግዳ ዘይንሰማማዕ ሰብ ኩሉ ሓጢኡ ክብሪ ኣምላኽ ስኢኑ ይብል። ሰብ ኩሉ ብልቡ ክፉእ እዩ። ነቲ ክፉእ ልቢ ዝልውጥ ግና ቅብኣት ኣምላኽ እዩ። ኣብ ውሽጢ ሰብ ዘሎ ናይቲ ልሙስ እምነት ዝረኣየ ጳውሎስ እቲ ኣብ ጳውሎስ ዘሎ ናይ ሃዋርያነት ቅብኣት እዩ። ስለዚ ይብለኩም ኣለኹ ቅብኣት መንፈስ ቅዱስ የድልየና ኣሎ። ምሳኻ ዘሎ ክቐትለካ ድዩ ይቐትለካ እንታይ ትፈልጦ? ክምርዘካ ድዩ ከይምርዘካ እንታይ ትፈልጦ? ምሸት ኣብ ኣጋንንቲ ውዒሉ ድመፅእ ድኾን እንታይ ትፈልጦ? ብዘይ ቅብኣት ከመይ ጌርካ ትፈልጦ? ሰብ ክሳዕ ዝደልዎ እዩ ምሳኻ ዘሎ። ተዘይጥዒምዎ ገዲፉካ ክኸይድ እዩ። ፈተና ክትመፅእ ከላ ክሃድም እዩ። ስለዚ ቅብኣት እዩ ዘድሊ። ረኣይዎ እሞ ሰብ ምሳኺ እየ ዝነብር፣ ምሳኻ እየ ዝነብር ኢሉ ቃል ኪዳን ክሳዕ መወዳእታ ገይሩ ክነሱ። Don't believe people። ንሰብ ኣይንእመን። ምሳኻ እየ ኢሉ ክነሱ ነገራት ምስ ተቐየረ ክልወጥ እዩ ሰብ። ቅብኣት እግዚኣብሔር ዝለወጠ ሰብ ግን ደው ይብል እዩ። ስለዚ ቅብኣት እግዚኣብሔር ነድለ ኣሕዋተይ። ናይ ውሽጥና ዝርኢ ሕጂ እውን ዝንበዩ እንታይ ክንገብር ከም ዘለና ካብ ምጉያይ ደው ዘብሉና ብስልጣን ሰብ መዚ ነቢያትን ሃዋርያትን ሓለምትን ረኣይትን የድልዩና ኣለዉ። ኣብ መንጎና ክወፁ ንእግዚኣብሔር ንለምኖ ኣሕዋተይ፣ ንለምኖ። ካልእ ኣማራፂ የለን። ንእግዚኣብሔርን ሓይሉን ድለዩ፣ ኣዘውቲርኩም ገጹ ዝድለዩ። ከምኡ ምስ ገበርኩም ከ እንታይ ክኸውን ኢሉ ቃል እግዚኣብሔር? እቶም ንእግዚኣብሔር ዝጥምቱ የንፀባርቑ ገጾም ድማ ኣይሓፍርን። ኣይኮነን ለሚንካዮ፣ እግዚኣብሔር ካብ ጉድጓድ ኣውፂኡ እኳ ይሸይም። እግዚኣብሔር ይመስገን። ስለዚ መንፈስ ቅዱስ ይፈሊ፣ መንፈስ ቅዱስ ይልውጥ፣ መንፈስ ቅዱስ ከዓ ይሸይም። ይሕፅር ኣቢልና ክንፅሊ ኢና። ሃሌሉያ፣ ሃሌሉያ፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣቦና፣ ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ድማ ትምጻእ ክንብል ዘብቃዕኻና እግዚኣብሔር ነመስግነካ ኣለና። መንግስቲ ናይ እግዚኣብሔር ኣቦ ኣላትና እሞ ተመስገን። እንምክሓላ መንግስቲ ኣላትና። ዘለዓለማዊት ዝኾነት ብኢድ ሰብ ዘይኮነት መንግስቲ ኣምላኽ ኣላ እሞ ተመስገን። እዚ ድማ ኣቦና ናይዛ መንግስቲ ኣቦኣ ድማ እግዚኣብሔር ኣቦና ኮይኑ ኣሎ እሞ ተመስገን። ድሮ ድማ ውሉድ ኣምላኽ ኮይና ኣብ ቤትካ ኣለና እሞ ተመስገን። ሕጂ ድማ ንዕዮኻ ክንፈጥን ቅብኣት እቲ ልዑል ክወርደኪ መንፈስ እግዚኣብሔር ከዓ ከጽልለኪ ከም ዝብል ቃል እግዚኣብሔር፣ መንፈስ እግዚኣብሔር ክወርደልና ቅብኣት እግዚኣብሔር ድማ ከጽልለልና ንደሊ ኣለና። ኣብታ መንግስቲ ኣምላኽ ክንዓዪ ንደሊ ኣለና። ካብ ጉያና ደው ክንብል ንደሊ ኣለና። እግዚኣብሔር ኣቦ፣ ኣብቲ መንፈስ ክርስቶስ ዘለዎ ኣብኡ ሓርነት ኣሎ። ሓርነት መንፈስ ቅዱስ ክሳዕ ዝፍለጠና፣ ክሳዕ ዝልውጠና፣ ካልእ ሰብ ክሳዕ ዝገብረና፣ ነዛ ናይ ምድሪ ነገር ክንዕ ክሳዕ ዝገብረና ቅብኣት እግዚኣብሔር ብጻዕቂ ክወርድ ንድሊ ኣለና። ሃረር ንብል ኣለና። ንምነይ ኣለና እግዚኣብሔር። ንቐንእ ኣለና ከም ኣቦታትና። በቲ ቅብኣት እዮም እግዚኣብሔር ናይ ውሽጢ ነገር ሪኦም። በቲ ቅብኣት እዮም እግዚኣብሔር ኣብ ቅድሚኦም ዘሎ ሰጊሮሞ። በቲ ቅብኣት እዩ ባሕሪ ተሰንጢቑ። በቲ ቅብኣት እዩ ምድረ በዳ ተሳጊሩ። በቲ ቅብኣት እዩ እግዚኣብሔር ኣቦ ዮርዳኖስ ደው ኢሉ። ብእግሪ ሰብ ኣይኮነን፣ በቲ ቅብኣት እዩ። እግዚኣብሔር ቅብኣት ንደሊ ኣለና። ዝፈልየና፣ ደው ዘብለና፣ ዝሸመና እግዚኣብሔር ንዕዮ መንግስቲ እሙናት ክንገብር ሓይሊ ሂቡ፣ ኣበርቲዑ፣ ዘጸናንዕ፣ ዘበርትዕ፣ ዝድግፍ መንፈስ እግዚኣብሔር ኣምላኽ ንደሊ ኣለና። ደሃይ መንፈስ ቅዱስ ንደሊ ኣለና ኣቦዬ። ካብ ዝኾነ ይኹን ላዕሊ ኣብዛ ርኽሰት ዝመልኣ ከተማ ወፂና ኸይንምስክር ኣብ ዝፈራሕናሉ እዋን ትብዓት ዝሃበ ንጴጥሮስ መንፈስ ቅዱስ፣ ንጳውሎስ ዝለወጠ መንፈስ ቅዱስ፣ ነቲ ዘይከኣል ዘኸኣላ ንማርያም መንፈስ ቅዱስ፣ ንሳሙኤል ካብ ምድላይ የዕዱግ እግዚኣብሔር ኣቦ ናብ ምኽሪ ኣምላኽ ናብ ምምራሕ ርስቲ ህዝቢ ኣምላኽ ዝመርሐ ቅብኣት እቲ ልዑል፣ ሃሌሉያ፣ ቅብኣት እቲ ልዑል ይደሊ ኣለኹ። ካብ ርእሰይ ኣይከኣልክዎን እግዚኣብሔር ኣቦ፣ ኣይከኣልክዎን እግዚኣብሔር። ዘኽእል መንፈስካ ይውረደና፣ ዘኽእል ቅብኣትካ ይውረድ እግዚኣብሔር ኣቦ፣ ብጎይታ በኢየሱስ ክርስቶስ ስም፣ ብጎይታ በኢየሱስ ክርስቶስ ህያው ስም። ጎይታ ምሂርና እዩ። ብስመይ ዝለመንኩሞ ዘበለ ኩሉ ኣቦይ ኣባይ መታን ክገብር ክገብረልኩም ኢሉን እሞ ጎይታ ኢየሱስ ብስምካ ቅብኣት እቲ ልዑል ንጽሊ ኣለና። ቅብኣት እቲ ልዑል ኣብ ህዝብካ ክኸውን፣ ለውጢ ክመጽእ እግዚኣብሔር ንጽሊ ኣለና። እሙንን ጻድቓን ኢኻ እሞ እግዚኣብሔር ነመስግነካ ኣለና። እግዚኣብሔር ህዝቡ ክገብረኩም ፈትዩ እሞ፣ ስለዚ እግዚኣብሔር ስለቲ ዓብዪ ስሙ ኢሉ ንህዝቡ ኣይሓድግን እዩ ዝብል ንዘለኣለማዊ ቃል ስለ ዘለና ተመስገን። ቃል ትንቢት ስለ ዘለና ተመስገን። ክብሪ ንበካ ኣለና በቲ ተፍቅሮ ወድኻ ኢየሱስ ክርስቶስ ስም፣ ኣሜን። ክብርና ኣምላኽ ይኹን። ትሽሓውና እውን እግዚኣብሔር ይባርኽካ። ክብርና ኣምላኽ ይኹን። ዝሰማዕናዮ ቃል እግዚኣብሔር ኣብ ልብና ይሕድሮ። ጎይታ ተዛሪብና ኣሎ። ኣምላኽ ይመስገን። ንኣምላኽ ዝኸውን ልቢ ክህልወና እግዚኣብሔር ይመስገን። እንዓይና ንዕዮ ኣምላኽ ዝኸውን፣ ንምድላይ ኣምላኽ ዝኸውን ልብና ክነቕርበሉ እግዚኣብሔር ይመስገን። ኣምላኽ ክፍውሰና እግዚኣብሔር ክርከበልና ፈቓዱ ስለ ዝኾነ ግና ካብ ጉያና ደው ኢልና ንእግዚኣብሔር ክንስዕቦ። ኣሜን። ምስ ተቓሉ ኣሜን ንበል። እግዚኣብሔር ይመስገን። ሰሚዐ ኣለኹ ኣምላኸይ። እሺ ኢልና ክንእዘዝ ከለና ልቢ ዝልውጥ ናይ እግዚኣብሔር መንፈስ ድልው እዩ። እግዚኣብሔር ይመስገን። ንስጉምትታትና ዘጸንዕ እግዚኣብሔር ሓይሉ ኣብ ማእከልና እዩ። ክብርና ኣምላኽ ይኹን። ኣጋይሽ ተለኹምና ክንቅበለኩም፣ ሎማዓንቲ ዝመጻኹም ኣጋይሽ ተለኹም ሰላም ክንብለኩም። ጋሻ ኣለና። እሺ ሓፍተይ፣ ሽምኪ ካበይ ከም ድመጻኺ? ሰላም ንዓኻትኩም ይኹን። ኣሜን። ሽመይ ሄርሞን ገዛ እበሃል። ካብ ዩጋንዳ እየ መፅአ፣ ካብ ሻሎም ላይፍ ስክሪን ቸርች። ክብርና ኣምላኽ ይኹን። እንኳዕ ብሰላም መጻኺ። እግዚኣብሔር ይባረኽ። እዚ እውን ቤትኪ እዩ። ኣጆኺ፣ ቤት ኣቦኺ ክደለኺ። ክብርና ኣምላኽ ይኹን። ኦኬ፣ ሽመይ ሉቻ እበሃል። ካብ ኦክላንድ ካሊፎርኒያ፣ ካብ ህያዋ ሉቺያ። እሺ። ሉቻ፣ እንኳዕ ደሓን ብሰላም መጻኺ። ክብርና ኣምላኽ ይኹን። ሰላም ንዓኹም ይኹን። ሄኖክ ይበሃል፣ ካብ ኦክላንድ ካሊፎርኒያ መፅእ። እንኳዕ ደሓን መጻኹም። እግዚኣብሔር ይመስገን። ካልእ መን ኣሎ? ብድሕሪት መርሃዊ ሓወይ። ክብሮም ይበሃል፣ ካብ ኣየርላንድ እየ መፅእ። እንኳዕ ደሓን መጻኻ ክብሮም ሓውና። ክብርና ኣምላኽ ይኹን። ዚፓራ በሃል፣ ካብ ካልጋሪ መፅእ። እንኳዕ ደሓን መጻኺ ካብ ካልጋሪ። እግዚኣብሔር ይመስገን። ቤት ኣቦኹም እዩ። ንሕና እውን ብክርስቶስ ኣሕዋትኩም ኢና። ናብ ቤት ኣቦኹም እንኳዕ ብሰላም መጻኹም። ብኣኹም ንሕጎስ። ሕራይ ሓፍተይ። እሺ፣ ሰላም ኣምላኽ ንዓኹም ይኹን። ኣሜን። ምሕረት ይበሃል፣ ካብ ካምፓላ ሻሎም እግዚኣብሔር ዋሕዚ ህይወት ይመስገን። ቤተ ክርስቲያን መጽእ። ኣሜን። እግዚኣብሔር ይባረኽ። ኣሕዋት ይበዝሑልና ኣለዉ፣ ዕዮ እውን ይበዝሕ ኣሎ ማለት እዩ። ክብሪ ንጎይታ ይኹን። ኣምላኽ ይመስገን። እንኳዕ ብሰላም መጻኹም። ቤት ኣምላኽ ይሕጎስ። ክብሪ ንኣምላኽ ይኹን። እሺ፣ ካልእ ኣለና ድዩ? እግዚኣብሔር ይመስገን። ብዙሓት ኣጋይሽ መጺኦምና ኣለዉ። ክብሪ ንኣምላኽ ይኹን። ስለዚ ኩሉ ሳዕ ኣገልግሎት ኣሎና። ሰንበት 10:30 ዝጅምር ናይ ኣምልኾን ናይ ቃል ግዜን ኣሎና። እቶም ሓደሽቲ እውን ምጹ፣ እግዚኣብሔር ይመስገን። ኩላትና ድማ ከምቲ ቃል ኣምላኽ ዝተማሃርናዮ ኩሉ ሳዕ እሙናት ኮይንና ኣብ ቅድሚ ኣምላኽ ንረአ። እግዚኣብሔር ይመስገን። ዓርቢ እውን ናይ ጸሎት ኣሎ፣ ናይ ባይብል ስታዲ እውን ኣሎ። ኣብ ኩሉ እግዚኣብሔር ይመስገን። በቲ ኣምላኽ ዝኸፈተልና ዕድል ናይቲ ኩሉ ጸጋ ተጠቀምቲ ንኹን። መደብ ደቂ ኣንስትዮ ዝመጽእ ቀዳም 4:20 PM ዝጅምር ኣሎ። ደቂ ኣንስትዮ እውን ኣብኡ ክትሓብራ። መደብ መንእሰያት እውን ከምኡ ዝመጽእ ቀዳም ሰዓት 6 ኣሎ። መንእሰያት እውን ኣብኡ ክትርከቡ ቤተ ክርስቲያን ተተሓሳስብ ኣላ። ዝመጽእ ድማ ድራር ጎይታ ሰንበት ኣሎና። እግዚኣብሔር ይመስገን። ብኩሉ ብጸሎት ብምድላው እግዚኣብሔር ይመስገን ተዳሊና ንምጻእ። ካልእ ድማ ጁላይ 15 ኮንፈረንስ ኣሎና። ንደቅናን ቤተሰብናን ዝምልከት ዳንኤል ተስፋይ ሓውና መጺኡ ከገልግለና እዩ። ስለዚ ናይ ህፃናት ኣሎ፣ ምስ ናይ ቤተሰብ እውን ብኩሉ እግዚኣብሔር መታን ክረዳእና ኩላትና ብጸሎት እግዚኣብሔር ድማ ብኩሉ ጸጋ ክረድኦ ኩላትና ንዳሎ። ጁላይ 15 ዝጅምር ኮንፈረንስ ማለት እዩ። ክብሪ ንኣምላኽ ይኹን። እዚ እቲ መተንባህታ ግዜ ይኸደና ስለ ዘሎ፣ ኣብ መጨረሽታ ንናቱ ሓውና ክንጽልየሉ፣ እቲ ናይ ፍቕሪ ህያብና ድማ ንመርዓ ስለ ዝኸይድ ዘሎ ክብሪ ንኣምላኽ ይኹን። ፓስተር ክጽውዖ እሞ ጸሊና ሽማግለታት ድማ እግዚኣብሔር ይመስገን። ናቱ ሓወይ ኣበይ ኣለኻ? ኣምላኽ ዝተመስገነ ይኹን። ብሓቂ ንእግዚኣብሔር ከነመስግኖ ይግብኣና እዩ። ናይ ቤተ ክርስቲያን መሰረት ክርስቶስ እዩ። ናይ ቤተ ክርስቲያን መሰረት ከዓ ቤተሰብ እዩ። እግዚኣብሔር ይመስገን። ስለዚ ዝምርዓው ዝምርዓዋ እግዚኣብሔር ይህበና ኣሎ። መመሊሱ የብዝሓልና። በዚ ነገር እዚ ክንጽሊ ይግባእ እዩ። እግዚኣብሔር ይመስገን። ክንጽሊ ግብኣና እዩ። ናይ ነዊሕ ግዜ ከዓ ናይ ጸሎትና መልሲ ስለ ዝኾነ ንኣምላኽ ከነመስግኖ ይግባእ እዩ። ሕጂ እውን ክምርዓው እንደልዮም ኣወዳትን ኣዋልድን ኣለውና። እግዚኣብሔር ጸሎትና ይምልሽ ኣሎ። ስለዚ ምልኣት ክሳዕ ንርኢ ምጽላይ ኣይነቋርጽን ኢና። እግዚኣብሔር ይመስገን። ሓውና ተሼ እግዚኣብሔር ይባርኽካ ስለ እቲ ጥዑም ቃል። ሓውና ናቱ ከዓ ጎይታ የሱስ ይባርክካ። ነዊሕ መገዲ መጺእካ በምልኾ ስለ ዝመራሕካና ተባረኽ። እሞ ናቱ ናብ ዝብል እግዚኣብሔር ከነማዕቁቦ ኢና። እግዚኣብሔር ይመስገን። ናይ ቤተ ክርስቲያንና ልማድ እዩ እዚ። እግዚኣብሔር ቀቅድሚኡ ክኸይድ፣ እግዚኣብሔር ደጀኑ ክኸውን፣ እግዚኣብሔር ከጸብቐሉ መጸበቒ ስለ ዝኾነ እግዚኣብሔር ኣምላኽ ይመስገን። ኣምላኽና ማእለያ ዘይብሉ ሃብቲ ጸጋ ዘለዎ እንድዩ። ልቡ ብዝደልዮ ዘበለ ኩሉ እግዚኣብሔር ከዓ ኣቦ እንድዩ። ኣቦ ንወዱ ከም ዝሓሊ እግዚኣብሔር ምስኡ ክኸውን እግዚኣብሔር ይመስገን። ንዓና ናቱ ናብዚ እሞ ሽማግለታት ነጀው ክትመጹ ኢኹም። ንእግዚኣብሔር ኣሕሊፍና ክንቦ ኢና። እግዚኣብሔር ይመስገን። ካልኦት ከዓ እስኪ ንጸሊ እስኪ ንእግዚኣብሔር ነማዕቁቦ ንሓውና። እስኪ እግዚኣብሔር ይመስገን። ኣብ መገዱ ኩሉ እግዚኣብሔር ምስኡ ክኸውን፣ ናብቲ ውራይ ዝመፁ ቤተሰብ ኩሉ እግዚኣብሔር ጽላል ክኾኖም፣ እግዚኣብሔር ከዓ ኣብ ውራዮም ክኸብር፣ ናይ ብልዕን መስተን ዘይኮነሲ እግዚኣብሔር ዝኸብረሉ፣ ዝምለኸሉ፣ ነፍሳት ዝድሕናሉ ክኸውን እግዚኣብሔር ይመስገን። ሃሌሉያ። ሓንቲ ቃል ከንብብ እየ። እግዚኣብሔር ቀቅድሜኻ ክኸይድ፣ ኣምላኽ እስራኤል ድማ ደጀንካ ክኸውን እዩ እሞ በቲ ሃዋኽ ኣይክትነቅልን ብምህዳም ከዓ ኣይክትከይድን ኢኻ። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ኣቦናን ኣምላኽናን ቅዱስ እግዚኣብሔር፣ ብጎይታ ብኢየሱስ ስም ነመስግነካ ኣለና። ንሓውና ናትናኤል ስለ ዝዘከርካዮ፣ ንዕኡ እትበቅዕ ሃብቲ ንስኻ ስለ ዘዳለኻ፣ በዚ ነገር እዚ ከዓ እግዚኣብሔር ክዓርፍ ንስኻ ስለ ዝመራሕካዮ እግዚኣብሔር ኣምላኽ፣ ብጎይታ ብኢየሱስ ስም ክብርን ዕቤትን ንዓኻ ይኹን ንብል ኣለና። እግዚኣብሔር ሓውና እንሆ ይብገስ ኣሎ እሞ፣ ጎይታይን ኣምላኸይን ንስኻ ምስኡ ክትከውን፣ ኣብ ትሕቲ ክናፍካ ክትስውሮ፣ ስጉምቱ ንስኻ ከተጽንዕ፣ ካብ ክፉእ ዘበለ ክትባልሆ፣ ንሱ ኣብ ዝንቀሳቐሰሉ ኩሉ ህላውነትካ ምስኡ ክኸውን፣ ንዕኡን ምስኡ ንዝኸዱን ንዕኡን ምስኡ ንዝንቀሳቐሱን ኩሎም እግዚኣብሔር ካብ ህላውነትካ እተላዕለ ደሓን ክኾነሎም፣ ሰላም ክኾነሎም፣ ሓጎስ ክኾነሎም ብጎይታ ብኢየሱስ ስም ንኣኻ ሓሊፍና ንህብ ኣለና። ንሕና ሰናይ እኳ እንተደለና፣ ጽቡቕ ድሌት እውን እንተሃለወና፣ ብቦታን ብኹነታትን ንውሰን ኢና። ንስኻ ግን ኩሉን ብኹሉን ዝኾንካ ኣምላኽ ኢኻ እሞ፣ እግዚኣብሔር እዚ ፈሊጥናን ኣሚንናን ንሓውና ንኣኻ ነማዕቅቦ ኣለና። እግዚኣብሔር ካባና ተፈልዩ ክኸይድ ከሎ፣ ኣብ ዝሳፈረ ኣውሮፕላን ኩሉ ንስኻ ምስኡ ኹን። ተበጊሱ ብሰላም ክበጽሕ እታ ህያወይቲ ኢድካ ኣብ ልዕሊኡ ትኹን። ንሓብቱ እውን እግዚኣብሔር ኣምላኽ ንሕጽይቱ እውን ካብቲ ዘላቶ ንሳ እውን ብሰላም ክትንቀሳቐስ ንኣኻ ነማዕቁባ ኣለና። ጎይታይን ኣምላኸይን ኩሉ እቲ ዝሓሰብዎ ከም ፍቓድካ ክኾነሎም፣ ኣብቲ ጉዳይ ንስኻ ክትርከብ፣ ኣብ ቃና ዘገሊላ ተረኺብካ ዘጸበቕካ፣ ነገራት ዘጥዓምካ፣ ጎደሎ ዝመላእካ እግዚኣብሔር፣ ብመንፈሳዊ ኹን ብስጋዊ ነገር ኩሉ እግዚኣብሔር ውራዮም ንኽብርኻ እተቐደሰ ክኸውን፣ ንስኻ ትረኣየሉ መጸበቒ ዝኾንካ ጎይታ ኣብኡ ክትርከብ ንኣኻ ሓሊፍና ንህበካ ኣለና። ጎይታይን ኣምላኸይን ጎደሎኦም ምላእ፣ ኣብ ኩሉ ምንቅስቓሶም ንስኻ ምስኦም ኩን። ንቤተ ዘመድ ኩሉ እግዚኣብሔር ንስኻ ሓለዋኻ ኣጽንዕ ንብል ኣለና። ኩሉ ርእዩ ዝሕጎሰሉ፣ ኩሉ ርእዩ ዝባረኸሉ እግዚኣብሔር ነፍሳት ዝርትዓሉ ናባኻ ዝመጻሉ ይኹን ንብል ኣለና። እግዚኣብሔር ስለ ዝሰማዕካና ንውሉድካ ካብቲ ንሕና እንሓስቦን እንልምኖን እምብዛ ዓዚዝካ ክትገብር ከኣለካ እዩ እሞ ክብሪ ንህበካ ኣለና። ስለ ዝሰማዕካና ተመስገን። በተፍቅሮ ወድኻ ብኢየሱስ ስም ኣሜን። ኣምላኽ ይመስገን። እወ፣ ከነመስግን እሞ ድሕሪኡ ብሓባር ኮይንና ኸዓ ስለ ሓውና ንእግዚኣብሔር ከነኽብሮ ኢና። ምናልባት ህውኽ ኢሎም ዝኸዱ ወገናት ከይህሉ፣ ሓራይ ብሓባር እስኪ ነመስግኖ። ሕጂ ኸዓ ንጎይታ ክብሪ ንስሙ ይኹን። ደጊምና ነቲ ክቡር ሽምካ ንጽውዕ እግዚኣብሔር፣ ኣቦናን ኣምላኽናን ስለ ዝኾንካ ኸዓ ክብሪ ንህበካ ኣለና። ኣብዛ ምድሪ እዚኣ ብዕላማ ኣምጺእካና፣ እግዚኣብሔር ኣምላኽ ንኣኻ ከነምልኽ እዚ ንኣና ዕጫ ክፍሊ ስለ ዝኾነ፣ ስለዚ ክብረት እዚ ነዚ ስለ ዝመደብካና ነመስግነካ ኣለና። ኣብ ላዕሊ ኣብ ሰማይ ኣብዚ እውን ኣብ ምድሪ ዝዳረገካ ንዓኻ ዝመስል የለን። እዚ ፈሊጥናን ኣሚንናን ከኣ ክብሪ ኩሉ ንስኻ ውሰድ ንብል ኣለና። እግዚኣብሔር ከምቲ ብቓልካ እተዛረብካና ኣብ መንጎ ዘመናት ንስኻ ንህዝብኻ ሓዲግካን ጠንጢንካን ኣይትፈልጥን ኢኻ እሞ ንህዝብኻ ንማሕበርካ ብዘድሊ ዘበለ ኩሉ ንስኻ ስለ ተዕጥቓ ነመስግነካ ኣለና። ክርስቶስ ዝኸብረሉ፣ ንስኻ ትምስገነሉ፣ ነፍሳት ዝድሕናሉ፣ መንግስትኻ ዝሰፍሓሉ ነገር ካብ ምግባር ንስኻ ንድሕሪት ኣይትብልን ኢኻ። ደገፍ ሰብ ኣየድልየካን እዩ እሞ እግዚኣብሔር ኣምላኽ ኣብ ግዜኡን ኣብ ሰዓቱን ኣብ መንጎና ስለ ተግህዶ ነመስግነካ ኣለና። በዛ መዓልቲ እዚኣ ብኹሉ መዳይ ዘገልገሉና ቅዱሳንካ እግዚኣብሔር ንባርኾም ኣለና። መመሊስካ ጸጋ ኣብዝሓሎም። እግዚኣብሔር ኣምላኽ ብዝበለጸ ተወፊና እግዚኣብሔር ኣምላኽ ዴዲኬትድ ኮይንና ንዓኻ ክንስዕብን ከነገልግልን ጸጋኻ ኣብዝሓልና። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ድማ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባረኩም። እቶም ሓደስቲ ኣብዚ ሻሂ ስለ ንሰቲ ጽንሑ ኢኹም ሰላም ክንብለኩም። ጎይታ ባርኩም። ሎሚ ዝመጻእኩም ማለት እየ። ተባረኹ። ተዓዲለ እግዚኣብሔር ኢኻ ተሓለለ ተዓዲለ ልዕሊ ኣቦ ኣደ ተዓዲለ ተዓዲለ ሓሳብካ ንዓይ ኩል ግዜ ሰናይ ተዓዲለ። ስለዚ ብጣቕዒት ምስጋናዬ ምስጋና ምስጋናዬ ምስጋናዬ ምስጋና ምስጋናዬ። እስከብ ዝወፂና ብሽብሸባ ንዓኻ ኣምላኽ ንዓኻ ንዓኻ ሃሌሉያ ንዓኻ ንዓኻ ኣምላኸይ። እስከ እናዘለልኩም ምሳይ ሃሌሉያ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ኣምላኸይ። ንመን ንመን? ንዓኻ ኣምላኸይ ንዓኻ ንዓኻ የሱሰይ። ተዓዲለ ተዓዲለ እግዚኣብሔር ኢኻ ተዓሊ እግዚኣብሔር ኢኻ ተዓለለይ ተዓዲለ ልዕሊ ኣቦ ኣደ ትጥንቀቐለይ ተዓዲለ ሓሳብካ ንዓይ ኩል ግዜ ተዓዲለ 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 እግዚኣብሔር ኢኻ ተሓለለይ ተዓዲለ ልዕሊ ኣቦ ኣደ ትጥንቀቐለይ ተዓዲለ ሓሳብካ ንዓይ ኩል ግዜ ሰናይ ተዓዲለ። ስለዚ ጣቕዒትኩም ይሰማዕ ምስጋናይ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና። ስለዚ ካብ ዘለኹም እስከ ሃሌሉያ ንዓኻ ኣምላኸይ ንዓኻ ንዓኻ። ንመን ይኹን እዚ ክብሪ እዚ? ንዓኻ ኣምላኸይ ንመን? ንዓኻ የሱሰይ ንዓኻ ወይ ንዓኻ ኣምላኸይ ንዓኻ ንዓኻ የሱስ። ምሕረቱ ክወፅእ። ሄይ፣ እንካ ምስጋናይ፣ እንካ። ስለዚ ብነገራት፣ ብነገራት ኩሉ ክበር የሱሰይ። ክበር የሱሰይ፣ ክበር የሱሰይ። ካቱ፣ ካቱ ክወፅእ እንካ ምስጋናይ፣ እንካ ምስጋናይ። ብነገራት፣ ብነገራት ኩሉ ክበር የሱሰይ፣ ክበር። ክድቅስ እወ፣ ክድቅስ ክትንስእ እንካ ምስጋናይ፣ እንካ ብነገራት፣ ብነገራት፣ ብነገራት ኩሉ ክበር የሱሰይ። ስለዚ ጣቕዒትኩም ይሰማዕ። ሄይ! ምስጋና፣ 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 እልልታይ፣ እልልታይ፣ እልልታይ። ወኻዕተይ፣ ወኻዕተይ፣ ወኻዕተይ። ኣምልኾ፣ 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 ኣምልኾ። ስለዚ ብጣቕዒት ንዓኻ ኣምላኸይ። ሃሌሉያ። ንመን፣ ንመን ይኹን? ንዓኻ ኣምላኸይ። ንዓኻ የሱሰይ። ንዓኻ፣ ንዓኻ ኣምላኸይ። ንዓኻ፣ ንዓኻ የሱሰይ። ንመን፣ ንመን? ንዓኻ ኣምላኸይ። ንዓኻ፣ ንዓኻ የሱሰይ። ኦ፣ ብዙሕ ምስጋና። ሄይ! ኦ፣ ብዙሕ ሽብሸባ። ኦ፣ ብዙሕ ዝማሬ። የሱስ ይኹን። ኦ፣ ኣእላፍ፣ ኦ፣ ኣእላፍ ምስጋና። ኦ፣ ኣእላፍ ዝማሬ። የሱስ። ስለዚ ይግባእ፣ ይግባእካ፣ ሄይ፣ ይግባእካ፣ ይግባእ፣ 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 ይግባእካ፣ ይግባእካ፣ ሽብሸባ። ጸሎተይ ሰሚዕካይ፣ ንብዓተይ ደሊስካለይ፣ ንብዓተይ ደሊስካዮ። ውሽጠይ ሓጎስ መሊእካዮ። ንሓይለይ፣ ንሓይለይ ሓዲስካ፣ ጸሎተይ፣ ጸሎተይ መሊስካለይ፣ ንብዓተይ ደሪስካዮ። ውሽጠይ ሓጎስ። እስከ ሽዑ ምስጋናየ፣ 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 ምስጋና። ስለዚ ናይ መወዳእታ ብጣቕዒት እዛ ዘለልኩም። ወስኹ ንመን? ንዓኻ ኣምላኸይ። ንየሱስ ክብሪ። ንዓኻ የሱስ፣ ንዓኻ፣ ንዓኻ። እስከ ብሽብሸባ። ኣምልኾየ፣ ኣምልኾ፣ ኣምልኾየ፣ ዕልልታ፣ ዕልልታይ፣ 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 ውዳሴ፣ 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 ውዳሴ። ስለዚ ሄይ! ንዓኻ ንመን፣ ንመን? ንዓኻ። ሃሌሉያ። ንዓኻ። ኦሆ። ብኣቴ ከመስግነካ፣ ከፊትካለይ ደገ ጽድቅኻ። ብኣቴ ሽምካ ሓድሽ ምስጋና ኣብ ኣፈይ ተነብር። ብኣቴ፣ ብኣቴ ከመስግነካ፣ ከፊትካለይ ደገ ጽድቅኻ። ብኣቴ ሽምካ ሓድሽ ምስጋና ኣብ ኣፈይ ተነብር። ስለዚ ዘኪርካኒ፣ ዘኪርካኒ ኢኻ ንዓይ ኣብ ውርደተይ፣ ሰይፍ ሓበነይ ኢኻ ጎይታ ትምክሕተይ። እዚ ኩሉ ጸልማት ሄይ! ኩሉ ዘመናት ዘኪርካ፣ ዘኪርካኒ ኢኻ። ንዓይ ኣብ ውርደተይ ሰይፍ ሓበሬታ ጎይታ ትምክሕተይ። ብኣኻ እዩ ሓሊፉ እዚ ኩሉ ጸልማት፣ እምበር ተመስገን ንኹሉ ዘመናት። ስለዚ ክበር፣ ክበር፣ ሄይ! ክበር፣ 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 ናይ መወዳእታ። ክበር፣ ክበር፣ ናይ መወዳእታ ምስጋናይ፣ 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 ኣምልኾይ፣ ኣምልኾይ፣ ናይ መወዳእታ። ንዓኻ፣ ሄይ! ንዓኻ፣ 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 ንዓኻ ኣምላኸይ፣ ንዓኻ የሱስ፣ ንዓኻ፣ ንዓኻ ምስጋናይ፣ ንዓኻ፣ ንዓኻ፣ ንዓኻ ወይ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ ኣምላኸይ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ። እስከ ጣቕዒት ጥራሕ፣ ጣቕዒት። ጣቕዒት፣ ዕልልታ ንእግዚኣብሔር። ኬክ እንዳቆረሰ ከሎ ዕልልታ ንእግዚኣብሔር እዩ። ዕልልታኹም ኣይስማዕን ዘሎ። ዕልል። ሃሌሉያ። ክብሪ ኩሉ ንእግዚኣብሔር ይኹን። ቶርታ ኣብቲ ኮይና ክንበልዕ ኢና። ስለዚ እግዚኣብሔር ይባርኩም። ኩሉ ክብሪ ንእግዚኣብሔር ይኹን። ጣቕዒት ንመጨረሻ ንእግዚኣብሔር ሰናይ ዝገበረ። ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ እዝምር። ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ እምስክር። ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ እዘምር። ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ እምስክር። ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ እነግር። ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ እነግር። ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ እነግር። ሰናይ፣ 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 ሰናይ። ጣቕዒት እስከ። ኣሜን፣ ኣሜን። ሰናይ፣ ሰናይ ምዃኑ ጥዒመዮ፣ ሰናይ ምዃኑ እነግር። ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ። ኦሆ፣ ምሕረት ዝበዝሓሉ፣ ኦሆ፣ ጸጋ ዝተቐበለ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ጸጋ ዝተቐበለ፣ ኣብ ቅድሜኻ ክቐውም ሞገስ ረኸበ። መን ኣሎ ከማይ ዝተዓደለ? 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 ስለዚ ሒዝኩሞ ክትከዱ ኢኹም ናብቲ። መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውሬት ኣሎኒ፣ ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውሬት ኣሎኒ። ዘሚሮም ኢለ ኣይዝምርን፣ ልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን፣ ልማድ ኣይኮንኩን ዘመስግን ኣነ። ከም ዘይተገብረሉ ስቕ ኣይበለ፣ ተገይረለይ እሞ ዘምር። ከም ዘይተገብረሉ ስቕ ኣይበለ፣ ዘምር። ጎይታ ባርኩም። ቤትን ኣብ ደገን ብኹሉ ዝተሓለለ ብርክኽ ኢለን ይወልዳ፣ ካብ ጻዕረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሙ ይለግስ ከም ግመ ተበቲኑ።